ስማነ አምላክነ ወመድኃኒነ ክርስቶስ ዘልህከ በበህቅ በእንቲአነ ስምዐነ አምላኪነ ወመድኃኒነ ክርስቶስ ዘተአዘ ዮርዳኖስ በእንቲአነ ስምዐነ አምላኪነ ወመድኃኒነ ክርስቶስ ዘጾምከ 40 መዓልተ ወ40 ሌሊተ በእንቲአነ ስምዐነ አምላክነ ወመድኃኒነ ክርስቶስ ዘተመከርከ በገዳም በእንቲአነ ስምዐነ አምላኪነ ወመድኃኒነ ክርስቶስ ዘሐረይከ ሐዋርያተ በእንቲአነ ስምዐነ አምላክነ ወመድኃኒነ ክርስቶስ ዘአንሰሰውከ ውስተ ዓለም በእንቲአነ ስምዐነ አምላኪነ ወመድኃኒነ ክርስቶስ ዘመሃርከ ቃለ ወንጌል በእንቲአነ ስምዐነ አምላክነ ወመድኃኒነ ክርስቶስ ዘሐጸብከ እግረ አርዳኢከ በእንቲአነ ስምዐነ አምላኪነ ወመድኃኒነ ክርስቶስ ዘአሐዙከ አይሁድ በእንቲአነ ስምዐነ አምላክነ ወመድኃኒነ ክርስቶስ ዘአሰሩከ ድኅሪተ በእንቲአነ ስምዐነ አምላኪነ ወመድኃኒነ ክርስቶስ ዘሰሃቡከ ከመ በግዕ በእንቲአነ ስምዐነ አምላክነ ወመድኃኒነ ክርስቶስ ዘሐተቱከ ከመ ሰራቂ ወፈያት በእንቲአነ ስምዐነ አምላኪነ ወመድኃኒነ ክርስቶስ ዘአቀሙከ ውስተ አውድ በእንቲአነ ስምዐነ አምላክነ ወመድኃኒነ ክርስቶስ ዘጸፉከ መልታህትየከ በእንቲአነ ስምዐነ አምላኪነ ወመድኃኒነ ክርስቶስ ዘሰለቡከ ኪዳነከ በእንቲአነ ስምዐነ አምላክነ ወመድኃኒነ ክርስቶስ ዘተኰራ
ከርእሰከ ዘቀሰፉከ ዘባነከ በእንቲአነ ስምዓነ አምላኪነ ወመድኃኒነ ኦ ክርስቶስ ዘአልበሱከ ከለሜዳ ዘለይ በእንቲአነ ስምዓነ አምላክነ ወመድኃኒነ ኦ ክርስቶስ ዘተኰራይከ ርእሰከ በእንቲአነ ስምዓነ አምላኪነ ወመድኃኒነ ኦ ክርስቶስ ዘአሰቄጸሉከ አክሊለ ሦክ በእንቲአነ ስምዓነ አምላክነ ወመድኃኒነ ኦ ክርስቶስ ዘአጸሩከ መስቀለ በእንቲአነ ስምዓነ አምላክነ ወመድኃኒነ ኦ ክርስቶስ ዘቀነውከ እደዊከ ወእገሪከ በእንቲአነ ስምዓነ አምላክነ ወመድኃኒነ ኦ ክርስቶስ ዘሰቀሉከ ዲበ ዕፅ በእንቲአነ ስምዓነ አምላኪነ ወመድኃኒነ ኦ ክርስቶስ ዘአስተዩከ ቢያዘ ምስለ ሐሞት በእንቲአነ ስምዓነ አምላክነ ወመድኃኒነ ኦ ክርስቶስ ዘተአገሥከ ጽይለተ በእንቲአነ ስምዓነ አምላኪነ ወመድኃኒነ ኦ ክርስቶስ ዘጥእምከ ሞተ በእንቲአነ ስምዓነ አምላክነ ወመድኃኒነ ኦ ክርስቶስ ዘረገዙከ ገቦከ በእንቲአነ ስምዓነ አምላክነ ወመድኃኒነ ኦ ክርስቶስ ዘአዋስከ ደመ ወማየ በእንቲአነ ስምዓነ አምላክነ ወመድኃኒነ ኦ ክርስቶስ ዘአውረዱከ እመስቀል በእንቲአነ ስምዓነ አምላኪነ ወመድኃኒነ ክርስቶስ ዘገነዙከ ዮሴፍ ወኒቆዲሞስ በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘወደዩከ ውስተ ዝህር በእንቲአነ ስምዓነ አምላኪነ ወመድኃኒነ ክርስቶስ ዘተንሣእከ አመሳልስት ዕለት በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘአረከ
ውስተ ሰማያት በእንቲአነ ስምዐነ አምላኪነ ወመድኃኒነ ክርስቶስ ዘትኮንን ሕያነ ወሙታነ በእንቲአነ ስምዐነ አምላክነ ወመድኃኒነ ክርስቶስ ዘትመጽእ ዳግመ በስብሐት በእንቲአነ ስምዐነ አምላኪነ ወመድኃኒነ ክርስቶስ ተስፋሆሙ ለኵሎሙ አጽናፈ ምድር ስምዐነ አምላክነ ወመድኃኒነ ክርስቶስ ተስፋሆሙ ለኵሎሙ አጽናፈ ምድር ስምዐነ አምላኪነ ወመድኃኒነ ክርስቶስ ተስፋሆሙ ለኵሎሙ አጽናፈ ምድር ስምዐነ አምላክነ ወመድኃኒነ ኤሎሄ ኤሎሄ ዘአመትቤ በጽራህከ ተማኅፀነ ምህላነ ስማ አምላከነ እግዚአብሔር አብ አዜ ኩሉ ማረነ ወልድ ዋህድ ኢየሱስ ክርስቶስ ተሳሃለነ ኦ ጰራቅሊጦስ መንፈሰ ጽድቅ ስረይ ለነ አበሳነ እስመ አልብነ ረዳኢ በጊዜ ምንዳቤ ወሐዘን እስመ ዘእንበሌከ ባይደ ኢነአምር ወለጻድቃንሰ ምግባሮሙ ትምህሮሙ ለነሰ ለለ አልብነ ምግባረ ሰናይ ለእመ መሃርከነ ውእተ አሚረ ትሰመይ መሃረነ አብ ሃሌሉያ ተሳሃለነ ወልድ ሃሌሉያ መንፈስ ቅዱስ መሐሪ ተዘከረነ በሳይለከ መሃረነ አብ ሃሌሉያ ተሳሃለነ ወልድ ሃሌሉያ መንፈስ ቅዱስ መሐሪ ተዘከረነ በሳይልከ መሃረነ አብ ሃሌሉያ ተሳሃለነ ወልድ ሃሌሉያ መንፈስ ቅዱስ መሐሪ ተዘከረነ በሳይልከ ለከ ንፌኑ
ስብሃተ ወለከ ናይርጋ ኮቴተ መሐረነ መሐሪ ኃጢአተነ አስተስሪ አድኅነነ ወተማህፀን ነፍሰነ ወስጋነ ክርስቶስ ወልደ እግዚአብሔር አምላክነ ወመድኃኒነ ኢየሱስ ክርስቶስ ተሳሃለነ በብዝኃ ምሕረትከ ደምስስ አበሳነ ወፈኑ ኃይለከ ላዕሌነ እስመ ዘእምኀቤከ ሳህል ሃሌሉያ መሐረነ አብ መሐሪ ወተሰሃለነ አብ ሳሂለከ መሐሪ ኢዛትአነ ተዘኪረከ ዘትካል በምህረትከ በመሐሪ አንተ ወብዙሕ ሳሂልከ ለኵሎሙ ለይፄውኡከ የውኡከ በጽድቅ ሰማይ ወትረ የሃሊ ዘውስተ አድኅኖ ከሃሊ ዘውስተ አድኅኖ ለአምላክነ ጻድቅ እስመ ጽድቅ ቃሉ እሳሎ ለአብ ይፈኑ ለነ ሳህሎ እስመ አብ ያክል ለዘሳሎ ሃሌሉያ ስብሐት ሎቱ ይደሉ ሃሌሉያ አኮቴት ሎቱ ይደሉ ሃሌሉያ ለክርስቶስ ለእግዚአ ኩሉ ሃሌሉያ ሃሌሉያ ወይእዜኒ እኑ ተስፋዬ አኮኑ እግዚአብሔር ውስተ እዴከ እግዚኦ አመሐጽን ነፍሴ አበ አምላክ ምሕረት አመሐጽን ነፍሴ አበ ንጉሠ ስብሐት አመሐጽን ነፍሴ እግዚእ ወአምላክየ አመሐጽን ነፍሴ ኩሎ ምግባረ እኩይ አድኅና ለነፍሴ ሀበ አምላከ ምሕረት አመሐጽን ነፍሴ ሀበ ንጉሠ ስብሐት አመሐጽን ነፍሴ በእግዚእ
ነፍስየ እምኩሉ ምግባር እኩይ አድህና ለነፍስየ አበ አምላከ ምሕረት አመ ሐጽን ነፍስየ አበ ንጉሰ ስብሐት አመ ሐጽን ነፍስየ በእግዚእየ ወአምላክየ አመ ሐጽን ነፍስየ ኩሉ ምግባረ እኩይ አድህና ለነፍስየ ንስአሎ ንስአሎ ናስተምህሮ ለአምላክነ ጻድቅ እስመ ጽድቅ ቃሉ ዘይክል ኩሎ ወአልቦ ዘይሳኖ አምላክነ ዳያን ረዳየ ምንዱባን ንናቤከ ተማሂፀነ ዘይክል ኩሎ አልቦ ዘይሳኖ አምላከ ነዳያን ናዛዜ ዙናን ናቤከ ተማሂፀነ ኩሎ ወአልቦ ዘይሳኖ አምላክነ ዳያን ወተስፋ ቅቡፃን ነሃቤከ ተማሂፀነ ወበከመ አቀብከነ እምሰርክ እስከ ነግ እቀበነ እግዚኦ እምነግ እስከ ሰርክ ወበከመ አቀብከነ እምሰርክ እስከ ነግ እቀበነ እግዚኦ እምነግ እስከ ሰርክ ወበከመ አቀብከነ እምሰርክ እስከ ነግ እቀበነ እግዚኦ እምነግ እስከ ሰርክ ተሰሃልከ እግዚኦ ምድረከ ሃሌሉያ ስማዕ ጸሎተነ ወስእለተነ ወስረይ ኩሎ ኃጢአትነ ስማዕ ጸሎተነ ወስእለተነ ዘሰማይኮ ጸሎቶ ወስእለቶ ለዕዝራ ተወከፍ ምህላነ ሰላመከ ሀበነ ወሚጥማተከ እምኔነ ሃሌሉያ ሰአለነ ጊዮርጊስ ሀበ እግዚአብሔር ወጸሊ በእንቲአነ አረድዎ ወገመድዎ ወዘርኡ ሥጋሁ ከመ ሐመድ ወወሰድዎ ሀበ ሰብአ ነገሥት ረገጸ ምድረ
አንስአ ሙታነ አባ ጊዮርጊስ በሰላም አደወ መንግሥተ ክብር ወረሰ አርየነ እግዚኦ ሳሄለከ ሃሌሉያ ማኅደረ ሰላምነ ቅድስ ደብተራ ሞሙ ለሰማይት ወእቶሙ ለመላእክት ንኡንስአል ኩልነ አብ ማርያም እምነ ባርከኒ አባ እንሳእ በረከተከ በእንተ ሰላማ ለቅድስት ቤተ ክርስቲያን አባ ባርከኒ እንሳእ በረከተከ መልአከ ሰላምነ ሊቀ መላእክት ሚካኤል ሰአል ወጸሊ በእንቲአነ አይርግ ጸሎትነ ቅድመ መንበሩ ለንጉሥ አብ ገብርኤል አብሰራ ለማርያም ወይቤላ ትወልድ ወልደ ወይነግስ ለቤተ ያዕቆብ ለዓለም ወአልቦ ማይለክት ለሰላም ኒሃቤ እንቲአየ ሰናይት ርግብየ አዛፉሃ ከመኮል ወኩሉ ነገራ በሰላም ለዓለም ወለዓለመ ዓለም ወልድ ወሰላመ መንፈስ ቅዱስ የሃሎ ማእከልክሙ ለዓለም ወለዓለመ ዓለም ሃሌሉያ ሰላመ አብ ወሰላመ ወልድ ወሰላመ መንፈስ ቅዱስ የሃሎ ማእከልክሙ ለዓለም ወለዓለመ ዓለም ሃሌሉያ ሰላም አብ ወሰላመ ወልድ ወሰላመ መንፈስ ቅዱስ የሃሎ ማእከልክሙ
ጸልዩ ቅድመ ለቅድስት ድንግል መርዓተ አብ ወእመ በግኡ ቡርክት አንቲ ማርያም ሮክት አንቲ ማርያም ሰናይት አንቲ ማርያም ወብሩክ ብርክት መድኃኔ ኩሉ ወንግናይላቲ ወንትፈሳ ወንታሰይ ባቲ እስመ አምላክ ኢቲ እንግልናቲሃ ክልኤቲ ዛቲ ኢቲ ትንቢተ አቡነ ደመያት መክስከቶም ለሐዋርያት እሞም ለሰማዕት ወእህቶም ለመላእክት ዛቲ ይደሉ ክብር ወስብሐት ወለወልዳ አምልኮ ወስግደት በምድር ወበሰማያት በባሕር ወበቀላያት ዓለም ዓለም አሜን። ሰላም አብ ወወልድ ወመንፈስ ቅዱስ ፍቅረ እግዝእትነ ማርያም ቅድስት መስቀሉ ሀብተ ረድኤቱ ወትረ ይራቅ እምኔ ወእምነ ኩልክሙ እግዚኦ
ማርያም ረደወልኪ ያውሰነ ሳሊለነ ማርያም ለዛቶ ተግባረ ደዊሁ ለወልድኪ ንትኻበ ኩሎ መዓልተ ወኩሎ ሌሊተ ዘገበርነ በእንተ እግዚኦ አውርድ ምሕረትከ በላዕሌነ እግዚኦ አቁርብ መዓተከ ላዕሌነ እግዚኦ ቀቦሙ ለኵሎሙ ሕዝበ ክርስቲያን እግዚኦ አዕርፍ ነፍሳተ ኵሎሙ ሙታን እግዚኦ ቀቦ ለሊቀ ጳጳስነ አቡነ አንጦንዮስ እግዚኦ ቀቦ ለጳጳስነ መቃርዮስ እግዚኦ ቀባ ለሀገሪትነ ኤርትራ እግዚኦ ቀባ ለዛቲ ሀገር እግዚኦ ቀባ ለመካንነ ደብረ ሰላም መድኃኔ ዓለም በልና ኣብ ኣርያም ዘሎ ምሕረት ኣውርደልና ሓጢኣትና ደምሰልና መንግስተ ሰማይ ኣውርሰና ቅዱስ እግዚአብሔር ኣምላኽና አንጊህና ኣብ ቤትካ ተረኺብና ኣለና እሞ ከምዛ ኣብ ምድራዊት ቤትካ ተረኺብና ዘለና ሰማያዊትን ዘለዓለማዊትን ቤትካ ድማ ክፍሊ ክህልወና እስኻ ሓግዘና እዚ ዓለም ሓላፊት እያ እሞ ኣብታ ዘይተሓልፍ ሰማያዊትን ዘለዓለማዊትን ቤትካ እግዚአብሔር ኣምላኽና መገዳ ክንሕዛ ካብኣ ከይንወፅእ ሓይሊ ሃበና መንፈስ ቅዱስ ካልኢካ ንየማን ንፀጋም ሰንከልከል ከይንወና ፅንዓና ኩሉ ምጥማትና ናባኻ ናብ ሰማይ ናብ ላዕሊ ይኹን
معاتا قرلنا محرتا وردلنا أب عالم سلام أمن قدق سبات دما فقرن قسلنا إذب عالمنا وريد زل حمام دما إجابي راملخنا نسخا فوسا محرت كالا أخلنا نسخا فوسا محرت كالا أخلنا قومنا بارخلنا قدسلنا نهواريات كم تقبل كلهم عنا دما تقبللنا حببنا أمنا أرقاو صادق برخات رديئت كفلنا أبهاجرنا نبزمنان إذ ورحات زي ورحات كرمتي إمو سمايات كاغبيت كازنام تقلي زنام الشايد برخات آزن ملنا نفسات أكبرتك وإماتك ولد جبريل جبر ميكائيل هايل سلاسية ولدة تنسائية دانيال قدس أملاك نفس كلهم سماعات إرترانا نفس عرفتها بلنا نبل أبو نزب السمايات በሰማያት ነበር አቦና ስምካ ይቀደስ መንግሥትከ ትምጻእ ፈቃድከ ከምታ በሰማይ ከምኡ ድማ ምድሪ ይኹን ሎሚ ሃበና ንሕና ንዝበደሉና በደሎን ከም ዝሓደግናሎም በደልና በሳና ሕደገልና ካብ ኩሉ ክፋት ድሕነና ነብለና ፈተና ይተእትወና ሓይልን ክብርን ንዘላለም ነትካ አሜን። እግዝእትነ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክሙ ብሕሊናኺ ድንግል ኢኺ ብስጋኹን አደ እግዚአብሔር ጎይታ ሰላም ሰላም ለክሙ እስኺ ኻብ አንስት ብርኽቲ ኢኺ ፍረ ከርስኹን ብሩኽ እዩ ኦ ምልዕተ ጸጋ እግዚአብሔር ምሳኺ ኦ ፍስሕ ደስ ናፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና ሃሌሉያ ሃሌሉያ ለአብ ሃሌሉያ ለወልድ ሃሌሉያ ወለመንፈስ ቅዱስ በአምላክ አብያው ቀመቅንያ ወይ በላ ተፈሥሒ ተፈሥሒ ማርያም ምልዕተ ጸጋ እግዚአብሔር ምስሌኪ ወፍሩክ ፍሬ ከርሥ ሀፍቁር ወልድኪ እስራኤልና ጣውኢነ ተፈሥሒ ማርያም ምልዕተ ጸጋ ተፈሥሒ እስመ ረከብኪ ሞገስ ተፈሥሒ እግዚአብሔር ምስሌኪ ደልወኪ ፍስሓ ለሕፀት ወንትጋ አምላከ ሰማያዊ ዛግመርሽ ምልዕተ ጸጋ ተፈሥሒ እግዚአብሔር ምስሌኪ ሰላማዊ ሰላም ለኪ ሳዊት ርግብን ዘንሰግድ ንብለኪ ማርያም በሥጋ እሳተ መለኮት መንፈስ ቅዱስ ጸለለኪ ወኃይለ ልዑል አጽንዓኪ ድንግል በሕሊናኪ ወድንግል በሥጋኪ ሩህራነ ህልና አፍቁረተ ሰብእ ልማድክም ወጡብ ልብ ንስእለክሙ ስሉስ ቅዱስ ምህረተክሙ አዝነሙ ክሳደ ጸርነ መሳይፍክሙ ግዝም ርእስነ እዴክሙ ሲሙ ነትቀበላኑ ለወለተ ዳዊት ዘይዳ መጸውነ ያውር ምስለ ወልዳ ነንፈርቱ መሰላን ዘንሆ ጋዳ ለለጀሰሙ ርህርይተ ህሊና ዘህገ ልማዳ ምህረት ለኩሉ ፍጥረት ወለስለ ማርያም ምሩት ወለስለ ወልዳ ጸባኡ ስለ ጊዮርጊስ ሰማይ ሚካኤል ወገብርኤል ወሩባኤል ዘራማይላ ፍቅርች ያቆይ ንጻድቅልናኪ ዘያመርሳት ገበሬ ሰናያተ ኩሉ ዕለት ሞት ባቶ ለንሳ ጽንህን ንስተ
መሐረነ ድንግል ወተሳለ ዘመን መሐርከነ ዘይኮንነኒ መኑ ኮናኔ ሥጋ ወነፍስ ወልድቻ ኮኑ እና እንተ ኤልያስ ደመ ወለተ ኢያቄም ወሐና ማርያም እጹት ወብርት በቅድስና ሶበነጸረች ሙሴ በሲና በድንግልና ባቲ ሙስና ቅድመ ስእልኪ እሰግድ ወለስእለ ወልድኪ እገኒ ማርያም ድንግል ማርያም ማረኒ አይመለጀጋይ ሱኑ ሰበላስታል በሳኒ አመረኒ ሃይማኖትየኒ ሰላም ለስእልኪ ዘይየድም ለንጻርየ አዲ ሰላም ወለስለ ወልድኪ ወባርየ አግለዝ ሞቶ ለቤተ ማርያም ዘተድልም ወራወሬ ለታምርኪ ባኮ ሰባቀርብ ዝማሬ ክልል ለገብርኪ ሳይለኪ ቆደሬ ማዛ ቅዳሴ ዘቦቱ ዛሬ እንድርያስ ቀዳማዊ ማርያም ሃይማኖቱ ናሁ ገደብኮ ሕይወቴ መዳምርኪ ዝንቱ ዓለሙኒ ኃላፊ ፍትወቱኒ ኃላፊ እስመ ኩሎ ሕይወቱ ሰላም ለስእልኪ ዘክንፈ መላኢክ ምጽላል ወጸዳለ ክርስቶስ ስነጸዳለ ያዕቆብ በጸጋ ማርያም ንግሥተ ኩሉ ናወግብርትኪ በቃለ ማህሌት ስብሐት ወክብር ወሰጅድ ለመንግሥትኪ ይደሉ ሰላም ለስእልኪ ወለስእለ ወልድኪ ዘሳሞ ዮሐንስ ርየ ዮሐንስ ቀናኒ አበዝ ወልድኪ መሐሪ ህሩመ በቀል ወተቀይሞ ማርያም ሀበኒ በእዴኪ ዘትፄውዕ ስሞ ሥጋው ቅዱስ ሰላም ለስእልኪ ወለስእለ ወልድኪ በመትሎ እንተነገደ ወሆረ መንገላ ቃርዮስ ሃሎ ዝንቱ ትወልድኪ ናትናኤል ዘይቱ የከሎ ከመ ያሃበኒ ጽድቆ ወይጸገወኒ ሳይሎ ድንግል እንቲአየ አብዝህተን ብሎ ሀፍተ ማህያዊ ሰላም ለስእልኪ ሀፈ ማህየዊ በጸደንያ ወግዝ አዋዘት በጸባሃዊ ማቴዎስ ማርያም ይኩነን ዘልፈ ጸሎትኪ እንዘባላ ኩሎ መንሳዊ አቃቤ ዘበአት ወዘ ሌሊት ሃላዌ መካታዴ ወሳኔ ማርያም መይታደን መወለታ ወመታገብ ምድር ማየት ይኩነኒ ጸሎትኪ ሀገፋ ወልታ ይደሉ ለስእልኪ ወለስእለ ክርስቶስ ወልድኪ ወይነበርተሎሜ ማርያም ዛሰቤት ስጣኝ በፍቅርኪ አንበረኒ ከመ ህልቀት ወሳቴርሮይ ልብኪ
ወከመ ማይተብ ጽሩኒ በመዝራእትኪ ሰላም ለስልሽ ዘመአድም ብርሃኑ ወበቱ ሞገሰስኑ ሃይማኖተ ፊልጶስ አንቲ ማርያም ከመ ጳውሎስ እዜኑ ሕማምኑ አይርኑ መጥባይትኑ አይዱጎ ፍቅርኪ ማርያም ዘይክለኒ መኑ ሰላም ለስልች ቦጊዜ ዘትትናገር ወቦጊዜ ዘትኩደ መታምር ማርያም ሰበይቶ ቅድስት እግዚአብሔር ለማትያስ ምቁህ ወለያዕቆብ ውጉር አንቲ ሞገሶሙ በሰማይ ወምድር ኤርትራ ወበኢትዮጵያ ወግብፅ ወሶርያ በአንጾኪያ ወሮም ለስእላትቺ ዝሃለዋ ማርያም ሰላም ስለ ኤጲስቆጶስ ያዕቆብ ዘኢየሩሳሌም ይምጽኡ ሀቤነ ዘኀቤኪ ለባርኮትነ ዮም ማርቆስ ዘአንበሳ ወሉቃስ ዘላይ አመተከቡ ማርያም ባፈቀሰች ባናርበማምኩ ይለደዩ ወወይዶ ሱራነ ምድር ወትከፈትበዱ ሰላም ለስለ ወልድኪ አልፋ ማርያም ዘሃጣነ ተስፋ ሞቦም ሰብዘመንናው ዘገደፋ ለታምረች ባቁል እንተ ደክዮጻ ጉዘ ይኩን በቃሎሙ ለሳወል ወጀሃ ዘማህፀንኩ እግዝእትየ በመልክዓ ስልኪ ዛቲ ዘሰግድ ቅድሚያ ወድጋና ይላቲ ማርያም ድንግል ማርያም ወለተ ማቲ ቤዛ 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 ነፍሰ ኩሉ መዋቲ በሰማይኒ ወበምድር አንቲ ሰላም ሰላም ለመልክዓ ስልኪ ለመልክዓ ስልኪ ኩሉ ምነፀሐይ ወወር ዘይበርህ ስነ ጸዳሉ ወእንተ ዘማርያም ሳቤትኪ ብሎ ስብሐት ለተአምርኪ ደሉ ማርያም በረከትኪ ምስሌነ ያሉ ሰግድ ቅድመ ማርያም ሰግድ ቅድመ ማርያም በመልክዓ ስልኪ ዛቲን ዘሰግድ ቅድሚሃ ወትጋነ ይላቲ ቤዛ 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 ነፍሰ ኩሉ መዋቲ በሰማይኒ ወበምድር አንቲ ለማህሌት ይብል ለመነኑ ዓለም ወላድ ስብሐት ወክብር ወሰጂ ለመንግሥትኪ ደሉስ መንሶ አባልኪ ለእግዚአብሔር አባሉ ማርያም እቺ ምስሌነ ያሃሉ አማን በረኸታን ድንግል ማርያም ምሳና ያሃሉ ጤና ቅድስት ማርያም ከምተም ቅድሚ ሕጂ ናብ ወዲኺ ዘማልድ ክለማማልድልና ከምቶም ዝለመን ክለምለምንልና ከም ጠንጠግ ዝኾን እዮም ንዓና ድማ ፀጉዕ ሁነና ቅዱስ እግዚአብሔር ኣምላኽና ኣብ ቤትካ ተረኺብና ካባኻ ምሕረትን ድሕነትን በረኸትን ደሊና መፂና ኣለና እሞ ከምቶም ዝመሓርካዮም መሓረና ከምቶም ይቕረ ዝበልካሎም ይቕረ በለልና ጸሎትና ጾምና
مسواتنا قطعنا كل دما تقبلنا تقبلك دما معاذ زقرت محرز زورد حطياتنا دمسيس دما مودعتنا زصبق جبرلنا نعلم سلام نزازلنا يهاجر سلام نهاجرنا نهزبنا نقرابتنا منغنا نابيات كريستياناتنا دما سلام هبنا ازله كتن اغرغرن دما سلام بهدات بقسانات እግዚአብሔር አምላክና ሁሉ ነገር ቀይረልና እዝብ ዓለምና ወሪድ ዘለ ሕማም ድማ ስኻፈው ስለካሞ ፈውሰ ምሕረት ካለ አኸልና ከም ምሕረት ካምበር ከምበደልና ይትሂደና ሕሙማን ፈውሰልና ህዝብና ናጻናና ዓልና ዝዓረፉ መንግስቲ አውርሰልና ጠሚየም ዘለው ንስዓልና ብስጋ ብነፍሱ ተኣስሩ ፍትሓልና ፋሕ ዝበሉ ድማ ኣክበልና ኣብ ፀባን ዘለው ድማ መሰርሖ ፍጠረሎም ቅዱስ እግዚአብሔር አምላክና ነብሳተ አግብርቲከ ወአይማቲከ ወልደ ገብርኤል ገብረ ሚካኤል ኃይለ ሥላሴ ወልደ ትንሣኤ ዳንኤል ውፃ አምላክ ነብስ ኩሎም ሰማዕታተ ኤርትራ ናይ ነብስ ዕረፍቲ ሃበልና ኣብ ሃገርና ከባቢና ድማ እግዚአብሔር አምላክና ዝወርሓት ክረምቲ እሞ ሰማያት ከፊትካ ዝናም ትሕል ዝናም ሻይ ዘንበርከትና ዝመልና ርባታትና ብወሓዚ ምድርና ድማ ብጠል መልአልና ንበል አቡነ ዘበሰማያት ሰማያት ነብር አቦና ስምካ ይቀደስ መንግሥትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን ንዕለት እንጀራና ሎማ ናን ዝበደሉና በደሎን ከም ዝሓደግናሎም በደልና በሳና ሓደገልና ሁሉ ቃድህና እምበርና ፈተና መንግስትን ኃይልን ክብርን ዘላለም ናትካ አሜን። ነማርያም ናይ ቅዱስ ገብርኤል መልአክ ሰላምታ ሰላም ለኪ ብሕሊናኺ ድንግል ኢኺ ብስጋኹን ኣደ እግዚአብሔር ጎይታ ሰረይ ሰላም ለኪ ስኺ ካብ እንስቲ ብርኽቲ ኢኺ ፍረ ከርሲ ወልብሩ ኦ ምልዕተ ጸጋ እግዚአብሔር ኦ ፍስሒ ደስ ይበልኪ ኃጢአትና ሓድና ናፈቅር ወልድ ኢየሱስ ክርስቶስ ምንታና ምሕረት ለና ሰላም ለኪ እንዘ ንሰግድ ንብለኪ ማርያም እምነን አስተውቃቺ ማርያናዊ ተማጸነብቺ በንታና ለምቺ በየደ ማቡይ ማይበረነዮ ድንግል ባሪክ አብዮ ነፍስየ መጠነ ህሊና የክል እግዚአብሔር ዘበንቲያች ገብረ አብያት ኃይለ ቶታንሂ በትሕትናው አላለሁ ለርኅባን ተሰመች ፍቅር ኦ ቡርክት ማንስ አንቲ ውእቱ ቀመረ መድኃኒተ አዳስ ማርያም ድንግል ወለተ ዳዊት ንጉሥ ሰላም ሰላም ለመልክኪ ውዱስ ለላ አሐዱ እስከ እግረ ወርኅ አቦተ አንተ ዘረሰየች ታይካሁ ኢየሱስ ክርስቶስ በስጋጅ ሰጋው ማርያም ድንግል ለጓለ እመሕያው ተስፋ ግብርኒ ዘተየ ለለመዋዕሉ ወወሩ አምር ሰብ ዘይመጽላሌው መቅደስ አንቲ ዘይጨልሉች ለሱላን በስለ እግዚአብሔር ቃል ማርያም ድንግል ሰላም ሰላም በምላለቆና የለልደኪ ፍስሐ ወሰን አንቲ ውእቱ መሰበ ወርቅ ንጽሕ ማርያም ታቦት ዘተከለልኪ በንጽሕ አድኅነኒ እግዝእትየ እማሙስና መፍሪ ከማዳንቺዮም ቀዳሚ ለኑ ማይጠንተ ወርቅ ተቋመ ወርቅ አንቲ ውእቱ ማይጠንተ ወርቅ ድንግል ማርያም ድንግል መሐሪት እመ ኃጥአን ለከማየ አመ ይኮንን ፈጣሪ ለአድኅኖተ ማርያም ስመሪ አንቲ ውእቱ
ማይጨንተ ወርቅ እግዝእትየ በመለኮት ጥንተ ውስቴታ ተወድየ ማርያም ድንግል ደመና ብልየ በዝናብ መሳይልኪ አረገ ወይን ጸግእ ወሮማን ሐዋዘዘ ተፈስሒ ማርያም ርግበ ገነት ጽባሕ እስመ ኮንቺ እሙ ለእግዚአብሔር አዶናይ አንቲ ውእቱ ዜማዛ ሰናይ ተሰረጸት ምስለ እሴይ ዘዳዊት ሆይ ፍሬ ማኅፀንኪ ሲኦል ነዳይ ተትረ አሮን ስለዳያን ማርያም ዘይትጸመሜ አስተበኳቼ በዕለተ ምንዳቤ ማይመሜ ውስተ የማኔ ለልዳይኩሜ ይደል ውዳሴ ወስብሐት በአፈ መላእክት ወሰብ እለይትረም እለይነብሩ ውስተ ኩለየ ማርያም ድንግል ማርያም ኤሎሄ ከመ ተባዊ ፍቁርኪ አቅረብኩማ ለዝክረ ስምኪ ዘምሪ ሳሊ ለነ ሳሊ ለነ ሳሊ ማርያም እምነ ወሙለዜነ ወልድኪ ማረነ ዋርስዮ ይረስየነ በየማኑ ስብሐት ለኪ ማርያም በልቋዶ ዋውግድ ስብሐት ለኪ ማርያም በልቆ ቀላት ወባይ ስብሐት ለኪ ማርያም በልቆ ጻዶ ስብሐት ለኪ ንግሥተ ፍቅር በልሳነ ኩሉ ፍጡር ስብሐትኪ በሰማይ ወምድር ሰላም ለኪ ዘንሰግድ ንብለኪ ማርያም ምነን አስተበቋሽ ማሬና ተማህፀነች በእንታህና ምች ያጨም አዊች ማህበረኔም ድንግል ባሪ ያለሰብ ነማራን አቤነች ሲል እግዚአብሔር ኩሉ ትውልድ እስመ ገብረ ሊቀ ኃይለ አብያት ወቅዱስ ስሙ ሳይነት ልደት ለይ ፈርሁ ወገብረ ኃይለ ምድራት ወዘሮም ለለ አዲ ህልና ልበውን ሰዶም ለሃላን አናውትዮም ስብሐት ለአብ ወወልድ ወመንፈስ ከሰማይ ፍቅርተ ታቦት አቦና ታቦት መቅደስ ተቋም አንቲ ማጠን ዘወር ሩክ ዘነሳ ዘይሰራህ ማይጠን በትራሮን እቺደል ዚኦም ኩሎም ቅዱሳን ሰአሊ ለነ ችግር ማራይ አንቺ ባማ መካህ ዘመድነ ሰአሊ ለነ ወነሳይ ወንተዝ በስመ አብ ወወልድ ወመንፈስ ቅዱስ አሐዱ አምላክ ስሙነ ብረኩም ያዊ ፍሮን ደብተ ክርስቲያን እግዚአብሔር ባርኩም በአርባዕተ አልባ ቢኩም ለሰማያት አምሪሃ ለእግዝእትነ ማርያም ወላዲተ አምላክ ዘይኩሉ ሰማያውያን ምድራውያን በጽመ ውዳሴሃ ወለታ በረከታ እምረተ ፍቁር ወልዳ ይሃሉ ምስለ ኩልነ ህዝበ ክርስቲያን ሰማያን ወአንባቢያን ለዓለመ ዓለም አሜን። ቅድመ ተአምር ይትነበብ ወይስመ ህዝመ ዘለቦና ስሙ አይዘንኩም አልቦር በልብኩም በያ ወክብራ ውዳሴሃ ለእግዝእትነ ማርያም ዘውራይት ማርያም ማርያም ይለመን ለመንግሥተ ሰማያት እግዝእትነ ማርያም ነው ማለም በላ አምላክ በእንተ ማርያም ተገብረ ኩሉ ዓለም በእንተ ማርያም ተፈጥሮ አዳም ወሔዋን ህይወቴ በላ አዳም ለብሽታ መረው ቆመት ወጥ እግዝእትነ ማቆይ ወምከርሰ በሲቱ ምክርታ ዘይጸውሮ ለአበየ እግዝእትነ ማርያም ሰበት ተጽፈ ኩሉ አይ እንዘሸም የተው አይ ልብዘክር አቅምረተው አይና ዘይክላ ያለተው አብጣተው ወባይትን ይስተነግሮ ቁመተነ ተክለ ነግደ ማርያም ተነገረድም አዳም እስከ አብርሃም እስከ ሙሴ እስከ ዳዊት ወልደ እሴይ በብዛም ታላ ሰራቱ ስለለታ ለእግዝእትነ ማርያም ቤተ ዳዊት ንጉስ መንገለ አብሃውን ቤተ አሮን ካን መንገለ ማስማ ባይ ያጨሙ ስማ ዳዲታና በመኑ ተውቦ ተረንግሉላም ለስም ለናይቲ ተንኩረን ጋሌልና እስማ አበሶ ተወሩዱ ምድሮ በማል ዘቀዳሚ መኑ ከመግተ ማርያም ዘከነ መራፍ አወ መኑ ከመግተ ማርያም ዘከነ ማይደር ወልድ
ወመኑ ከመ እግዝእትነ ማርያም ዘውከነ ቤተ ለመንፈስ ቅዱስ ይትካሃለኑ ነቢይ ለሰብ እንበላ ኃጢአት አልቦ ዘጾረ እሳት አልቦ ዘገብረ ኃጢአተ ዘእንበልክት ማርያም ባቲታ እግዝእትነ ማርያም ትነጽእ መላክ እግዝእትነ ማርያም ተአብም ቁለን አንስ ለነሃለክተ ማርያም ለአምላክ ወኩሉ መልክ አለክተ ማርያም መልክ አምላክ እግዝእትነ ማርያም ቀጸበተ ለአምላክ በንጽህናሃ እግዝእትነ ማርያም ኮኖተ ለአምላክ ማህደረ ፍስሐ እግዝእትነ ማርያም ወለደተ ለአምላክ በድንግልና እግዝእትነ ማርያም ንግርት በነቢያት እግዝእትነ ማርያም ስብክት ሐዋርያት እግዝእትነ ማርያም ውድስት በልሳነ ኩሉ ፍጥረት አኩርዋ ወልደ ቤተ ክርስቲያን ስመጅ ቤዳኩም ለኃጥአን ወሃቢተ ጸጋ ለዘይት ላካ ሰና መልእክተ ተአመንዋ በኩልድ ብኩም ዘይትናፍቁ ስሜድ መላክ መድኃኒትክሙ ወቅድመ ስእላ ስጉዱ ወይበሉኩም ለመላእክተ ሰማይ ሰግለች ወወድሰቸው እግዝእትየ ማርያም ወከመ ወደሰች ዮሐንስ አፈወርቅ ወደንሳይን ተፈሰች ማርያም ቅድስት እንግዘት ተሰቆ እምነች እግዚአብሔር ቃሉ ጻምነች ተፈሲ እግዝእትየ ማርያም ዘውፃ እምነች ነላዊሄር ዘበአማን ዘሐሰሰ ለጉዱፍ ወሰወረ ከወጠረ ዲበመት ከቱ ተፈሲ እግዝእትየ ማርያም እንተ ብቼ ተበት ከማይሰረ ሔዋን ምን ተገድፋ እግዚአብሔር ሰደን ተፈሲ እግዝእትየ ድንግል ማርያም ምድር ቅድስት እንተበጻች እግዚአብሔር እንዘይጽያ እንዲ በደመና ብሮ ወበአውሰትች ተፈሲ እግዝእትየ ማርያም ዘአሰራ እምነች እግዚአብሔር ቃል ዘአርበ ቅዱሳን ይሁ ተፈሲ እግዝእትየ ማርያም ንግል ዘሰምረ ብቻ እግዚአብሔር ወልድ ነች ቃል ዘንሰግለቱ ምሳው ወመንፈስ ቅዱስ ተፈሲ እግዝእትየ ማርያም እሙ አንተ ለዛ ሐዋርያ አነ ተፈሲ እግዝእትየ ማርያም ዘወለች ለአማኑኤል ዘአቀበ ማይት ምላች እንበለም ስናም ድረለቱ ሰላም ለች እግዝእትየ ማርያም ተወለች አምላከ እንዘ ኢይትነሰት መሰረተ ማይ ጠንች ሰላም ለች እግዝእትየ ማርያም ተወለች ንጉሰ እንዘ ኢይትራወ እንዘ ወለት አንቀጸ ማይት ምላች ወሰመች እማ አመተበለ ተመራይነ ቅዱስ ሰላም ለች እግዝእትየ ማርያም መረከብች ሞገስ እግዚአብሔር ምስለች ጸልይ ወሳለነ ምሕረት አውቅሮ ወልድች ኢየሱስ ክርስቶስ ከመ ይስረይ ለነ ኃጣውኢነ ተአምሪሃ ለእግዝእትነ ቅድስት ድንግል በክልኤ ማርያም ወላዲተ አምላክ ጸሎታ ወበረከታ ወምሕረተ ፍቁር ወልዳ ይሃሉ ስለ ኩልነ ህዝበ ክርስቲያን ለዓለመ ዓለም አሜን። ዛቲ ተአምር ዘገብረት እግዝእትነ ማርያም ቦአለ አሐዱ ንጉሥ ፍቁረ ዚአሃ ወፍቁረ ወልዳ ኢየሱስ ክርስቶስ ወሃለወት ውስተ ጽርሐ መንግሥቱ አሐቲ ታቦት ዘገልፍት በስማ ለእግዝእትነ ቅድስት ድንግል በክልኤ ማርያም ወአንበርዋ ውስተ ከርሰ ሳጥን እምቅድመ ቀድስዋ ወእምዝ ረከብዋ ወፂያ እሙሳጤ ሳጥን እንዘ ይትረሃው መንሰገ ማኅተመ ሳጥን ነቢራ መልእክተ ሜላ ዘሐሪር ወርእዮሙ ዘንተ አቀብተ ቤተ መዛግብተ ንጉሥ ደንገጹ ፈድፋደ ወሆሩ በጉጉአ ወነገሩ ወለንጉሥ ኩሎ ዘኮነ በእንተ ኢት ታቦት ወይቤሎሙ ንጉሥ አምጡ እቸ ወአርዩንችሃ ታቦተ ዘነገርኩምኒ እበያቲሃ ወአምጽእዋ ወሰወርየ ስና ለታቦት አንከረ ወተፈሳ ወግብተ በጅዚሃ ፈነዋ ሀበ ጳጳስ ምስለ ሊቃነ ካህናት ወቀሳውስት ወዲያቆናት ብዙሃን ከመይ ይቀድሳ ወተቀደሰት ኢት ታቦት በእደዊሁ ለአብ ክቡር ሊቀ ጳጳሳት ዘኢትዮጵያ ወአይተውዋ በክብር ወበስብሐት ወበማህሌት ብዙሕ ወነገሩ ወለንጉሥ ብጽሐታ ለታቦት ወሰቢሃ ወፃ ለቀበለሃ ለይእቲ ታቦት በብዙ ይባቤ በአንፍሖ አቅርንት ወብእዛ ወናብሊስ ወበቃለ መሰናቁት ወአርጋኖን ወበዝብጠተ ከበሮ ወአሰኔ ላቲ ማሂደረ ወተከለ ሃይመተ ጸሊመ ዘህብረ ኳቅ ወአባአህየ ከመትህድር ወአመኮነ ሳኒታ እለት ተረክበት ኢቲ ሃይመት ጸላም ከዊና ጽዑዱተ ከመዘበረድ ወነገሩ ወለዝ ንጉሥ ዘንተ ተአምሪሃ ለእግዝእትነ ቅድስት ድንግል በክልኤ ማርያም ወላዲተ አምላክ ወሀበ አምሃ ብዙሃ ዘይትፈቀድ ለስርዓተ ቤተ ክርስቲያን ወአዲ አቀመ ላቲ እለይነፉ አቅረንተ ብዙሃነ አግብርተ ወአዲ ሰርአ ላቲ ካህናት ወዲያቆናት እለ ይትቀነዩ በበጅ የሁሌሊተ ወመዓልተ ዘንተ ኩሎ እምድኅረ ገብረ ወፈጸመ ላቲ ውእቱ ንጉሥ ፍቁረ ዚአሃ መጠኑ በበስርዓተሙ አግብርትኒ ከመ ይንፉ አቅረንተ ወካህናትኒ ከመ ይህልዩ ማህሌታተ በትዕግልት ወበትዕቢት ወበዛብአ ነገር ወአብዝሖ ሰሐቅ ዘከመ ገብሩ ልማደ ውስተ ካልአት አብያተ ክርስቲያናት ወበጅዚሃ ተማአት ለአልየሆሙ እግዝእትነ ማርያም ቦእምኔሆሙ እለ ተዓጽወ ጉርኢሆሙ ወበእለ ሐሙ ርእሶሙ ወበእለ ደወዩ አማእተ ከርሰሙ ወኮኑ ኩሎሙ ሕሙማነ በዘዚአሁ ደውየ ወለንጉሥኒ አሰርዐቶ ወትቤሎ ኢታቅርብ ሀብየ እሎንተ እቡያነ ወዝሁራነ እለ ኢአደመኒ ማህሌቶም ወስብሐቲሆሙ በከመ ይቤ አቡየ ዳዊት በቅብአ ኃጥአን ሰይትቀባ ርእስየ ወዘንተ ነገረ እምድረ ሰምዐ ማእፈ እግዝእትነ ቅድስት በክልኤ ማርያም ወላዲተ አምላክ አዘዞሙ ከመ ኢይባኡ ውስተ አጸደ ኢቲ መካን ዘእንበለ ንጹሐን ካህናት ለጊዜ አቅርንተ አእሩገ ቁርባን
وأقرب هبيه ليئة تابوت وجزية ركبوت كاد وهزن ويتسلها بها ويركب كما هلي كما تمنى وسمايا سما بهتاويت مريم وهلوت إيت تابوت وس عطر نوس كذاتي إلت ونجساته إنزي والسكولاتي إبايا وكبر بزمن وألبو زي وزي قرب بها اسك يوم زوبوت الكتجاي ونوره لنا والله يقرب بدفرات وبا هافرة سبي ودقو سابي دوية اسكي بيالو ويلنا وعلي لنا ويبلو ركبة النزاتي مكسفت بدفرات انزان عمر ونتأيك زبا فرهاتا قد سبتها قلنا سمويتش ومهبران يهو لبيت كريستيان الدس يترسيو لما دبوي بيت كريستيان زين بلا نتس ونزازيه اسمها اللوت وهان ونصحان ملائكتي زي أكبوا وتره ويت بيك قالوا لاتي لكل زي كربها بها برسها تاتيات انز اسمه وهابا شدانه مرعويها سماوي انز يبلو اما بو سقوب وزا يكون نصحيت جهاز واكو بس بتا مسكاب باتيتو زعزز تغسو بيت كريستيان الله دائمو هامايني وقاتاليني وكلو زعن برق قيمه وبقلو سلبو يبا اسمع أبي جاي وأتوا لكم الذي حلوكم لسميعة أمرها لإجزتنا مريم إجزئكم إدو عنس أيرجو هسانات تبع أسماتكم يداي إجزئ بهر فرحة زيعه بوستسقاكم وما آلت يحلو مثلكم ولليت يكون معك ليكم فأنت سقاه ودمو وبأنت مريم أمه يسرى لكم أبساكم وهات أويكم العالم أعلام بركات ቅድስት ማርያም ወላዲተ መድኃኒነ ሃሌሉያ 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 ያሉ ላይ ለኩልነ ሃሌሉያ ዛሂሮትች ማርያም አለነ በታምርች ናዛዚትነ መጠን ኃይለ ብዝትነ መሳን ሟልች ተሰውረ ሙሌ ሟልሳን ኦ ማርያም ተስፋ ለቅዱሳን በጀ ጸሎት ወዕጣን ወበጊዜ ንጹሕ ቁርባን ለናዞትነኒ ወላዲተ አምላክ ማርያም እንበለ ሰብሳ ወሩካቤ በነዛ አቅረብ ኩለቺ ንስቲተ ቃለይ ባቤ ፈትትሞ በረከታዎች ለነዳይ ብእሲ ወለዘረከቦ መንዳቤ ህብስተ ከፈትች ሳያስቤ በልቆ መላእክት ዛርያ በልቆ ጻድቃን ዘገዳ በልቆ ረቱ ለዘና ለታምርችዮም ወበታምርች ተፈሳ ኩሉ ዓለም በመልአ ምድር ብስፍሓ ካበዴና ቅድስት ድንግል ማርያም በረኸት ረድኤት ፈላ ዴና ቅድስት ማርያም ከም ተምቅን ምሕጅና ወድኽ ዘማለድ ኩሎም ንዓና ድማ ኣማልድልና ነብሳተ ኣግብርቲ ኳይማቲከ ወልደ ገብርኤል ገብረ ሚካኤል ሃይለ ስላሴ ወልደ ትንሳኤ ዳንኤል ብፁዕ አምላክ ነብሲ ኩሎም ሰማዕታት ኤርትራ ናይ ነብሲ ዕረፍቲ ሃበልና ሕዙናና ጻናና ካበቦና አብነ አረጋው ጻድቅ በረከት ረድኤት ክፈለና ንበል። አቡነ ዘበሰማያት ሰማያት ነበር አቦና ስምካ ይቀድስ መንግሥትካ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎሚ ሃበና ሕና ንዝበደሉና በደልዎን ከም ዝሓደግናሎም በደልና ኣበሳና ሕደገልና ካብ ኩሉ ክፉእ ኣድሕነና እምበር ናብ ፈተነ ይተእትወና መንግስትን ሓይልን ክብርን ንዘለኣለም ናትካ እሞ ኣሜን። ወእግዝእትየ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለኪ ብሕሊናኺ ድንግል ኢኺ ብስጋኺ እውን ድንግል ኢኻ ኣደ እግዚአብሔር ጎይታ ሰራዊት ሰላም ለካ ኣለኹ ንስኻ በንስቲ ብርኽቲ ኢኺ ፍረ ከርስኺ እውን ብሩኽ እዩ ኦ ምልእተ ጸጋ እግዚአብሔር ምሳኺ ኦ ፍስሕት ደስ ይበልኪ ኃጢአትና ከሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና አንስ ኃይልክ ወናድኅነነ ሚካኤል ርዳነ በጸሎትከ ተማኅፀነ አርዌ የማነ ወይ ብስተን ነምነገነቱ ዘሄዶ ለአዳም አቡነ
ታምሪሁ ለመልአክ ክቡር ሚካኤል ሊቀ መላእክት ማርኢረ ዜማ ጡመ ኦፍ አርያም ዘይሰርር ኃይለ ጸሎቱ ያድህኖ እምሲኦል አስራም በዚህ የኔው ዘይመጽእ ዓለም ወያንግፎ እምአፈ ተኩላ ርጉም ወመስገተ ሰይጣን ህሱም ተፈቁሩ ለዓለመ ዓለም አሜን። ተብህለ ከመሃሎ አሐዱ ብእሲ ክርስቲያናዊ ዘይፈርሆ ለእግዚአብሔር ወይትአመን በጸሎቱ ለቅዱስ ሚካኤል ሊቀ መላእክት ውስተ ደሴተ ቆጵሮስ ወሀለየ በልቡ ከመ ይህንጽ ቤተ ክርስቲያን በስሙ ለቅዱስ ሚካኤል ሊቀ መላእክት ክቡር ወሐነጸ ቤተ ክርስቲያን ዘትኤድም ጥቀ ሶበ ፈጸመ ሐኒጸ አሰርገዋ በኩሉ ሰርጎ ሰናይ ወእምዝ ለአከ አበ ኤጲስቆጶስ ካህናተ ከመ ይምጽኡ ለቅዳሴ ቤተ ክርስቲያኑ ለቅዱስ ሚካኤል ሊቀ መላእክት ወገብረ በዓል አብየ ውእቱ ለመድቃሃ ቤተ ክርስቲያን ወተጋቡ ካህናት ወዲያቆናት ወኩሎም ሕዝበ ክርስቲያን ወመሃይምናን አመ ዕለተ ቅዳሴ ቤተ ክርስቲያኑ ለቅዱስ ሚካኤል ሊቀ መላእክት ቦኡ ውስተ ቤተ ክርስቲያን ወቆሙ ወሶቢሃ ወጠነ ኤጲስቆጶስ ጸሎተ ቅዳሴ ከመ ስርዓተ ሕግ በዘይደሉ ወሃሎ አሐዱ ብእሲ አይሁዳዊ በይእቲ ሀገር ዘቦቱ ጋኔን ወኩሉ አባለ ሥጋሁ ዘለምጽ ወይጸርህ ወየሐቂ ስነኒሁ ወይደዊ ብዙሃ ወይጼዓር በሕማም እኩይ ወእምብዝሃ ደዌሁ የብሰ ኩሎ ሥጋሁ ከመ እብን ወሶበ ሰምዐ ከመ በጽሐ ለተቅዳሴ ቤተ ክርስቲያኑ ለቅዱስ ሚካኤል ሊቀ መላእክት ተንሥአ እምስካቡ ወወለጠ አልባሲሁ ወለብሰ ልብሰ ክርስቲያን ወተመሰለ ከማሆሙ ለክርስቲያን ወበአ ቤተ ክርስቲያን ወቆመ ምስለ ሕዝብ ወሶበ ፈጸመ ኤጲስቆጶስ ቅዳሴ ቤተ ክርስቲያን ነዝሃ ማየ ቅዳሴ ጽሩየ ውስተ ቀጽረ ቤተ ክርስቲያን ወኩሎ አረፋቲሃ ወውእቱ ድውይ አይሁዳዊ ነስአ ውእቱ ማየ ቅዳሴ ወረቀየ ዲበ ርእሱ ወሐጸበ ኩሎ ሥጋሁ በአሚን ጽኑ ወበልብ ጥቡዕ ወተቀብአ ቅብአ ዘይት ዘቀንዲል ዘየሀቱ ቅድመ ስእሉ ለቅዱስ ሚካኤል ሊቀ መላእክት ወይቤ ኦ እግዚእ ሊቀ መላእክት ሀበኒ ጤና እምዝንቱ ደዌ እጹብ ወፈውሰኒ ፍጡነ ወአህይወኒ እምለምጽ እኩይ ወለእመ አህየውከኒ እምለምጽ ወእምዝንቱ ደዌ እጹብ አነ እሁብ ለቤተ ክርስቲያን እስራ ዲናረ ወርቅ ጽሩየ ዘአልቦ ተምያን ወከውን ክርስቲያናዊ ወጠመቅ በስም እግዚእነ ኢየሱስ ክርስቶስ ወአአምን ስእለቶ ወተሰግወቶ ወአአምን ትስቢእቶ ወተሰግወቶ ለወልደ እግዚአብሔር ዘከመ ኮነ ሰብአ ዘከመ ተወልደ እምዘርአ ዳዊት ዘበእንተ መድኃኒተ አዳም ወሔዋን ወዘርኡ ወአአምን ከመዝ በርትዕት ሃይማኖት ወእትላክ ለቤተ ክርስቲያንከ በኩሉ መዋዕለ ሕይወቴ ወዘንተ ብሂሎ መጽኦ ድቃስ ሆኖመ በይእቲ ሌሊት ውስተ ቤተ ክርስቲያኑ ለቅዱስ ሚካኤል ሊቀ መላእክት ወሶበ ነቅሐ እምንዋሙ ረከበ ኩሎ አባሎ ጥውየ ወሶበ ሀይወ እምለምጹ ተፈወሰ እምደዌሁ ወተፈስሐ አብየ ፍስሐ ወአይኮቶ ለእግዚአብሔር ወለቅዱስ ሚካኤል በእንተ ዘረከበ ጤና ወተፈወሰ እምደዌሁ ወውእቱኒ ጋኔን ዘያመነድቦ ዕድመ ወመጽአ እምኔሁ ወነጽሐ እምለምጹ ዘትካት ወኢተርፈ ሀበ አባሉ ወተፈወሰ እምደዌሁ ወውእቱ አይሁዳዊ ሶበ ሀይወ እምዝንቱ ደዌ እጹብ ወሀበ ብጽዓተ ዘበጽአ ለቤተ ክርስቲያኑ ለቅዱስ ሚካኤል ሊቀ መላእክት እስራ ዲናረ ወርቅ ጽሩየ ንጹሐ ወይእተ አሚረ ተንሥአ ፍጡነ ወሆረ ሀበ ኤጲስቆጶስ ወነገሮ ኩሎ ዘገብረ ሎቱ ቅዱስ ሚካኤል ሊቀ መላእክት
ተአምረ ወመንክረ በዘከመ ሀይወ እምለምጹ ወእምጋኔን እኩይ ወነበረ ዲቤሁ ወሰአሎ ዘምስለ ሰጂድ ለውእቱ ኤጲስቆጶስ ወሃሎ ሚእዜሰ ወይቤሎ ሚእዜሰ አጥምቀኒ ከመ እኩን ክርስቲያናዊ ወደምረኒ ውስተ ማህበሮሙ ለቅዱሳን ወይቤሎ ኦሆ ወአጥመቆ ሰቢሃ ምስለ ኩሉ ሰብአ ቤቱ ወኩሎሙ አዝማዲሁ ወነበረ ውእቱ ብእሲ በርትዕት ሃይማኖት እንዘ ይትለአክ ለቤተ ክርስቲያኑ ለቅዱስ ሚካኤል በኩሉ ዕቅበት ሰናይ ወእንዘ ይዜኑ መንክራቲሁ ለቅዱስ ሚካኤል ሊቀ መላእክት ዘከመ አብርሃ ሎቱ እምጽልመት ዘነበረ ቀዲሙ በከመ ይቤ በነቢይ ሕዝብ ዘይነብር ውስተ ጽልመት ወጽላለተ ሞት ርእየ ብርሃነ አብየ ወለእለኒ ነብሩ ውስተ ጽልመት ሰረቀ ላዕሌሆሙ ብርሃን አብይ ወከማሁ ለዝንቱ አይሁዳዊ ዘነበረ ውስተ ጽልመት እንዘ ይሳቅዮ ጋኔነ ጽልመት ወያደውዮ ደዌ ኃጢአት በርሃ ሎቱ ብርሃነ ክርስቶስ ማህየዊ ወፈወሶ ምህማሙ በረከተ ጸጋው ለቅዱስ ሚካኤል ስእለቱ ይሃሉ ምስለ ኩልነ ህዝበ ክርስቲያን ለዓለም ዓለም ቀስተ ኪዳን ከጽኑ ዘይባል መከራ መጎማን ተለጥቋነ ሰማያራ ቅዱስ ሚካኤል ድምፀ ስብሐት ከመንዜራ ሰደኒ በአክናፊከ ሶዶማዊ ደብተራ ሀበሃለው ኤልያስ ወዝራ ተአለነ ሚካኤል ቅድመ መንበሩ ለሉ አሜን አሜን። ይደልዎም ለአብ ወወልድ ወመንፈስ ቅዱስ አሜን። ፍጹም ሙሉ ሰማያቶ ምድረ ቅድሳተ ስብሐቲከ ስብሐት ወክብር ለስሉስ ቅዱስ ይደልዎም ለአብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን አሜን። ስብሐት ወክብር ለስሉስ ቅዱስ ይደልዎም ለአብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን ስብሐት ወክብር ለስሉስ ቅዱስ ይደልዎም ለአብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን ስብሐት ወክብር ለስሉስ ቅዱስ ይደልዎም ለአብ ወወልድ ወመንፈስ ቅዱስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን ቅዱስ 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 እግዚአብሔር ጸባኦት ፍጹም ሙሉእ ሰማያቶ ምድረ ቅድሳተ ስብሐቲከ
ስብሐት ወክብር ለስሉስ ቅዱስ ይደሉ አምላክ ወወልድ ወመንፈስ አብ ቅዱስ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ አምላክ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ አምላክ ወወልድ ወመንፈስ አብ ወወልድ ቅዱስ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ አምላክ ወወልድ ወመንፈስ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ቅዱስ ቅዱስ እግዚአብሔር ጸባኦት እምሉእ ሰማያት ወምድረ ቅድሳተ ስብሐቲከ ከመ አንሃልካ ቅድመ ጥቅማ ለኢያሪኮ በእደ ኢያሱ ገብርከ ከማሁ አንህል ኃጢአትየ ወኃጢአተ ኩሉ ህዝብከ አሜን። ስብሐት ወክብር ለስሉስ ቅዱስ ይደሉ አምላክ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለስሉስ ቅዱስ ይደሉ አምላክ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ አምላክ ወወልድ ወመንፈስ አብ ቅዱስ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለስሉስ ቅዱስ ይደሉ አምላክ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜን ወዘልፈን ወለዓለመ ዓለም አሜን። አሜን። ቅዱስ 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 እግዚአብሔር ጸባኦት ፍጹም ሙሉእ ሰማያተ ወምድረ ቅድሳተ ስብሐቲከ ስብሐት ወክብር ለስሉስ ቅዱስ ይደሉ አምላክ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለስሉስ ቅዱስ ይደሉ አምላክ ወወልድ ወመንፈስ ቅዱስ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለስሉስ ቅዱስ ይደሉ አምላክ ወወልድ ወመንፈስ አብ ቅዱስ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለስሉስ ቅዱስ ይደሉ አምላክ ወወልድ
كل جزية يأذيني وزلفني والعالم عالم آمين آمين ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያተ ወምድረ ቅዱሳተ ስብሐቲከ ስብሐት ወክብር ለስሉስ ቅዱስ ይደሉ ደሉ ወለአብ ወወልድ ወመንፈስ አብ ቅዱስ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ የእዜኒ ወዘልፈኒ ወለዓለመ ዓለም አሜን አሜን ስብሐት ወክብር ለስሉስ ቅዱስ ይደሉ ይደሉ ለአብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ የእዜኒ ወዘልፈኒ ወለዓለመ ዓለም አሜን አሜን ስብሐት ወክብር ለስሉስ ቅዱስ ይደሉ ይደሉ ለአብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን አሜን ስብሐት ወክብር ለስሉስ ቅዱስ ይደሉ ይደሉ ለአብ ወወልድ ወመንፈስ አብ ወወልድ ቅዱስ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን አሜን ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያተ ወምድረ ቅዱሳተ ስብሐቲከ ስብሐት ወክብር ለስሉስ ቅዱስ ይደሉ ይደሉ ለአብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን አሜን ስብሐት ወክብር ለስሉስ ቅዱስ ይደሉ ይደሉ ለአብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን አሜን ስብሐት ወክብር ለስሉስ ቅዱስ ይደሉ ይደሉ ለአብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን አሜን ስብሐት ወክብር ለስሉስ ቅዱስ ይደሉ ይደሉ ለአብ ወወልድ ወመንፈስ አብ ቅዱስ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን አሜን ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያተ ወምድረ ቅዱሳተ ስብሐቲከ ስብሐት ወክብር ለስሉስ ቅዱስ ይደሉ ይደሉ ለአብ ወወልድ ወመንፈስ አብ ቅዱስ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ
وزلفني والعالم عالم آمين آمين صلاة وكبر لسلوس قدوس يدلو يدلو آب والآب والولد ومنفس آب قدوس وولد ومنفس قدوس ريش اللوس كل جزية يزيني وزلفني والعالم عالم آمين آمين صلاة وكبر لسلوس قدوس يدلو يدلو آب والآب والولد ومنفس آب وولد قدوس ومنفس ቅዱስ ኩለ ጊዜ የዚያኒ ወዘልፈኒ ወለዓለም ዓለም አሚን آمين ስብሐት ወክብር ለስሉስ ቅዱስ ይደሉ يدلو آب والآب والولد ومنفس አብ ወወልድ قدوس ወመንፈስ ቅዱስ ሩይ ስሉስ ኩለ ጊዜ የዚያኒ ወዘልፈኒ ወለዓለም ዓለም አሚን آمين ቅዱስ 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 እግዚአብሔር ጸባኦት ፍጹም ሙሉ ሰማያተ ወምድረ ቅድሳተ ስብሐቲከ ስብሐት ወክብር ለስሉስ ቅዱስ ይደሉ متعمر يسوع كبرنا አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን ስብሐት ወክብር ለስሉስ ቅዱስ ይደሉ يدلو آب والآب والولد ومنفس قدوس አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን ስብሐት ወክብር ለስሉስ ቅዱስ ይደሉ يدلو آب والآب والولد ومنفس قدوس አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን ስብሐት ወክብር ለስሉስ ቅዱስ ይደሉ يدلو آب والآب والولد ومنفس قدوس ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን አሜን። ቅዱስ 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 እግዚአብሔር ጸባኦት ፍጹም ሙሉ ሰማያተ ወምድረ ቅድሳተ ስብሐቲከ ከመ አንሃልካ ቅድመ ጥቅማ ለኢያሪኮ በእደ ኢያሱ ገብርከ ከማሁ አንህት ማኃጢአትየ ወኃጢአተ ኩሉ ሕዝብከ አሜን። ኢየሱስ ክርስቶስ ጾመ ስም ለዘ ይፄውኦ ኢየሱስ ክርስቶስ ህብስተ መድኃኒት ለዘ ይበሎ ኢየሱስ ክርስቶስ ጽዋ መድኃኒት ለዘ ይጾሞ ከመ ይባርኩነ ይፈኑ አርዳኦ ለጸባይነ ይጾል ታሆነ ሲሆን ዘአጽልቲሆ ምስሌሁ አዘግተ ወይን ቆበው መስቀለ መስቦበው ያባነ ቤተ መራሁ ውስተ ደብተራሁ አቤት ጋቡ ለምሳ ለምሳ ስርገዋን ስርጓን ሀራሁ ሀራሁ ለጥባ ስጋ ከንጸ ኢየሱስ ክርስቶስ በገዘ ቀራንዮ ለላይከ ንትመነይ ከመ ንራዮ ውስተ ሲያሃ ሶራፊ ለስእለተ ነደዮ በሕማሞ ሞትከ አምላካዊ ለቁስልናት ለጥብሃ ስጋ ከንጸግቦ ወለነጋ ደምከ ንሰርቦ ኢየሱስ ክርስቶስ ምስካይ ለዛ ጸቦ አይዳዊ ካዲ አብነ ሥላሴ
ኢተወልደ ማርያም ዘይቤለከ አህጉራተ ዓለም ለይሁድ ከመከል ብርህቦ ተአምር ወመንክር ዘገብረ እግዚእነ አምላክነ ወመድኃኒነ ኢየሱስ ክርስቶስ በሀገረ ናይን ሳህሉ ወምህረቱ የሃሉ ምስሌን ለዓለም ዓለም አሜን። ወንዘ የሃልፍ እግዚእነ ኢየሱስ ክርስቶስ በሀገረ ናይን ስለ አርዳኢሁ ስምዖን ወእንድርያስ ወዮሐንስ ወርዩ በህየ አራተ ዘይጸውሩ ቦቱ ሙተ ወዝንቱ ሙት ወልዳ ለአሃቲ ብእሲት መበለት ዘይብልዋ በርስአ ወለተ ይዋኤል ወይዋኤል አቡሃ እምደቂቀ ነቢያት ውእቱ ወስሙ ለወልዳ ዘሞተ ዮናስ ወልደ ሳሌም ወልደ ምልክያል እሁሁ ለህሩም ወልደ ሰላትያል ወልደ እህወ አቡሁ ለዮናስ ነቢይ ወአልባቲ ለዛቲ ብእሲት ወልድ ዘንበሌሁ ወሆረ እግዚእ ሀበ ህዝብ እለሃለው ይጸውሩ ቀበረ ወይቤሎሙ አንብሩ አራተ እመታክፍቲክሙ እስመ ዝንቱ ምውት ዘሃሎ ድቤሁ እምደቂቀ ነቢያት ውእቱ ወሃለወኒ እክስት ቦቱ ኃይልየ ውስተ ዛቲ ሀገር ወአንበሩ ህዝብ አራተ ውስተ ምድር ወቀረበ እግዚእ ኢየሱስ ሀበ ውእቱ ምውት ወይቤሎ ኦ ዮናስ ወልደ ሳሌም ንቃህ እስመ አብጠልኩ እምኔከ ሞተ ኃጢአት ወሶቢሃ ተንሥአ ዝኩ ምውት ወነበረ ዲበ ዓራቱ ወከሰተ አፉሁ ወይቤሎ አመንኩ ብከ እግዚእ ኢየሱስ ወልደ እግዚአብሔር ሕያው መድህኑ ለዓለም ተአንሥአኒ እሙታን ከመ እስብክ በስሙ ውስተ አሕዛብ ወእምዝ ወረደ እምዲበ ዓራቱ ወተመይጠ ውስተ ቤቱ ወተለዎ ለእግዚእ ኢየሱስ ወኮነ አሐደ ምስለ አርዳኢሁ ወጸውዖ እግዚእ ኢየሱስ ወይቤሎ ኦ ዮናስ እስመ አነ ውእቱ ዘፈነውክዎ ለአቡከ ከመ ይትነበይ በእንተ ምጽአትየ ውስተ ዓለም ወአንተሂ ሁር ይእዜ ወስብክ ምጽአትየ ለሰብ ወንግር ጽድቀ ትንቢተ አቡከ በእንቲአየ እስመ ትገብር በስሜ ተአምራተ ወመንክራተ አበይተ ወብዙኃን ሕዝብ ይወርሱ መንግሥተ ሰማያት በስብከትከ ወንግሮሙ ለሰብ ከመ አነ አብጠልኩ ትንቢተ እምደቂቀ እስራኤል ወአዲ አነስእ እምኔሆሙ ክህነተ ወእህቦሙ ለእለ ይአምኑ ብየ ወአበጥል እምኔሆሙ ሲመተ መንግሥት እስከ ዳግም ምጽአትየ ውስተ ዓለም ከመ እኮንን ሕያዋነ ወሙታነ በሳህሉ ወምሕረቱ የሃሉ ምስሌነ ለዓለመ ዓለም አሜን። ስለ ደመ ገቦይ ጋር አማይጠንኩ ነፍሴ ውስተ እዴከ ክቡር ኢየሱስ ክርስቶስ ቢያሰማያት ወምድር ተቸዋቀሶ ባቴ ተኰረትከ በበትር ወተሰይጦትከ ከመ ገብረ ዳት ብሩር ምሕረትከ ኢየሱስ አድኅነነ ኢየሱስ ዘአር ንጉሥ ስብሐት ለከ ኢየሱስ ቃለ አብ ቅዱስ ኖህ ገባ ጻድቃን እስየብህ ጸጋሽ ኦ እግዝእተ ማርያም አንቀጸ ብርሃን ወሙዳየ ንጹሕ ቁርባን ወለተ ነቢያት ቅዱሳን
ስብከተ ሐዋርያት ፍኖተ እመሰማያት መዋያን ትምክህቶሙ አንቲ ለመነኮሳት ገዳማውያን አመ ይመጽእ ወልድኪ መንፈቀ ሌሊት በስልጣን ይትፌስሑ ጻድቃን ወይበክዩ ኃጥኣን ኃጥኣን አሜሃ ዕለተ በጌሆ ብርካኔ በደብረ ጽዮን መካነ ወክእመ እምይእዜ ወእስከ ለዓለም ጸሎታ ለማርያም ወስለታ ያድኅነነ እማተወልዳ ጸሎታ ለማርያም ወስለታ ያድኅነነ እማተወልዳ መሐረ አምላክ መሐረና ይቅረ በሃለ አምላክ ረበለልና ሰዓት ምለይቲ ዝባረካ ቅዱስ እግዚአብሔር አምላክና ሰዓት ዛ መዓልቲ ድማ ባርከልና ጾምና ባርከልና ቀድሰልና ካብ አቦና አቡነ አረጋዊ ጻድቅ በረከት ረድኤት ክፈለና ነፍሳት አጉሪቲከ አይማቲከ ወልደ ገብርኤል ገብረ ሚካኤል ኃይለ ሥላሴ ወልደ ትንሣኤ ዳንኤል ብፁዕ አምላክ ኪዳነ ማርያም እስጢፋኖስ ኃይለ ሥላሴ አምደ ብርሃን ነፍሲ ኩሎም ሰማዕታተ ኤርትራ ናይ ነፍሲ ዕረፍቲ ሃበልና ንበል። አቡነ ዘበሰማያት
ሃሌሉያ ተሳሃለኒ እግዚኦ ተሳሃለኒ እስመ ከከለት ነፍሴ ሃሌሉያ ተሳሃለኒ እግዚኦ ተሳሃለኒ ስብሐት ወውዳሴ እግዚኦ ነፍሳት አግብርትከ ወአይማቲከ እግዚኦ አይርብ ነፍሳት አግብርቲከ ወአይማቲከ ገብርኤል ገብረ ሚካኤል ኃይለ ሥላሴ ወልደ ትንሣኤ ዳንኤል ብፁዕ አምላክ ኪዳነ ማርያም እስጢፋኖስ ኃይለ ሥላሴ አምደ ብርሃን ነፍሲ ኩሎም ሰማዕታተ ኤርትራ ናይ ነፍሲ ዕረፍቲ ሃበልና ሕዙናን አጸናንዓልና ንበል አቡነ ዘበሰማያት አሜን። ወጀጋየነ ከመ ንሕነ ንህድግ አላ ድሕነነ ወባልሃነ እምኩሉ እኩይ እስመ ዚአከ ሰላም ቅዱስ ገብርኤል መልአክ ዘቴ ማርያም ሰላም ለኪ ድንግል በህልናኪ እግዚአብሔር ጸባኦት ሰላም ለኪ ብሩክት አንቲ እማንስት ወብሩክ ፍሬ ከርሥኪ ተፈሥሒ ፍሥሕት ኦም ተጸጋ እግዚአብሔር ምስሌኪ ሰአል ወጸልዪ ምህረተ በእንቲአነ ፍቁር ወልድኪ ኢየሱስ ክርስቶስ ከመ ይስረይ ለነ ኃጣውኢነ ሃሌሉያ ወስረይላቲ ለነፍስ የስማበስ ኩለከ ሃሌሉያ ያይላቲ ለነፍስ ስብሐት ወውዳሴ ስብሐት ወውዳሴ ነፍሳት አግብርት እግዚኦ አይርብ ነፍሳት አግብርቲከ ወአይማቲከ ገብርኤል ገብረ ሚካኤል ኃይለ ሥላሴ ወልደ ትንሣኤ ዳንኤል ብፁዕ አምላክ ኪዳነ ማርያም እስጢፋኖስ ኃይለ ሥላሴ አምደ ብርሃን ነፍሲ ኩሎም ሰማዕታተ ኤርትራ ናይ ነፍሲ ዕረፍቲ ሃበልና ንዘለና ድማ ለማይን ጥዕናን ፍቅርን ሰላምን ሃይማኖትን እምነትና ይተጉድለልና ንበል አቡነ ዘበሰማያት ሁሉ ይወሳለን ምረታው ሃሌሉያ አርእየኒ ገጽከ አርእየኒ ገጽከ ወአስምዓኒ ቃለከ ነፍስ የሐሰሰትከ ሃሌሉያ ሃሌሉያ አርየኒ ገጽከ አርየኒ ገጽከ ወአስምዓኒ ቃለከ ነፍስ ያሰሰትከ ሃሌሉያ አርእየኒ ገጽከ አርእየኒ ገጽከ ወአስምዓኒ ቃለከ
ነፍስ ያሰሰት ሃሌሉያ ሃሌሉያ ሀረየኒ ገጽከ ሀረየኒ ገጽከ ወአስመ አኒ ቃለከ ነፍስ ያሰሰትከ ሃሌሉያ አርአየኒ ገጽከ አርአየኒ ገጽከ ወአስምዓኒ ቃለከ ነፍስ ያሰሰትከ ሃሌሉያ ሃሌሉያ ሀረየኒ ገጽከ ሀረየኒ ገጽከ ወአስመ አኒ ቃለከ ነፍስ ያሰሰትከ ስብሐት ወውዳሴ ስብሐት ወውዳሴ እግዚኦ አይርብ ነፍሳት አግብርቲከ ወአእማቲከ ገብረ ሚካኤል ኃይለ ሥላሴ ዳንኤል ብፁዕ አምላክ ኪዳነ ማርያም እስጢፋኖስ ኃይለ ሥላሴ አምደ ብርሃን ነፍስ ኩሎም ሰማዕታት ኤርትራ ናይ ነብሰት ሃበልና ሕዙናን ድማ ኣፃናንዓልና ብዓለምና ወሪዱ ዘሎ ሕማም ድማ እግዚኣብሔር ኣምላኽና ንስኻ ምሕረትካ ለኣኸልና ንኩሎም ሕሙማን እግዚኣብሔር ኣምላኽና ፍውሰልና ሕዙናን ኣፃናንዓልና ድንቂ ኣብ መከራን ዘለዉ ድማ መሰረ ፍቀረሎም ንበል ኣቡነ ዘበ ናስበኩ ኩሎ ይህ እግዚአብሔር አብ ልጅምላን ኢየሱስ በእንተ ለነሞ አግብርቲከ ወአእማቲከ ከመ ነፍሶሙ ያግዝ ውስተ መካን ስዑር ወሀበ ማየ ዕረፍት ወያሂብር አንሶ ስጋሆሙ በዘባቴ ራእለተ ፈዘይትየሰብ ተስፋሁ ዘበሰማያት መንግሥተ ክፍሎሙ በእንተ ነፍሳተ አግብርቲከ ወአእማቲከ በእንተ ነፍሳተ አግብርቲከ ወአእማቲከ በእንተ ነፍሳተ አግብርቲከ ወአእማቲከ ዘለዕረፍት ስልጣን በቱ እግዚአብሔር አምላክነ እግዚኦ ታምርቲከ መሐራ እግዚኦ ለነፍሰ ገብርከ ወአእማቲከ መሐራ ወተሰአላ ለነፍሰ ገብርከ
እግዚአብሔር አምላኽና መንት ዝመቱ ቦታትና ናዴታትና ኣሕዋትና ናሓትናን ይልምነካ ንማልደካን ኣለና ናብ ዘለምለመ ቦታ ናብ ናይ ዘላለም ሞት ነብሶም ዕረፍቲ ክትህብ በታ ንትንስዐ ዝመደብካ እያለትካ ቶም ብሕብረት ተተንስእ በተዘይሕስ ድማ መንግስተ ሰማይ ከተውርሶም ልመነካ ኣለና በእንተ ነፍሳታ ኣግብርቲከ ዋይማት በእንተ ነፍሳታ ኣግብርቲ ዋይማት በእንተ ነፍሳታ ኣግብርቲከ ዋይ እግዚኦ ለነፍሰ ገብርከ እግዚኦ ለነፍሰ ገብርከ ወይማቲከ መሐራ ወተስአላ ለነፍሰ ገብርከ ወይማቲከ ዘይምትክእል ዓለም ብዘይ ክፍኣት እናሃቦም ስጉዖም ከዓ በቲ ዝድለ ግዜ ሓበርካ ተንስእ ናይ ሰማያት መንግስትኻ ድማ ውርሶም በእንተ ነፍሳታ ኣግብርቲከ ዋይማቲከ በእንተ ነፍሳታ ኣግብርቲ ዋይማቲከ በእንተ ነፍሳታ ኣግብርቲከ ዋይ ነፍሰ ገብርከ ወይማቲከ መሐራ እግዚኦ ነፍሰ ገብርከ ወይማቲከ መሐራ ወተስአላ ለነፍሰ ገብርከ ወይማቲከ ዘይተሓስበ ነቶም ዘፍቅር ከዳላኻዮ መጠን ዘይተሓለለን ዘይሰምዖ ዓይኒ ዘይረኣዮ ንስኻ እግዚኣብሔር ሰኒ ዓስቢ ክትብ ከለኻ ና ህየ ወመናዝዘ ለሰብኮሙ ፈናህየ ወመናዝዘ ለሰብኮሙ ፈኖ ወመናዝዘ ለሰብኮሙ ፈኖ መናህየ ወመናዝዘ ለሰብኮሙ ፈኖ ህየ ወመናዝዘ ለሰብኮሙ ፈኖ መናህየ ወመናዝዘ ለሰብኮሙ ፈኖ ክርስቶስ ዘበቱ ለከ ምስሌሁ ወምስለ ቅዱስ መንፈስ ስብሐት ይእዜኒ ወዘልፍ ዓለም አሜን። መስቀሉ ሀብተ ረድኤቱ ወትረ ኢይርሐቅ እምኔሁ እምነ ኩልክሙ እግዚኦ መሐረነ እግዚኦ መሐረነ ክርስቶስ መሐረነ እግዚኦ መሐረነ ክርስቶስ መሐረነ እግዚኦ መሐረነ ላይሶ ሪያላይሶን ሪያላይሶን ሪያላይሶን
ላይሶን نآب نولد منفذ قدس كبر مسكانا يكون لمن كل ساعة نزل عالم عالم لكل أكمل سلامان نزن سخاتكم ترزولين كوري بزاحت نبيات نسعد كان ندلي جنا خير أي نزن سخاتكم سمع زلهم سمع دلي جنا خير سمع ناتاتكم جنا زر يا زل عنتكم سمع زل لايزم كل ساعة ينزل كامل عناون كما أتاتهم قال قدس وانجيل كان سمحن كن صرحن بصلاة قدسان بقعات كبرنا
ሰሚዐ ወንጌል ፈተንኒ ወተሳለቁ ላሌ ወሰሐቁኒ ወሀቀይ ሱነኒሆሙ ላሌ እግዚኦ ማእዜኑ ትፈትሕ ሊተ ፈተኑኒ ወተሳለ ወሰሐቁኒ ወሀቀዩ ሱነኒሆሙ ላዕሌየ እግዚኦ ማእዜኑ ትፈትሕ ሊተ ፈተኑኒ ወተሳለ ወሀቀዮ ሱነኒሆሙ ላዕሌየ እግዚኦ ማእዜኑ ትፈትሕ ሊተ ወተሳለ ላዕሌየ ወሰሐቁኒ ወሀቀዩ ሱነኒሆሙ ላዕሌየ እግዚኦ ማእዜኑ ትፈትሕ ሊተ ወተሳለ ወሰሐቁኒ ወሀቀዮ ሱነኒሆሙ ላዕሌየ እግዚኦ ማእዜኑ ትፈትሕ ሊተ ፈተኑኒ ወተሳለ ወሰሐቁኒ ወሀቀዮ ሱነኒሆሙ ላዕሌየ እግዚኦ ማእዜኑ ትፈትሕ ሊተ
ቅዱስ ዜና ለእግዚእነ ወመድኃኒነ ኢየሱስ ክርስቶስ ማርቆስ አለ ወልደ እግዚአብሔር ስብሐት ለከ ክርስቶስ እግዚእ ወአምላክየ ሁሉ ጊዜ ረና ጊዜ ድማ ቅረበለልና መንፈስካ ምርሐና ኃይልኻ ደግፈና ግብርና ሓዲግካ ተዓርቐና ከም ምሕረትካ እምበር ከም በደልና ይትኺደና ዝንበብ ቃልካ ድማ ንዓና ምዃኑ ፈሊጥና ከም ቃልካ ክንነብር ድማ እስኻ ርድኣና ኣብ ክንዲ 1:30-60 ምስ ነፍር ኣብ ሂወትና ክፈሪ እስኻ ርድኣና ጾምና ባርከልና ቀድሰልና ንሓዋርያት ከም ተቐበልካሎም ንዓና ድማ ተቐበለልና ካብ ኣቦና ኣቡነ ኣረጋዊ ጻድቕ በረኸት ረድኤት ክፈለና ንበል ኣቡነ ዘበሰማያት ወንጌለ መንግስት ወጥርቆ ዘአውፈና ወይኮከ መንግሥተ ሰማያት ቀሪባ አላ እሞ ተነስሑን እመኑን ወሎጀ ጩርየስ ኦጎይታ ካብ ወንጌል ማርቆስ ዝንገርሃ ቃል ባርኽ ንኽብረ መንግስቱ ንዘለዓለም ዓለም ክብርን ምስጋናን ንዑ ይኹን። ወንጌል ማርቆስ ምዕራፍ 14 ካብ ፍቕዲ 27 ክሳብ 32 ኢየሱስ ድማ ነቲ ጓሳ ቆትሎ እተን ኣባጊዕ ከዓ ፋሕ ይብላ ጽሑፍ እዩ እሞ በዛ ለይቲ እዚኣ ኩልኹም ብኣይ ክትዕንቀፉ ኢኹም ምስ ተንሳእኹ ግና ናብ ገሊላ ክቕድመኩም እየ በሎም። ጴጥሮስ ድማ ኩሎም እንተተዓንቀፉ እኳ ኣነስ ኣይዕንቀፍን እየ በሎ። ኢየሱስ ድማ ሎሚ በዛ ለይቲ እዚኣ ደርሆ 2 ሰዓዕ ከይነቀወ 3 ሰዓዕ ክትክሕደኒ ኢኻ ኢለ ብሓቂ ብለካ ኣለኹ በሎ። ሽዑ ንሱ ምሳኻ ንምማት እንተኾነኳ ከቶ ኣይክሕደካን እየ ኢሉ ኣዝዩ ኣጽኒዑ ተዛረበ። ኩሎም ውን ከምኡ በሉ። እዝኒ ዘለዎ ይስማዕ። መጽሐፈ ኪዳን ዘነገሮሙ ለአሰርቱ ወክልኤተ ሐዋርያት እምቅድመ ዕርገቱ ውስተ ሰማይ ምድረ ትንሣኤ እሙታን በረከተ ጸጋሁ የሃሉ ምስለ ኩልነ ህዝበ ክርስቲያን ምስለ ነፍሳተ አግብርቲከ አእማቲከ ለዓለመ ዓለም ቅዱስ
ቅዱስ ወልደ ማርያም ቅድስት ድንግል ተሳለን እግዚኦ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ዘተጠምቀ በዮርዳኖስ ወተሰቅለ ዲበ ዕፀ መስቀል ተሳለን እግዚኦ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ዘተንሥአ እሙታን አምሳለ ሰለት ዐርገ በስብሐት ውስተ ሰማያት ወነበረ በየማናሁ ዳግመ ይመጽእ በስብሐት ይኮነን ሕያዋን ወሙታነ ተሳለን እግዚኦ ስብሐት ለአብ ስብሐት ለወልድ ስብሐት ለመንፈስ ቅዱስ ይእዜኒ ወዘልፈኒ ለዓለመ ዓለም አሜን። ለይኩን ለይኩን ቅዱስ ቅዱስ እግዚአብሔር ፍጹም ጸጋ ወሀብ ጸጋ ዝኾንካ ርእሰ ኣእምሮ ነፍሲ ዝፈጠረ መዝገብ ጥበብ ረዳእ መንፈስ ቅዱስ ኣብ ዘብቲ መምህር ቅዱሳንን መሰረት ዓለምን ዝኾንካ ጸሎት ንጽሕን ትቕበል ኦ ወልድ ዋህድ ንዓኻ ነመስግን ኣለና። ቀዳማይ በኹር ናይ ኣብ ቃል ነዞም ንጽዋዓካ ንኣና ንኹሉ ዝኸውን ናትካ ጸጋ ዝሃብካና ንስኻ ንብሩ ዘይብሉ ንጽሓፍ ቦጻጽን ቁንቁንን ዘይባላሸው ሃብቲ ዘሎ ነቶም ብፍጽም ልቢ ዝኣምንኻ ትህብ ንመላእኽቲ ከመስግኖ ዘፍቶም ዓለም ከይተፈጥረ ዝነበረ ዘይጠፍዕ ዓላዊ ናብራን ኢኻ ነቲ ኣባና ዝነበረ መዝገብ ጽልመት ታሪክ ብፍቓድ ኣቦኻ ኣብርሃኻልና ኣብ መዓሙ ጸልማት ናብ ብርሃን ኣውፅኻና ካብ ሞት ኣድንካ ህይወት ኣብካና ካብ ባርነት ሓር ኣውፅኻና መስቀልካ ናብቲ ኣብ ሰማያት ዘሎ ኣቦኻ ኣቕረብካና ወንጌል መራሕኻና ብነቢያት እውን እናዘዝካና ወኣምላኽ ባዕልኻ ኢኻ ዘቕረብካና ስለ ዘጎይታ ንሕና ባረትካ ንኣኻ ንኣምላኽና ክንውድስን ብዘይምቁራፅ ኩሉ ሰዓከ ነመስግን ብርሃን ኣበልና ህዝቢ እውን ንዓኻ ይውድሱ ኣለዉ تابول علوغ لزغن يس ولد جابيه مثلا على من قفنا نقلنا كل فترة ما بمرعاد يمس مفرات يمس قالوا وكل نفس تفره كلهم نفسات تاركان باخاتن يوم حسات كبانا زهداخا ارتفعت ودب يوزخن كان نسخاخا عبدنا إذا العالم تصفى مدحان ذلو تقعون موقعي يزخن كان نسخاخا حرز قتله تمام مدرب هذا خاب تقخا تحوي لهم ساعتهم فما صرتم وفتحها أزهم تموت ما بمسكون يوم تموت توكلنا معات كبانا سنزر حق وقويتا نبياتن هوارياتن بحب
عخان ودس لنا ما حدا قوت من تخرف آخا منا قد كنا قبرنا تاس كخمن ثالث قبرنا بيتان كل بيتن حاضرن حزب النقاس أن مقاس يوم هو بيتانا من قصاص كايم المعالم مسكانا ابن ولد القدس قالوا من كل ساعة ولد زودا يا عليك العالم ለእግዚአብሔር ያሉ ምስለክ አይቆትዎ ለአምላክ መድኃን ነፍስናን ዝኾንካ ዘይትልወጥና ኸና መሰርተዋትን ዓቀባ ኣልባብናን ዓልብናን ኣዘብራኸልና علمات حلنا ونحكا بنات كاي مرز خلل كنا نسخاخا نتنتباتو في نايت مسكلو دوار حنكايو زي تبك عدس كاب تزاد كار ما ستتات تفا نتتفر لخايو بمتو دخن توجه خايو قيسا من تزن احنا بارت كان مسكنك كالونا أجازت بأكوتيت يتن بس عزم مسكونها ناي كبر مكان أيو أزنا برينا كم غرنا كتبنا كم صح كم كيد وأتي بحر سبن قد دقل قالوا تحت نبرد كانوا دسالنا نقربل كلنا نفس تحت هذر نجنا من فيشل زي بله نتوم تسدوز قبل من زردم نتوم رجرك حتى توحي تم سقي مدحني نتوم يعز حالنا نقف عز بكل اللهم عركم منا نصار كان نذكر اللهم ننصحن ما دريم الصدق كنز وحوا سمعي ما بلت كدان زغتا ما زعلي نتام رافز كان امنتن ومنفسن حب صقان حيلن كتكون تقلبه كريستيان ونعمر حزب اوغيتا كعرفنا كل سنه اخذنا ودسنا وامثال من قصة بلباتنا نمثل لنا باغم فقر ودغان ويتانا يسم بمسكانا صنعة زلكان زل عالم عالم تبتو لك سبهات وإذ العالم دلو ملاك دلو لو منفس قدوس تهوس دلو لمنفس قدوس ملائكة السماء بجدانك قالوا باكالو بأمانيال سمو بمريم ولادت لمننا محارة أملاك محارنا يغربها لأملاك ربلنا صومنا صلوتنا عطانا مسواتنا كل دما تقبلنا تقبل كارما نعخان خبرخا نعنا دما قد كان مرأي قبرلنا قدس الجابير أملاكنا ودسم ودعتو انت تسبق أي مودعتا كلنا تسبقلنا زي أب عالم زلو حمام دما الجابير أملاكنا نسخا أرحقلنا نسخا قنطقلنا بعين محرتك تأمتنا كم محرتك أمبر كم بدلنا يتخيدنا زحمام زدما نبا خازت أمت مقد خازت حز دما أقبرلنا قدس الجابير أملاكنا حمومان فوصلنا حزنانا تأنانا علنا زعرف منقصها وصلنا تأميم زلو نسعلنا بسقا بنفسه تعسوف تحلنا فحز ولا أكبلنا أبصابان زلو دما مسترف طرلهم كلهم وليدنا نعويم زلنا أوداتهم أوالدهم عبيتهم نعشتهم بارخلنا نعاخا زخونو قبرلنا سخات خبرلهم سخات حبسلهم ولد كان عبي مستير كان طبب كان نعنان ولد دما قلسلنا قدس الجابير أملاكنا
كابونا أمنا أرجعوا صادق بركة رديت فلنا نهواريات كم تقبل كلهم متسمزي نعنا دما تقبلنا نفسات عبرتك وعماتك ولد جبريل جبر ميكائيل هيدا سلاسي ولد تنسائي دانيال بصع أملاك شدانا مريم استيفانوس هيدا سلاسي عمد برهان نفس كلهم سماعات إرترانا نفس عرفتها بلنا كم تنهواريات زمهر كيوم أب سمايات تنبر أبونا ندبلنا نسوع كلنا سمايات تنبر أبونا سبكاي قدس من قصات انتا فقاد كاغم تاب سمايكم ودما أمدريكون عيدات انجرانا لما هبلنا محنا نزبدلنا بدلهم كم زعدقنا لهم بدلنا نبسانا نحدقلنا كابقفو عدنا النامبر أفتنا عيتقونا من قسم حيلين كبر نزل عالمنا كإمام الكمرمنا كسر ما سلامتا سلام لك الله أخي دنجلي سلاخون دنجلي فعدي جابر سواتو كسراو سلام لك الله نسفيك وان سبرتي رب جابر مساخي وفستي داسبل كي حياتنا أخسر يلنا نبتو ودخي يسوس اسمع انتانا محرت لمن لنا امين አርገ እግዚአብሔር በቃለ ቀር ይባብ ያርገ ወበቃለ ቀርን ወነበረ በየማነ አቡሁ አርገ እግዚአብሔር በቃለ ቀር አርገ በስብሐት ውስተ ሰማያት ተቆነኑ ሎቱ መላእክት አርገ እግዚአብሔር በቃለ ቀር ተቆነኑ ሎቱ መላእክት ኩሉ ኃይል ወኩሉ ፍጥረት አርገ እግዚአብሔር በቃለ ቀር ዘምሩ ለአምላክነ ዘምሩ ዘምሩ ለንጉሥነ አርገ እግዚአብሔር በቃለ በይባብ ያርገ ወበቃለ ቀርን ወነበረ በየማነ አቡሁ አርገ እግዚአብሔር በቃለ ቀር አርገ በስብሐት ውስተ ሰማያት ተቆነኑ ሎቱ መላእክት አርገ እግዚአብሔር በቃለ ቀር ተቆነኑ ሎቱ መላእክት ኩሉ ኃይል ወኩሉ ፍጥረት አርገ እግዚአብሔር በቃለ ዘምሩ ለአምላክነ ዘምሩ ዘምሩ ለንጉሥነ ሃሌሉያ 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 አርገ እግዚአብሔር በቃለ ቀር አርገ እግዚአብሔር በቃለ ቀርን
እግዚአብሔር በቃለ ቀን በይባቤ አርገ ወበቃለ ቀን ወነበረ በየማነ እግዚአብሔር በቃለ ቀን አርገ በስብሐት ውስተ ሰማያት ተኮነኑ ሎቱ መላእክት አርገ እግዚአብሔር በቃለ ቀን ተኮነኑ ሎቱ መላእክት ኩሉ ኃይል ወኩሉ ፍጥረት አርገ እግዚአብሔር በቃለ ቀን ዘምሩ ለአምላክ ዘምሩ ለንጉሥነ ዘምሩ
ዘምሩ ለአምላክነ ዘምሩ ዘምሩ ለንጉሥነ ዘምሩ ሃሌሉያ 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 አርገ እግዚአብሔር በቃለ ቀርኔ በይባቤ አርገ በቃለ ቀርኔ ወነበረ በየማነ አቡሁ አርገ እግዚአብሔር በቃለ ቀርኔ አርገ በስብሐት ውስተ ሰማያት ተኮነኑ ሎቱ መላእክት አርገ እግዚአብሔር በቃለ ቀርኔ ተኮነኑ ሎቱ መላእክት ኩሉ ኃይል ወኩሉ ፍጥረት አርገ እግዚአብሔር በቃለ ቀርኔ ዘምሩ ለአምላክነ ዘምሩ ዘምሩ ለንጉሥነ ዘምሩ ተሳሃልከ እግዚኦ ምድረከ ሃሌሉያ አርገ በስብሐት ውስተ ሰማያት ተኮነኑ ሎቱ መላእክት
ወይቤሎሙ ሰላም ለክሙ ኢይደንግጥክሙ ልብክሙ መሐረነ ተቀበለልና ዝማሬ መላእክት ተቀበልካ እግዚአብሔር አምላክና ዝማሬና ድማ ተቀበለልና ንበል አቡነ ዘበሰማያት በስመ አብ ወወልድ መንፈስ ቅዱስ አሐዱ አምላክ አሜን። አተሐወይ ኣብዚ ልቦና ዝኹን ምእንቲ ገዛእ ርእሶምን ምእንታኻን ንጹህ መስዋዕቲ ኣብ ዘቕርብሉን ዘዕርጉሉን ግዜ ካብ ቤተ ክርስቲያን ከይወፃእኻ ምሕረት ምእንቲ ክትረክብ ስርየት ሓጢኣት ለምን። ነቲ ምእንታኻ ዝጽልን ዘቕርብን ካህን ኣይትሕደጎ ከመይ ከምቲ ነቲ ዘይተጠመቐ ዘውፅዎ ሓቢርካ ከይትወፅእ ኣብ ውሽጢ ቤተ ክርስቲያንካ ኮይንካ ዳኣ ነቲ ካህን ጽምበሎ ነቲ ምእንታኻ ዝልምኖ ስርየትን ምእንቲ ኩሎም ሓጥኣን ኣምላኾም ከናሕስየሎም ዝልምኖን ከዓ ስማዕ። ኣታ ሰብ ስርየት ሓጢኣት ክትቅበል እንተ ደኣ ደሊኻ ኮይንካስ ስለምንታይ ካብ ቤተ ክርስቲያን ትወፅእ? ስለምንታይ ካልእ ምእንታኻ ደኒኑ ምሕረት ዝልምን? ንስኻ ብማሕተም ሰማያዊ መርዓዊ ክርስቶስ ሕቱም ክነስኻ ደኣ ስለምንታይ ከንቱ ኮይንካ በቲ ግዜቲ ካብ ሃገር ናብ ሃገር ብልብኻ ትዘውር? እምበኣር ቤተ ክርስቲያን ንደገ ከተውፃእካ እያ ባዕዲ ኣብ ማእኸላ ስለ ዘይርከብ ንስኻ ንዘለኣለም ናብኣ ምእንቲ ከይተኣቱ ኣፍ ደጊኣ ክትዓፅወልካ እያ። መርዓዊኣ ኣብ ዝመፆ ግዜ ሕፂቱ ንመርዓዊኣ ማዕፆኣ ትኸፍተሉ ትምግበውን ባዕዲ ግና ኣይተዋህቦን እሞ ካብኡ ኣይጥዕምን እዩ። ኣብዚ ግዜ ከብካቡ ከዓ ስግኡ ክብላዕ ፍጹም መግቢ ገይሩ ዝስውእ መርዓዊ ዝረኣየ መን ኣሎ? ወዲ እግዚኣብሔር ኣብዚ ዓለም እዚ ሓድሽ ግብሪ ገበረ። ዓለም ካብ ፍጠር
بزيكو كم أزجبر يلبون أبجز يمرعو خابو خبلعون بؤو زأمن كا سعزل العالم هي وكينو خنبرن أبكر مهواريات قدس سجون كبر دومن سرعه أبجز يمرعو مبلعن مستنزخون دما بعلو يسوع كريستوس يو قدس سجون كبر دومن كسعنا زل العالم نسريت حاتيات بؤو هي وان كنكون ذهبنا أم داخلنا بروخيو نعو كسعنا زل العالم عالم مسجانا يخنو آمين ناين الصحة صلوت وقيت أقول العالم زحاسكا እግዚአብሔር አብ ቁስል ነፍስናን ስጋናን መንፈስናን እትፍውስ ንስኻ ኢኻ በኣፍ ሓደ ወድኻ ብጎይታናን ኣምላኽናን መድሓኒናን ኢየሱስ ክርስቶስ ነቦና ጴጥሮስ ንስኻ ከውሒቕኻ ብርእስኻ ከውሒ እዚኣ ድማ ንቤተ ክርስቲያነይ ክሃንፃ እየ ናይ ሲኦል ኣፍ ደጌታት ኣጋንንቲ ከጥዋን ከናውፅዋን ኣይክእሉን እዮም መፍትሒ መንግስተ ሰማያት ንዓኻ ክበክያ ኣብ ምድሪ ዝኣሰርካዮ ኣብ ሰማይ ዝተኣስረ ኸውኒ ኣብ ምድሪ ዝፈታሕካዮ ድማ ኣብ ሰማይ ተፈትሕ ኸውኒ ዝበልካዮ ንስኻ ኢኻ ሰቡትን ኣንስትን ባሮትካ ኩሎም በብስሞም ብቃል መንፈስ ቅዱስ ዝተፈትሑ ናፃ ዝወፁ ንኹኑ ሓጥእን በደለኛም ዝኾንኩ ብኣይ ብቃል ባሪኻውን ብፍልጠትን ብዘይፍልጠትን እንተበደሉ ኦ ጎይታ ነዞም ኣገልገልትኻ ኣቦታተይን ኣዴታተይን ኣሕዋተይን ኣሓተይን ኣፅኒዕካ ሓልዎም እንተማሕፀኖም ከምኡ ሓጢኣተኛን በደለኛን ዝኾንኩ ንዓይን ትሑት ባሪኻ ፍትሓኒ ብኣብ ስሉስ ቅዱስ ኣብ ወልዲ መንፈስ ቅዱስ ዝተፈትሑ ናፃ ዝወፁ ሓጥእን በደለኛም ዝኾንኩ ብኣይ ብቃል ባሪኻውን ዝተፈትሑ ይኹኑ ኦ መሓሪ በዓል ብዙሕ ምሕረት مفكر سب زغون كاك زيابير عملاخنا ناي عالم حاتيات الترحقنا يسوبوتنا نستنبارت كان الصحام تقبلنا يزال عالم هيوت برهان كاونا برهان لهم اوغيتا كل حاتياتهم منحدة قلهم نسخة لوها مفكر سبي خامو زيابير عملاخنا بعل بزح مرات معات كاز رحاقي محرات كاز بزحت صادقنا عين باريخا حاتياتي سري اللي نخلهم سوبوتنا نستنبارت كاون كاب بدلن كام مرقمنا دحنهم اوغيتا بنزاربون بنسرحون بنحاسبون كلنا عخان تبدلناكا حدقلنا سريلنا نحسيلنا يقرب لنا زيابير عملاخنا نسخة لوها مفكر سبي خامو او ጎይታ ዝተፈታሕና ናጣ ዝወጣናን ግበረና ንኹሉ ዝኾን ፍትሓዮም ሓጢኣተኛን ዝኾንኩን ዓይና ኣገልጋሊ ኹን ፍትሓኒ ኦ ጎይታ ንርእሰ ሊቃና ጳጳሳትና ብፁዕ ኣባ ዮሐንስ ዘክሮ ኣምላኽና ነዊሕ ዘመናትን ብጽድቅን ብሰላምን ሓልወልና ኦ ጎይታ ንመራሕቲ ሃገርን መሓደርትን ፍርሓት ስምካን ምስትውዓልካን ጥበብካን መላእዮም ኦ ጎይታ ለሊቃና ጳጳሳትን ኤጲስቆጶሳትን ንቐሳውስትን ንዲያቆናትን أنا قوس مزمران دناقلن مناكوساتن ردان طوارن زيبلن زختاماتن سبؤتن أنستن أرقوتن هساناتن أبزا قدس بيت كرسيان قويمهم نزلون حزبخان كلهم ذكر بإمنة كرسوسات نعيوم نفسات أقبرتك وإيماتك ولد جبريل جبر ميكائيل هايل سلاسي ولد تنسائي دانيال بوز أملاك كدان مريم استيفانوس هايل سلاسي أمد برهان نفس كلهم سماعتات إرسلان نفسهم مس أبراهام من يساقني أيقوبنا أنبر نعنا كاب كل بدل المرجمن كاب كحدة كاب حاسخا محل مجازنا دحنا بخدة برهسات مسكعة لوت هيمنات مسأرة ماويان كاب مصنبارا دحنا او غيتا طببن حيلن لبن مستوعلنا ايمرون هبنا كل ساعة كاب زفتاتنا كل قبر شيطان كاب حج خصاب نزل عالم فصمنا من الحق برنا او غيتا فقار كان دليل كان كل ساعة نفصم هبنا سمناون كلهم قدسان سمعتاتن منقسة سمايات مصحفي وصحفلنا بغيتنا يسوع كريستوس مسؤول منفس قدس مسكانا سلطان بوزلك على من كل ساعة نزل عالم عالم امين ملأختن أجاكن سلطان انتر بيلن سراكين نتنبت مسخة كل فترة نبارك مسقانا العوز خنكا نتعتات كم مدري بتنساخ يوم ناب سميات بما دلعب ما علي أبو زي بلو بزح مرات كان مدحن حدش ما قد سرع خالنا ومحارن مفكر سبن مستر كدس النخا خن فلت نعنا نلعين هذا هذا فقد كالب كان قالك قرمي سرع خالنا خبر دما مسبني هو እግዚአብሔር አምላክና لوه مفكر سن لما أنا أتقبل أبدراش كدسنا خن أتوم بقطعة هيمانات كوينا كتانا أقلقلوت كذا تسرعت مستير على كخنا نبذن بقعات قبر حياتنا رغوش حلنا نان كبنا أتسرح برهان قويت الناس كابرها لنا ساتاويان كأول وذي يخلو زبالة حوي هبط منفس قدسنا كما يحلنا جنددين في النص نعين تلباتنا فلتتها كنافرنا ونكبوكين درحل سلام هبنا تلكم هرنا وسنان فوس حمامنا نايسريه ناي فترتنا حاكم نسخة إخامو نزق قدس لغانا مستير نازل له تنايم عزاز له مسواتي بزي نورن رسحات من انت غنقر بالك كل أكي اللي ناخبانا كرحق
ብበዝሒ ሳልኻን ምሕረትካን ነዚ ልዑል ዝኾነ ምስጢር ዝኾነ ሰማያዊ ምስጢር ምእንቲ ክንፍፅም ከዓ እታ ነፍስን ስጋን እትወግእ ኣርሕቐን ኣኻ ምስሊ ዋህ ሰማያዊ ኣቦኻ ምስ ማሕወይ መንፈስ ቅዱስን ምስጋናን ዕቤትን ክብርን نعرقلك لنا نزل عالم عالم امين ولعل እግዚአብሔር አምላኽና ንምድሓና ነዚ ዓብይ ምስጢር እዚ መሃርካና ንሕና ትሕታት ባሮትካ ብቅዱስ መሰዊዕ ፈልቲ ክንከውን ዘይብቕዓት ክነስና ዝፀዋዕኻና ንስኻ ኢኻ ወመምህርና ነዚ ኣገልግሎት እዚ ስርዓት ቅዳሴን ናብ ፍርዲ ከየውድቐና ኣብ ቅድሚ ዓብይ ጎይትነትካ እነቕርበልካ መባእ ምስጋናን ውዳሴን ዕቤትን ተድላን ዘለዎ ኣብ መቕደስካ ክንፍፅም ብሓይሊ መንፈስ ቅዱስ ብቕዓት ክበረና ወሃብ መድኃኒት ጸጋ እትልኽ እግዚአብሔር ነብስ ወከፍ ኣብ ኩሉም ብኩሉን እትገብር ኣብ ጎይታ ኣማና ኣብ ቅድሚኻ ቅብልቲ ከም እትኸውን ግበረልና ወጎይታናን ኣምላኽና ንልመነካ ንማልደካ ንለና ንህዝብኻ ብምኽንያት ሓጢኣቶምን ብፍላይ ድማ ብዓይ ብሓጢ ባሪኻ ብምኽንያት ኣበሳይ ኣይትሕደጎም እዛ ቅድስናኻ ከም ሃብቲ መንፈስ ቅዱስ ቅድስቲ እያ ብጎይታና ኢየሱስ ክርስቶስ ክብርን ምስጋናን ጽንዓትን ዝግብኦ ምስኡን ምሳኻ መዓረም ዝኾነ ማሕወይ መንፈስ ቅዱስን ሎምን ኩሉ ሰዓን ንዘለኣለም ዓለም ኣሜን ሃሌሉያ ኣነስ ብበዝሒ ምሕረትካ ኣብ ቤትካ ክኣትዮ ንዓኻ ብምምራኻ ኣብ ኣዳራሽ መቕደስካ ክስግድ እየ وقيت عمل أخي سلسة مع خاني بمول لبيك جزء الكياب كلمة ملأ تخذ الكياب الدراش مقدس كاد ما خسر جديه كانت كاتب كيلو وتسعة كان كعب حق وسدسي بلهم بس معزات نتجنم ونتحات بنك عبر الكاد بس ينصحني كثير ما إذا بننا ننصحني كابز تصور إن ننصحني نباريها أخذ بعد أمر خالد حناني كما هو حبستها بقيم لك سب حبست ملأ أخذ بالعداوي بنص حسب وقيت ما سوى خادم مع عود على الأخوة بدون كان كازركم مسوات سوى للبل كله كلمة مكررت بنا ما أدري سرع خلي نرى سيد ما بزيت قبا أخي سواها صنعيروها سواها هو تقبل سمك زيابير كاسوا بيت زيابير نوح زمن من تخنبر بكل زمن هو تهم حرت كايس عادني وقيت أدحن وقيت أقنع وقيت أدحن وقيت أقنع وقيت أدحن وقيت أقنع أنا أبن ولد منفس قدسن نزل عالم عالما أمين ورق ولد هذا
بسم አብን ወልድን መንፈስ ቅዱስን ሓደ አምላኽ መንፈስ ቅዱስ በአኻብ ሰማያ ሰማያት ወሪድ ነዝ መስዋዕት ዘጽለላን ዝቅድሰላን ዛዕለዚያ ክንደይ ተስደምም ያዛ ሰዓዚያ ክንደይ ተፍርያ ሰላም እግዚአብሔር ምሳይን ምስ ኩልኹም ምን ትኹሉ ብጽሞናን በፍርሃትን ቁሙን ጸልዩን ሁሉ ዘገለጸት ተደቆቶ ከበር ሰንበተ ይበል በላሲ ዘገባ በእግዚአብሔር ዘገብራለት ከብር ሰንበተ ሃሌሉያ ምእመናን ቤተ ክርስቲያን ቅዳሴ ወይስማ ቅድሳተ ስለተ ቅዳሴ ማማዘነ ቅርቅሞ ተቅድመ ጎይታ ነዝ ቁርባን ዝን አኻን ዘቅረቦን መንቶም ዘምጹን ዘክር ንኹሎም ኣብ ሰማያ ዘሎ ዓስቦም ሃቦም ብዝበለጸ ድማ በዛዕ ለዚያና ባኻ ዘምጻልካ ባርያኻ ተቀበለሉ ቁርባን አቤል ጻድቅን መስዋዕት አቦና አብርሃም ካብታም ተቀበልካ አብርሃም ካብታ መለትካ ክልተ ሰዓት ከም ተቀበልካ ከምኡ ብዙሕን ውሕድን ሕቡእን ግድን ዝኾነ ናይ ባረትካ ማሙም ተቀበላ ባይትምን ካብ ኩሉ ሰናያትካ መልኣክ ቅዱስ መን ካብ ምድሪ ከም ዘከሩ ከም ድማ ሰማያ ዘሎ መንግስትካ ዘክሮም በዚ እውን ዘለዓለም ዓለም ኣይትሕደጎም ኦ ጎይታ ገጽካ ደለኹ ናትካ ገጽ ደለኹ መገጽካ ኸባይ ትምለስ ተቆጢዕኻ ድማ ካብ ባርያኻ ይትፈለ ረዳእኹንና ይትግደፈና ኣምላኸይን መድሓኒን ካብ ሞሸለላ ይትበለና ኣውሎጅዮስ ኢየሱስ ክርስቶስ ወዲ ሕያው እግዚአብሔር አጊዮስ ማንጦስ ፓልማ መንጦኒ አላቲኖኒዮ ክርስቶስ አምላኽና ዝሕብስ እዚ ንስሬት ሓጢአት ዙኻ ምእንቲ ክኸውን ብሓቂ ብየማን ከዓተ ብኢድካ ወንባርኽ ብሓይልኻ ቅዱስ መንፈስካ ጽንዕ እዚ ሕብስ እዚ ንስሬት ሓጢአት ዝብኻ ይኹን ኢየሱስ ክርስቶስ ሊቀ ካህናት ዮሴፍን ኒቆዲሞስን ልፍቶፍታን ብሽቱን ከም ዝገነዝኻ እሞ ከም ዝሰመርካሎም ከምኡ ስመረልና አሜን። ካብ እግዚአብሔር ኣብ ስርየት ሓጢአት ንምርካብ ዝቅዳሴ እዚ ዝምስጋና እዚ ዝዕብየት ዝቅበል ይኹን ሓይልን በረኸትን ብርሃንን ቅዳሴ ነዛ ቤተ ክርስቲያን እዚኣ ይኹን ኦ እግዚአብሔር አምላኽና በረኻ ቁርባን አቤል ዝተቀበልካና ሃውሽቲ መርከብና አብርሃም ኣብ ርእሰ እምባን ኤልያስ ኣብ እምባ ቀርሜሎስ ዳዊት ኣብ ዓውደ ሪና ኢያቡሳዊት ኣብ ቤተ መቅደስ 2 ሳንቲም ካብ መበለት ዝተቀበልካ ከምኡን ቅዱስም ካብ ዝቀረቦ ናይ ሓጢ ባርያኻ መባውን ቁርባኑን ተቀበል በጅ ሓጢአት ይኹን በዛ ዓለም በዛ ዓለምን ዝወፅእ ንሰናይ ዋጋ ክፍደዮ ሎሙን ኩሉ ሰዓት ንዘለዓለም ዓለም አሜን። እግዚአብሔር ጓሳዩ ዝጎድለኒ የብለይን ኣብ ልሙዕ ሻኸ የውዕለኒ ኣብ ዝዓርፈሉ ማይ ይመርሓኒ ንሱ ሓድሽ ሓይሊ ሂበኒ ከም ዘተስፈኒ ብመገዲ ጽድቂ ይመርሓኒ ግብ ዝበለ ጸልማት ዘለዎ ሩባ እኳ እንተኸድኩ እግዚአብሔር ምሳይ ኢኻ እሞ ክፉእ ኣይፈርህን እየ በትርኻን ምርኩስካን ሕልዋነ እየ ንስኻ ኣብ ቅድሚ ጸላተይ መኣዲ ትሰርዓለይ ከም ክቡር ጋሻ ንርእሰይ ብዘይቲ ቀባእካዮ ጽዋኤይ መልኢ ጅርብብ ኣሎ
ፍቅርካን ምህረትካን ብኩሉ ዕድመይ ምሳይ ከም ዝኾና እፈልጥ እየ ኣብ ቤትካ ከዓ ንዘለኣለም ክነብር እየ ምስጋና ንኣብ ምስጋና ንወልድ ምስጋና ንመንፈስ ቅዱስ ሎምን ኩሉ ሰዓን ዘለዓለም ዓለም አሜን። ኦ ኢየሱስ ክርስቶስ ኣምላኽና ናይ ብሓቂ ጎይታ ናብ ቃና ናይ ገሊላ ምፀውዕኻና መርዓ ዝኸድካ እሞ ዝባርኽካ ኣሎ ነቲ ማይ እውን ናብ ወይኒ ዝለወጥካዮ ነዚ ኣብ ቅድሚኻ ዝቐረበ ወይኒ ከምኡ ግበሮ ሕጂ እውን ባርኮ ኣንጽሃዮ እውን ኩሉ ሳዕ ንህይወት ነብስናን ስጋናን መንፈስናን ይኹን። ኦ ኣብ ወልድ መንፈስ ቅዱስ ምሳና ኹን እሞ ወይኒ ደስታን ሓጎስን መላእን ሰናይ ነገርን ህይወትን መድኃኒትን ስርየት ሓጢአትን ልቦናን ንፈውስን ንምኽሪ መንፈስ ቅዱስን እውን ይኹን ሎምን ኩሉ ሰዓት ንዘለዓለም ዓለም ብሓቂ ሰብ ዝኾንካ ኣምላኽ ካብ ክብር ደምካ ንሰትዩ ንጹሕን ጥዑምን በረኸትን ይኹኑ። ኩሉ ዝሓዘ እግዚአብሔር ኣምላኽና ብሩኽ እዩ። ወልድ ዋሂድ ጎይታና መድኃኒናን ኢየሱስ ክርስቶስ እውን ብሩኽ እዩ። ንኩልና መጸናንዕን መንጽህን ዝኾነ ጰራቅሊጦስ መንፈስ ቅዱስ እውን ብሩኽ እዩ። ኩሉ ዝሓዘ እግዚአብሔር ኣምላኽና ብሩኽ እዩ። ወልድ ዋሂድ ጎይታና መድኃኒናን ኢየሱስ ክርስቶስ እውን ብሩኽ እዩ። ንኩልና መጸናንዕን መንጽህን ዝኾነ ጰራቅሊጦስ መንፈስ ቅዱስ እውን ብሩኽ እዩ። ዘለዓለም ማዕረን ዝኾኑ ንስሉስ ቅዱስ አብን ወልድን መንፈስ ቅዱስን ክብሪ ምስጋና ንግባሎምን ኩሉ ሰዓን ዘለዓለም ዓለም አቦታተይን ኣሕዋተይን ምንታይ ምንቲ ዝመስዋዕት ዝንጸልዩ እግዚአብሔር ዝለመካየ ኩሉ ይስማዓኻ ናይ ትበክሩ ኩርሰትካናት ዝኾኑ ናይ መልከ ጼዴቅን ኣሮንን ዘካርያስን መስዋዕት ከም ተቐበለ መስዋዕትካን ቁርባንካን ይቀበለልካ ንበል አቡነ ዘበሰማያት ኣብ ሰማያት ነብር ኣቦና ስምካ ይቅደስ መንግስትኻ ትምጻእ ፈቃድካ ከምታ ኣብ ሰማይ ከምኡ ድማ ምድሪ ይኹን ናይ ዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ናበሳና ሕደገልና ካብ ኩሉ ክፉእ ኣድሕነና እምበር ኣብ ፈተና ኣይተእትወና መንግስትን ሓይልን ክብርን ንዘለዓለም ናትካ እሞ ኣሜን። ኦ ኣዴና ቅድስት ድንግል ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕልና ከድንግል ምስጋኹን ድንግል ኢኺ ኣደ እግዚአብሔር ጌታ ሰራዊት ሰላም ለክለኹ ንስኺ ኻበ ነፍሲ ብረኽቲ ክብረ ከርስኾም ብርኽዩ ኦ ምልዕተ ጸጋ እግዚአብሔር ምሳኺ ኦ ፈሰቲ ደስ ይበልኪ ኃጢአትና ንኽሓድገልና ነፍቅሮ ወደ ኢየሱስ ክርስቶስ ምንታ ምሕረት ለምንልና አሜን። ኦ ኣበይ ቀሲስ ማለት ጸሎትካ ቅድስ ዘክረኒ እግዚአብሔር ንኽናትካ ዓልዋ መስዋዕትካን ቁርባንካን ብሩገጽ ይቀበለልካ ኦ ጎይታ ንኸታድሕነን ንስመር ንበል ሰለስተ ጊዜ ኦ ጎይታ ንኸተድሕነን ንስምር ኦ ጎይታ ንኸተድሕነን ንስምር ኦ ጎይታ ንኸተድሕነን ንስምር ሓሳብ ኣብዘ ዘለናዮ ብፍርሃት እግዚአብሔር ደው ንበል
እግዚአብሔር ኩልክሙ አሕዛብ ምሕረቱ ላዕሌነ ወወልድ ወመንፈስ ቅዱስ ወወልድ ወመንፈስ ቅዱስ ዜነ ወለዓለመ ዓለም አሜን። ሰላም ለኩልክሙ ሬዘነ ተላ እልየነ እግዚአብሔር መሐሪ ሰናይ ነገር ንዝገበረልና ይቅረባሃል። እግዚአብሔር አቡን ጎይታናን አምላኽናን መድኃኒናን ኢየሱስ ክርስቶስ ነመስግኖለና ሰዊርና ረድኢናን ዮ ሓልዩናን አቅሪቡናን ተቀቢልናን ዮ ንሳሎንከ ከመ ይቅረበነ በዛቲ ዕለት ቅድስት ኩሉ ማለ ሕይወትነ ወበኩሉ ሰላም አሐዜ ኩሉ እግዚአብሔር አምላክነ ኦ
ጎይታና እግዚአብሔር ኩሉ ትሕዛቡን ጎይታና አምላኽና መድኃኒያን ኢየሱስ ክርስቶስ ልዕሉ ኩሉ ግብርን ምእንቲ ኩሉ ግብርን ኣብ ውሽጡ ኩሉ ግብርን ነመስግነካ ኣለና ስለዚ ሰወርካና ዘረዳኻና ዝሓለኻና ናባኻ ስለ ዘቕረብካና ዘተቐበልካና ስለ ዘዕቆብካና ዘጽናዕኻና ክሳብ ሰዓት እዚኣ እውን ስለ ዘብፅሓኻና ነመስግነካ ኣለና እግዚአብሔር ምእንቲ ክምሕረናን ይቕረ ክብለልናን ኩሉ ግዜ ብሰናይ ግብሪ ምእንታና ጸሎትን ልማኑን ካብ ቅዱሳኑ ክቕበል ካብዚ ብሩኽ ምስጢር ስጉን ደሙን ብሓድነት ንምቕባል ብቕዓት ገብረናን ሓጢኣትና ክሰርየልናን ድለዩን ለምኑ ላይሱን ኦ መፍቀር ሰብ ስለዚ ንልምነካ ኣለና ካብ ምሕረትካ እውን ንደልለና ነዛ ቅድስ ዕለት እዚያን ኩሉ ዘመን ህይወትና ንዓኻ ብምፍራሕ ብፍጹም ሰላም ክንፍጽም ሃበና ኩሉ ቅንዓትን ኩሉ መከራን ሕቡእን ጉድን ዝኾነ ኩሉ ግብሪ ሰይጣንን ምኽሪ ኹፋእ ሰባትን ምልዓል ጸላእን ኦ ጎይታ ካባ ኣርሕ ካብ ኩሉ ህዝብኻ እውን ኣርሕ ካብ ዙርያ ዝቅዱስ ታቦት እውን ኣርሕቕ ዘጥዕምን ዝሓይሽን ኩሉ ነገር ኣዘልና ተመንን ዕንቅርቤትን ኩሉ ሓይ ጸላ ክንረግብ ስልጣን ዝሃብካና ንስኻ ኢኻ እሞ ካብ ኩሉ ኽፋእ ድሕነና ባልሃና እምበረፈተና ኣይተትወና ሓደ ወድኻ ጎይታናን ኣምላኽና መድሓኒናን ኢየሱስ ክርስቶስ ምንቲ ፍቕሪ ሰቢሉ ብዝገበሮ ምሕረትን ይቕረታን ምሳኻ ማዕረም ዝኾነ ምሕወይ መንፈስ ቅዱስን ምስጋናን ክብርን ጽንዓትን ብዘለካ ለምን ኩሉ ሰዕ ንዘለዓለም ዓለም ኣሜን ለሰሎም ለኩል እግዚአብሔር አቡን ጎይታናን አምላኽናን መድኃኒናን ኢየሱስ ክርስቶስ ንልመና ኣለና ልዕሊ ኩሉ ኣብ ዝኾነት ሓንቲ ቅድስት ቤተ ክርስቲያን ምእንቲ ትሞባእን መስዋዕትን ቀዳምያትን ኣስራትን ናይ መዘከርታ ምስጋናን ብዙሕን ውሑድን ሕቡእን ጎድን ዘቕርቡ ክቡእ እናደለዩ ዝህብዎ ንዘይምሎም ድሌቶም ግዘ ሰማይ ይቀበለሎም ንኩሉ ግብሪ በረኸት ስልጣን ዘለዎ እግዚአብሔር ኣምላኽና እዩ ተሳለን ሰላም ለኩልክሙ ጎይታ ኢየሱስ ክርስቶስ ምስ ቀዳምያ ብሓደ ዝኾንካ ንጹህ ናይ ኣብ ቃልና ምሕወይ መንፈስ ቅዱስን ቃል ካብ ሰማያት ዝወረድካ ናይ ህይወት ሕብስ ንስኻ ኢኻ ምንቲ ድሕነት ዓለም ነውሩ ዘይብሉ መስዋዕቲ ከም እትኸውን እውን ኣቐዲምካ ነጊርካ ኢኻ ሕጂ ኸ ካብ ሕያውነትካ ሰናያትን ልምን ንምሕፀንና ኣለና ኦ መፍቀር ሰብ ኣብዚ ናትካ መንፈሳዊ ታቦት ዘንበርናዮ ናብዚ ሕብስቲ እዚ ናብዚ ጽዋ እዚ ገጽካ ርእ ነዚ ሕብስቲ እዚ ባርኮ ነዚ ጽዋ እዚ እውን ቀድሶ ንኽልቲኦም እውን አንጽሃዮም ነዚ ሕብስቲ እዚ ንጹህ ስጋኻ ክኸውን ለውጦ ኣብዚ ጽዋ እዚ ዝተቐድሐ ወይኑ እውን ክቡር ደምካ ይኹን ንኹላትና ንምድሓን ነብስናን ስጋናን መንፈስናን ዕሩግን ፈውስን ይኹን ኦ ክርስቶስ ኣምላኽና ንጉስ ኩልና ንስኻ ኢኻ እሞ ልዑል ምስጋናን ክብርን ስግደትን ንኣኻ ነቕርብ ኣለና ርህሩም ዝኾነ ሰማያዊ ኣቦኻ ምሳኻ ማዕረም ሕወይም ዝኾነ መንፈስ ቅዱስን ሎምን ኩሉ ሰዓን ዘለዓለም ዓለም ኣሜን በምሳሌ ሰለስተ መዓልቲ ሰለስተ ለይትን ዝነበርካ መቃብር ኣብ ዘበርኽ ፃሕሊ ዘንቢርና ኣለና እሞ ንእዳወዩ ስጋኻ ከም ዝገነዙ
كما إداو يسيفن نيقوديموسن ግበረን በውቅሳነትን ዕረፍትን ክብርን ካብ አብን ወልድን መንፈስ ቅዱስን ረኸበም የሞለ ምን ኩሉ ሰዓት ዘለዓለም ዓለም አሜን። ትእዛዝ አቦታትና ሐዋርያት ሰብ ኣብ ልዕሊ ብጻዩ ወይ ኣብ ልዕሊ ዝኾነ ይኹን ኣብ ልቡ ቂምን በቀልን ቅንዓትን ጽልእን ኣይሕድር ትግዱ ለእግዚአብሔር በፍርሃት ዕድሜከ ነሰግድ ወነሴባከ ጸሎት ኦ ጎይታ ኢየሱስ ክርስቶስ ናይ እግዚአብሔር አብ ቃል መሕወይትን መድኃኒትን ዝኾነት መከራ መስቀልካ ካብኣና ናይ ሓጢኣት ማእሰር ዝበተካ ቅዱሳን ዝኾኑ ደቀ መዛሙርትኻ ንጹሓን ዝኾኑ ኣገልገልትኻን ሐዋርያት ጥቢልካ መንፈስ ቅዱስ ዝሕደርከሎም መንፈስ ቅዱስ ዝቐበሉን ዝሓደኩምሎም ሓጢኣቶም ክሕደገሎም እዩ ንዘይሓደኩምሎም ግን ሓጢኣቶም ኣይክሕደገሎም ዝበልካዮም ሕጂ እውን ኣብ ቅዱስ ቤተ ክርስቲያንካ ኩሉ ግዜ ናይ ክህነት ስራሕ ንሰሩን ንጹሓን ኣገልገልትኻ ኣብዚ ዓለም እዚ ሓጢኣት ክሰትሩን ኩሉ ማእሰርቲ ዓመፃን ክፈቱን ከኣስሩን ኦ ጎይታ ንስኻ ስልጣን ክህነት ሂብካ ኢኻ ሕጂ ከዓ መፍቀርሰብ ከም ምሕረትካን ልምን እንደልና ኣለና ምእንቲ ዘንባረትካ ሰብኡትን ኣንስትን ኣቦታተይን ኣዴታተይን ኣሕዋተይን ሓተይን ምእንቲ ድኹም ዝኾንካ ኣገልጋሊ ኢኻ እውን ኣብ ቅድመ ሰዊእኻ ርእሶም ኣድኖም ዘለዉ ኩሎም ምእማናን መኣመንትን ልምነካ ኣለና መገዲ ምሕረትካ ፅረገልና ኩሉ መእሰሪ ሓጢኣትና ቁረፀልና ኣጎይታ ፈሊጥና ብድፍረት ከይፈለጥና ብስሕተት ብተንኮል ኮነ ብኽፍኣት ልቢ ብግብሪ ኾነ ብምዝራብ ወይ ከዓ ፍልጠት ምስኣን ተበደልናካ ናይ ሰብ ድኻም ትፈልጥ ኢኻ መቆለዋ መፍቀርሰብ ጎይታ ኩሉ ፍጥረት ሓጢኣትና ስርየት ሃበና ባርኸና ቀድሰና ናፃ ግበረና ንኩሉ ዝኾን ፍትሓዮም ኦ ጎይታ ነምሳት ኣጉርቲካ ኣይማቲከ ወልደ ገብርኤል ገብረ ሚካኤል ሃይለ ስላሴ ወልደ ትንሳኤ ዳንኤል ብፁዕ ኣምላክ ኪዳነ ማርያም እስጢፋኖስ ሃይለ ስላሴ ዓምደ ብርሃን ነብሲ ኩሎም ሰማዕታት ኤርትራ ናይ ነብሲ ዕረፍቲ ሃበልና ንዓና ድማ ብርሃት ስምካ መልኣና ቅዱስ ፍቃድካ ምፍፃማ ጽንዓና ኦ ለዋህ ጎይታናን ኣምላኽናን መድኃኒናን ኢየሱስ ክርስቶስ ንስኻ ኢኻ ምስጋናን ክብርን ንዓኻ ነቐርብ ኣለና ሰማይ ዝኾነ ረቦኻን ምሳኻ ማዕረ መሕወይ ዝኾነ መንፈስ ቅዱስን ሎምን ኩሉ ሰዓት ንዘለዓለም ዓለም እግዚአብሔር ምሕረቱ ሓደ ክገብረና ምእንቲ ዝሓድነት ዝህብ ስጉን ደሙን ሰላም ንልምን ኣሎና ናቱ እምነት ብንጹህ ክንሕሉ ክህበና ምእንቲ ሃይማኖትና ንልምን ኣለና ዛዕ መፈጸምታና ብሕብረት መንፈስ ቅዱስ ክሕልወና ምእንቲ ማሕበርና ንልምን ኣሎና እግዚአብሔር ኣብ ኩሉ መከራና ፍጹም ትዕግስትን ጽንዓትን ክህበና ምእንቲ ትዕግስት ነፍሳትና ንልምን ኣሎና እግዚአብሔር ምሶም ክቆጽረና ምእንቲ ቅዱሳን ነቢያት ንልምን ኣሎና ንሳቶም ከም ዘስመርዎ ንሕና እውን ከነስምሮ እግዚአብሔር ምእንቲ ክህበና ዕድሎም እውን ከፍለና ምእንቲ ላካን ሐዋርያት ንልምን ኣሎና እቲ ናቶም ሰማዕትነት ክንፍጽም እግዚአብሔር ክህበና ምእንቲ ቅዱሳን ሰማዕታት ንልምን ኣሎና ብንጹህ ልቦና ናይ ሃይማኖት ቃል ብዘይ ጉድለት ከቃንዑ ንቤተ ክርስቲያን ኣገልገልታ ንሳቶም የሞ እግዚአብሔር ነዊሕ ዘመን ንዓቶም ክህበና ምእንቲ ርእሰ ሊቃነ ጳጳሳትና ኣባ አንጦንዮስን ምእንቲ ብፁዕ ሊቀ ጳጳስና ኣባ መቃርዮስን ንልምን ኣሎና እግዚአብሔር ናይ ክህነት ስልጣን ካብኣቶም ከይርሓቐ ትግሃትን ፍርሃትን ክሳብ መፈጸምታ ክቦም ጻማኦም ድማ ክቕበል ምእንቲ ቀሳውስት ንልምን ኣሎና እግዚአብሔር ፍጹም ቅልጥፍና ክቦምን ብንጽህና ቀርቡን ጻማኦምን ፍቕሮምን ክዝክርን ምእንቲ ዲያቆናት ንልምን ኣሎና እግዚአብሔር ድለት እምነቶም ክፍጽሙ ትግሃት ክቦም ምእንቲ ተራዳእቲ ዲያቆናትን አንበብቲ መጻሕፍትን መዘምራንን ንልምን ኣሎና እግዚአብሔር ልመናኦን ክሰምዕን ዛዕዘ ጸጋ መንፈስ ቅዱስ ኣብ ልበን ክሕድርን ጻምአን ክቕበልን ምእንቲ መበለታትን ረዳእ ዘይብለንን ንልምን ኣሎና እግዚአብሔር ኣኽሊል ድንግልና ክቦም ንእግዚአብሔር ውሉድን ኣዋልድን ክኾኑ ጻማኦም ድማ ክቕበል ምእንቲ ደናግል ንልምን ኣሎና እግዚአብሔር ዓስቢ ትዕግስቶም ክቦም ምእንቲ ዕጉሳት ሰባት ንልምን ኣሎና ብንጽህና ኾይኖም ክሕሉ እግዚአብሔር ፍጹም ሃይማኖት ክቦም ምእንቲ ህዝባውያንን ምእመናንን ንልምን ኣሎና
እግዚአብሔር ሰናይ ዕድልን ኃጢአት ንምስስራይ ናይ ካልኣይ ልደት ጥምቀት ክህቦምን ማህተም ቅዱስ ሥላሴ ካትሞምን ምእንተ ሓደስቲ ኣመንቲ ንልምን ኣሎና። እግዚአብሔር አመዋእሉ ብዙሕ ሰላም ክህቦም ምእንቲ መፍቀሪ አምላክ መራሒ ሃገርና ንልምን ኣሎና። እግዚአብሔር ፍርሃቱን ጥበቡን ክህቦም ምእንቲ መኳንንትን ሰብ ስልጣንን ንልምን ኣሎና። እግዚአብሔር ነፍስ ወከፍ ዝጥዕሞን ዝሕሾን ድልየቱን ኣቐዲሙ ክሓስበሉን ክሓልየሉን ምእንቲ ኩሉ ዓለም ንልምን ኣሎና። እግዚአብሔር መገዲ የማን ክመርሖምና ምሕደርዮም ካብ ሰላም ክመልሶምን ምእንቲ ባሕርን ብየብስን ዝነጉ ሰባት ንልምን ኣሎና። እግዚአብሔር ምእንቲ ነናይ ዕለት ሲሳዮም ክህቦም ምእንቲ ጥሙያትን ጽሙያትን ንልምን ኣሎና። እግዚአብሔር ፈጺሙ ከረጋግኦም ምእንቲ ሕዙናትን ጉያትን ንልምን ኣሎና። እግዚአብሔር ካብ ማእሰርቶም ክፈትሖም ምእንቲ እስራት ንልምን ኣሎና። እግዚአብሔር ነናብ ሃገሮም ክመልሶም ምእንቲ ምሩኻት ንልምን ኣሎና። እግዚአብሔር ትዕግስትን ቅኑዕ ትምህርትን ክህቦም ፍጹም ዋጋ ጻማኦምን ክኸፍሎም ምእንቲ ዝተሰዱ ሰባት ንልምን ኣሎና። እግዚአብሔር ብቕልጡፍ ክፍውሶም ምሕረቱን ጸጋኡን ክልእ ከሎም ምእንቲ ሕሙማትን ድውያትን ንልምን ኣሎና። እግዚአብሔር ናይ ዕረፍቲ ቦታ ክህቦም ምእንቲ እቶም ካብ ቅዱስ ቤተ ክርስቲያን ዝሞቱ ሰባት ንልምን ኣሎና። እግዚአብሔር በደሎም ከይሓሰበ ካብ ቁጣዑ ናብ ምሕረት ተመሊሱ ፍጹም ዕረፍቲ ክህቦም ምእንቲ ዝበደሉ ኣቦታትናን ኣሕዋትናን ኣሓትናን ንልምን ኣሎና። እግዚአብሔር ዝናም ኣብ ዘየድልዮ ስፍራ ከዝንም ምእንቲ ዝናም ንልምን ኣሎና። እግዚአብሔር ንኣፍላክ ክሳዕ ወሰኖምን ዓቕሞምን ክመልእ ምእንቲ መያተ ኣፍላክ ንልምን ኣሎና። እግዚአብሔር ንምድሪ ዝራእን ዘጸድን ፍረ ክህባ ምእንቲ ፍረ ምድሪ ንኹልና ብጸሎት ንልምን መንፈስ ሰላም ክኸድነና ንልምን ኣሎና። ጎይታ ይቅረበልና እምበር ብመንፈስ ቅዱስ ንተንስእ ለብውና ጸጎኽን ዓቢ ኣብ መሰረት ነቢያትን ሐዋርያትን ቅንነት ጸሎትና ሰሚዑ ክቕበልን እግዚአብሔር ኣምላኽና ቀሪብና ንለምኖ። ተንሥኡ ለጸሎት ተሳለነ ሰላም ለኩልክሙ መንፈስከ me
ቤተ ክርስቲያን ማይደረ ወላዲተ ቅዱስ መልአክ ናብአት ኣብ ቅድሚያ ደው ኢሎም ንተጸጋ ተሓጐሲ ብሃይበል ክበላ ንስኺ እግዚአብሔር ፍቅር ወዲ ኢየሱስ ክርስቶስ መንታና ምሕረት ለምንልና ሓድገልና ተንስኡ ለጸሎት ተሳለነ ምስለ መንፈስከ ስብሐት ወክብር ለስሉስ ቅዱስ ይደሉ ለአብ ወወልድ ወመንፈስ ቅዱስ ኩሉ ጊዜ ይእዜኒ ወዘልፈኒ ለዓለሙ ለዓለም ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ለአብ ወወልድ ወመንፈስ ቅዱስ ኩሉ ጊዜ ይእዜኒ ወዘልፈኒ ለዓለሙ ለዓለም ዓለም ስብሐት ወክብር ለስሉስ ቅዱስ ይደሉ ለአብ ወወልድ ወመንፈስ ቅዱስ ኩሉ ጊዜ ይእዜኒ ወዘልፈኒ ለዓለሙ ለዓለም ዓለም ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ኩሉ ጊዜ ይእዜኒ ወዘልፈኒ ለዓለሙ ለዓለም ዓለም ተሰለካቤ ቀስ ከመ ዘከረነ በጸሎትከ ቅድስ እግዚአብሔር ይቀበለ ክህነትከ ወያጽነ ማዕዛታነከ ከመ ዕጣነ አሮን ዘካርያስ ካህናተ ቤተክርስቲያን ዘውክር ይፍቲ። ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያት ወምድር ስብሐት ወክብር ለስሉስ ቅዱስ ይደሉ ለአብ ወወልድ ወመንፈስ ቅዱስ ወመንፈስ ቅዱስ ኩሉ ጊዜ ይእዜኒ ወዘልፈኒ ለዓለሙ ለዓለም ዓለም ስብሐት ወክብር ለስሉስ ቅዱስ ይደሉ ለአብ ወወልድ ወመንፈስ ቅዱስ ወመንፈስ ቅዱስ ኩሉ ጊዜ ይእዜኒ ወዘልፈኒ ለዓለሙ ለዓለም ዓለም ስብሐት
ስብሐት ወክብር ለስሉስ ቅዱስ ይደሉ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ኩሉ ጊዜ ይዜን ወዘልፈኒ ለዓለሙ ለዓለም ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ኩሉ ጊዜ ይዜን ወዘልፈኒ ለዓለሙ ለዓለም ዓለም አሜን። ቅዱስ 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 እግዚአብሔር ጸባኦት ፍጹም ሙሉ ሰማያት ወምድር ቅዱሳት ስብሐቲከ ኩሉ ንጎይታናን መድሓኒናን ኢየሱስ ክርስቶስ ዘየፍቅሮን ከምኡውን ካብታ ብክልተ ወገን ድንግል ማሕደር መንፈስ ቅዱስ ዝኾነት ቅድስቲ ማርያም ውላድ ዘይኣምን ዘበለን ጳውሎስ ከም ዝበሎ ክሳዕቲ ሓድሽ ምጽኣት ጎይታ ዝተፈልየ ይኹን። መልእኽቲ ሃዋርያ ጳውሎስ ናብ ሰብኢ ኤፌሶን ምዕራፍ 1 ፍቕዲ 15 ክሳብ ፍጻሜ። ናይ ጳውሎስ ምስጋናን ጸሎትን ኣነ እውን እቲ ኣብ ኢየሱስ ክርስቶስ ዘለኩም እምነትን ንኹሎም ህዝቢ ኣምላኽ ዘለኩም ፍቕርን ካብ ዝሰምዕ ጀሚረ ኣብ ጸሎተይ እናዘከርኩም ምእንታኻትኩም ካብ ምስጋና ኣፍኪረ ኣይፈልጥን። ነቲ ናይ ጎይታና ኢየሱስ ክርስቶስ ኣምላኽ ኣቦ መንፈስ ጥበብን መንፈስ ምግላፅን ምእንቲ ክህበኩም ዓይንቲ ልብኹም በሪሁ ናይቲ ዝጸዋዓኩም ተስፋ እንታይ ከም ዝኾነ ምእንቲ ክትፈልጡ እቲ ንኣመንቲ ዘተስፎም ናይቲ ክቡር ርስቲ ሃብቲ እንታይ ከም ዝኾነ ምእንቲ ክትግንዘቡ ትጽልእ ኣለኹ። ኣባና ኣብቶም እንኣምን ከዓ እቲ ክግመት ዘይከኣል ዕብየት ሓይሉ እንታይ ከም ዝኾነ ምእንቲ ክትፈልጡ ትጽልእ ኣለኹ። እዛ ኣባና ዝሰርሕ ዘሎ ሓይሉ ከዓ እቲ ንክርስቶስ ካብ ሙታት ዘተንሳኣሉን ኣብ ሰማያት ኣብ የማኑ ዘቐመጠሉን ሓይሉ እዩ። ኣብዛ ዓለም እዚኣ ጥራይ ዘይኮነስ ኣብታ እትመጽእ እውን ኣብ ልዕሊ ግዛኣትን ስልጣንን ሓይሊ ምእንቲ ሓይልን ምልክን ሸይሙ ኣብ ልዕሊ ኩሉ ዝስመ ስም ሃቦ። ንብዘሎ ከዓ ኣብ ትሕቲ ኣእጋሩ ኣግዝኦ ርእሲ ቤተ ክርስቲያን ገይሩ ከዓ ኣብ ልዕሊ ኩሉ ሸሞ። ንሳ ኣካሉ እያ ናይቲ ንኩሉ ብኩሉ መገዲ ዝመልእ ምልኣት ከዓ እያ። ናይ ኣብ በረኸት ናይ ወልዲ ፍቕሪ ናይ መንፈስ ቅዱስ ሃብቲ ኣብ ቅድስ ጽርሐ ጽዮን ኣብ ልዕሊ ኣቦታትና ሃዋርያት ከም ዝወረደ ከምኡ ከዓ ኣብ ልዕለይን ኣብ ልዕሊ ኩልኹምን ዕጽፊ ኮይኑ ይውረድ። ቅዱስ ሐዋርያ ጳውሎስ ሰናየ መልእክት ፈዋስያን ተነሳይከ አክሊለ ያድን ነፍሳተነ በብዛት ወምሕረቱ በእንተ ቅዱስ እግዚኦ ተሳሃለነ ሰላም ለኩልክሙ ስለ መንፈስከ ርድኡን ሐዋርያውን ዝኾነ ዮሐንስ ዝለኣኾ መልእኽቲ እዚ በረኸቱ ምስ ኩላትና ህዝበ ክርስቲያን ይኹን። ቀዳመይቲ መልእኽቲ ዮሐንስ ምዕራፍ 2 ካብ ፍቕዲ 20 ክሳብ 29
ንስኻትኩም ድማ ካብቲ ቅዱስ ዝኾነ ቅብኣት ኣለኩም ንኩሉ እውን ትፈልጥዎ ኢኹም ነቲ ሓቂ ትፈልጥዋ ስለ ዝኾንኩም እየ እምበር ስለዘይ ትፈልጥዋ ኣይኮንኩን ዝጽሕፈልኩም ዘለኹ ኩሉ ሓሶት ካብ ሓቂ ከም ዘይኮነ እውን ትፈልጡ ኢኹም እቲ ንኢየሱስ ንሱ መሲሕ ምዃኑ ዝኽሕዶ እንተ ዘይኮይኑ መን እዩ እቲ ሓሳዊ ንሱ እቲ ንኣቦን ንወልድን ዝኽሕድ ጸረ ክርስቶስ እዩ እቲ ንወልዲ ዝኽሕድ ኣቦ ኣብኡ የልቦን እቲ ንወልዲ ዝኣምን ኣቦ ይኣምን ንስኻትኩም ግና እቲ ካብ መጀመርታ ዝሰማዕኹምዎ ኣባኻትኩም ይንበር እቲ ካብ መጀመርታ ዝሰማዕኹምዎ ኣባኻትኩም ዝነብር እንተኾይኑ ከዓ ንስኻትኩም ኣብ ወልድን ኣብ ኣቦን ክትነብሩ ኢኹም እታ ክርስቶስ ዘተስፈወና ተስፋ ከዓ ናይ ዘለዓለም ህይወት እያ ብዛዕባ እቶም ዘስሕቱኹም እየ ዝጽሕፈልኩም ዘለኹ ንስኻትኩም ድማ እቲ ካብ ክርስቶስ ዝተቐበልኩምዎ መንፈስ ቅዱስ ኣባኻትኩም ይነብር ኣሎ መንፈስ ቅዱስ ብዛዕባ ኩሉ ስለ ዝምህረኩም ሓደ እኳ ክምህረኩም ኣየድልን እዩ ትምህርቱ ከዓ ሓቂ እዩ ሓሶት ኣይኮነን እምበኣር ከምቲ ዝመሃረኩም ኣብ ክርስቶስ ጸኒዕኹም ንበሩ ሕጂ ድማ ደቀየ ንሱ ክግለጽ ከሎ ትብዓት ምእንቲ ክንረክብ በታ ዝመጸላ መዓልቲ እውን ኣብ ቅድሚኡ ኸይነሓፍርስ ኣብ ክርስቶስ ንበሩ ንሱ ጻድቕ ምዃኑ ትፈልጡ እንተኾይንኩምሲ ጽድቂ ዝገብር ዘበለ ኩሉ ካብ እግዚኣብሔር ከም ዝተወልደ እውን ፍለጡ ኣቱም ሓዋተይ ዓለምን ፍትወትን ኩሉ ሓላፊ እዩ እሞ ነዚ ዓለምና ብንዘሎን ኣይተፍቅርዎ ቅዱስ ስሉስ ላዊቀ ከማይ በንተ ቅዱሳን ርያን አራይከ ናዝንሳይል ከበንተ ቅዱስንከ ተሳለነ ሰላም ለኩልክሙ መንፈስከ መሰረት ሕጊ ካብ ዝኾኑ ንፅሓን ሃዋርያት ዘናኽብረ ሃዋርያት እዩ በረኸቶምን ረድኤቶምን ምስ ኩልና ህዝበ ክርስቲያን ይኹን ምስለ ነፍሳት ኣግብርቲ ጓዕማቲከ ወልደ ገብርኤል ገብረ ሚካኤል ሃይለ ስላሴ ወልደ ትንሣኤ ዳንኤል ብፁዕ ኣምላክ ኪዳነ ማርያም እስጢፋኖስ ሃይለ ስላሴ ዓምደ ብርሃን ምስለ ኩሎም ሰማዕታተ ኤርትራ ለዓለመ ዓለም ግብረ ሃዋርያት ምዕራፍ 10 ኣብ 36 ክሳዕ ፍጻሜ ጴጥሮስ ከምዚ ኢሉ ክዛረብ ጀመረ ኣብ ዝኾነ ይኹን ሃገር ኣምላኽ ዝፈርህን ፀንዕና ዝገብርን እንተሎ ኣብ ኣምላኽ ቅቡል እዩ እምበር ኣብኡ ኣድልዎ ከም ዘየልዎ ብሓቂ ረኣኹ ኣምላኽ በቲ ጎይታ ኩሉ ዝኾነ ኢየሱስ ክርስቶስ ደቂ እስራኤል ሰላም እናኣበሰረ ዝረኣኸ ቃል እዚ እዩ እቲ ድሕሪታ ዮሃንስ ዝኣወጃ ጥምቀት ኣብ ገሊላ ጀሚሩ ክሳብ ይሁዳ ዝኾነ ነገር ትፈልጥዎ ኢኹም ኣምላክ ከመይ ኢሉ ንኢየሱስ በዓል ናዝሬት ብመንፈስ ቅዱስን ብሓይልን ከም ዝቐብኦ ንሱ ኸኣ ኣምላኽ ምስኡ ስለ ዝነበረ ኣብ ኩሉ ጽቡቕ ከም ዝገበረን ንኩሎም ነቶም ሰይጣን ዝኣሰሮም ከም ዘሕውየውን ባዕልኻትኩም ትፈልጥዎ ኢኹም ንሕና ኸኣ ናቱ ኣብ ሃገር ይሁዳን ኣብ ኢየሩሳሌምን ዝገበሮ ኩሉ ምስክር ኢና ንሳቶም ንዕኡ ኣብ ዕንጨይቲ ሰቒሎም ቀተልዎ ኣምላክ ግና ንዕኡ ኣብ ሳልሰይቲ መዓልቲ ኣተንስኦ ብጋህዲ ከም ዝረአ ከዓ ገበሮ እንተኾነ ጎይታ ብጋህዲ ዝተረኣየ ንዓና ነቶም ምስክር ምእንቲ ክንከውን ኣምላክ ቅድም ዝሓረየና እወ ንዓና ነቶም ካብ ሙታት ድሕሪ ምትንስኡ ምስኡ ዝበላዕናን ዝሰተናን እምበር ንኩሉ ህዝቢ ኣይኮነን ኣምላኽ ንህያዋንን
ሙታንን ክፈርድ ዝመደቦ ንሱ ምዃኑ ንህዝቢ ክንሰብኽን ክንምስክርን ኣዘዘና ብኡ ዝኣምን ዘበለ ብስሙ ሕድገት ሓጢኣት ከም ዝረክብ ኩሎም ነቢያት ይምስክሩሉ ኣለዉ ጴጥሮስ ጌና ነዚ ቃል እዚ ክዛረብ ከሎ ኣብቶም ነቲ ቃል ዝሰምዕዎ ኩላቶም መንፈስ ቅዱስ ወረደ እቶም ካብ ወገን ኣይሁድ ዝኾኑ ምስ ጴጥሮስ ዝመፁ ኣመንቲ እቶም ኣሕዛብ ብቋንቋታት ክዛረቡን ንኣምላክ ከመስግኑን ስለ ዝሰምዑ ኣብ ኣሕዛብ ድማ ህያብ መንፈስ ቅዱስ ስለ ዝፈሰሰ ተገረሙ ሽዑ ጴጥሮስ እዚኣቶም ከማና መንፈስ ቅዱስ ካብ ተቐበሉስ ብማይ ከይጥመቑ ክኽልክሎም ዝኽእል ድኣመን እዩ በለ ብስም ኢየሱስ ክርስቶስ ክጥመቑ ከዓ ኣዘዞም ድሕሪዚ ድማ ንገለ ቁርብ መዓልቲ ምስኣታቶም ክቕንለመንዎ ናይ እግዚኣብሔር ቃል መልአ ዓበየ ተላዕለ ድማ ቅዱስ ቤተ ክርስቲያን በዚሑ ተወሰኸ ብጎይታና ኢየሱስ ክርስቶስ ከዓ ቅዱስ አንተ አምላክ አብ ኀዝየ ኩሉ ቅዱስ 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 አንተ ወልድ ዋሕድ አንተ ቅዱስ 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 አንተ መንፈስ ቅዱስ እግዚአብሔር አምላኽና መስዋዕት አቦና አብርሃም ዝተቀበልካ ኣብ ክንዲ ይስሐቅ ወዲ በጃኸውን በጋዕ ዳሊኻ ዘውረድካሉ ኦ ጎይታ ከምኡ መስዋዕትና ንዝማዛዕጣን ዝንተቐበል ኣብ ክንዱ ድማ ብዘሰሓልኻን ምሕረትካን ካብ ላዕሊ ለኣኸልና ካብ ኩሉ ፅዩጨን ሓጢኣትና ንፅሃን ክንከውን ግበረና ኦ መፍቀር ሰብ ኣብ ቅድሚ ናይ ንፅህናኻ ምስጋና ኸነገልግላ ዝበቕዓና ግበረና ብኩሉ ዘመን ህይወትና ብሓቂ ብንፅህና ኮይና ብደስታን ብሓጎስን ከነገልግል ኣብቅዓና እግዚኦ ተሳሃለነ ሰላም ለኩልክሙ ቅድስቲ ዝኾነት ሓንቲ ቤተ ክርስቲያን ብናይ ናይ ቅዱስ ናይ ሃዋርያት ጉባኤ ኣብ ኩሉ ወሰን ዓለም ዘላ ክዝክራ ንልምነካ ኣለና ድሕነት ንልመልኪ ክብሪ ዝተመልኣኺ ቅድስቲ ኩሉ ግዜ ድንግል ዝኾንክ ወላዲተ ኣምላክ ኣደ ክርስቶስ ደስ ይበልኪ ሓጢኣትና ክሓድገልና ጸሎትና ናብ ላዕልና ፍቕሪ ወድኻ ኣርግልና ብሓቂ ናይ ጽድቂ ብርሃን ዝኾነ ክርስቶስ ኣምላኽና ዝወለድክልና ደስ ይበልኪ ኦ ንጥቲ ድንግል ነፍሳትና ምሕረት ገብረልና ሓጢኣትና ክሓድገልና ናብ ጎይታና ለምንልና ኦ ድንግል ማርያም ቅድስቲ ንጥትን ወላዲተ ኣምላክ ደስ ይበልኪ ብሓቂ ምንቲ ደቂ ሰብ እትልምኒ ሓጢኣትና ክሓድገልና ናብ ክርስቶስ ወድኸ ለምንልና ብሓቂ ንግስቲ ዝኾንኪ ኦ ንጥቲ ድንግል ደስ ይበልኪ ኦ ናይ ባህሪና ትምክሕቲ ዝኾንኪ ደስ ይበልኪ ኦ ንኣማኑኤል ኣምላኽና ዝወለድክልና ደስ ይበልኪ ኣብ ቅድሚ ጎይታና ኢየሱስ ክርስቶስ ናይ ብሓቂ መታዓረቂ ዝኾንኪ ምሕረት ገይሩ ሓጢኣትና ምንቲ ክሓድገልና ክዝክርልና ንምለክለና ዘውእቱ ግዜ ባርኮት ወዘውእቱ ግዜታ ኑሩ ዘበቱለ መድኃኒነ ክርስቶስ ማርያም ዕጣን ውእቱ እስመ ዘውስተ ከርሳ ዘይትሜዓዝ እምኩሉ ተወለደቶ መጻዋዳነ ድፍረት ሙዝ ኢየሱስ ክርስቶስ ንውንስግደቱ ወንቀብ ትእዛዛቲሁ ከመ ይስረይ ለነ ኃጣውኢነ ምህረት ለሚካኤል ወብስራት ለገብርኤል ወቀርማት ለማርያም ድንግል
ልቦና ለዳዊት ወጥበብ ለሰሎሞን ወቀርነ ቅብ ለሳሙኤል እስመ ውእቱ ዘይቀብእ ነገሰ መራሆት ለአቡነ ጴጥሮስ ወድንግልና ለዮሐንስ ወመልእክት ለአቡነ ጳውሎስ እስመ ውእቱ ብርሃና ለቤተ ክርስቲያን ዘይት ማርያም እስመ ዘውስተ ከርሳ ዘይት ለዓለም ኩሉ ዕጣን መጽሐፍ ተሰጎም እኒሃ ማርያም ድንግል ንጽሕት ስፍራብ ዋሰርግዋ ደብተራ በማይ ደረብቁር ገላሞስ የዋክይናት ለአሮን ተውሂባ ዕጣን ውር ለዘካርያስ ደብተራስን ገብርዋ በከመ ነገረ እግዚእ ወአሮን ካህን በማእከላ ያርግ ዕጣነ ውርየ ሱራፌል ይሰግድ ለቱ ወኪሩቤል ይሴብሕዎ ይጸርሑ ዘይብሎ ቅዱስ እግዚአብሔር በኃይል በወክብር በወሰበ ቅድስት ድንግል ማርያም ዝተወልደ ኦ ጎይታ ይቅረበለልና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ዮርዳኖስ ተጠምቀ ብዕፀ መስቀል ምሳናት ተሰቅለ ጎይታ ይቅረበለልና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ሳልሳይ መዓልቲ ካብ ሙታን ተበሊቱ ተንሥእ ምስጋና ናብ ሰማይ ዝዓረገ የማናቡ ዝተቐመጠ ንሕያዋንን ሙታን ንክፈርድ ከም ብሓድሽ መጺኡ ኦ ጎይታ ይቅረበለልና ምስጋና ንወድ ምስጋና ንመንፈስ ቅዱስ ይኹን ሎምን ኩሉ ሰዓን ዘለዓለም ዓለም አሜን አሜን ይኹን ይኹነልና ቅዱስ ስሉስ እግዚአብሔር ሕያው ተሳሃለ እግዚአብሔር ያሉ ምስለ ኩልክሙ ለአምላክነ
ይመልና ልብክሙ ሀበ እግዚአብሔር አቡነ ዘበሰማያት አቡነ ዘበሰማያት እግዚአብሔር አብ ወሃብ ብርሃን ንኹሉ ዝኸውን ሓይሊ ዘለዎ ንኹሉ ነብዝውን ዝሕሉ ካብ ጥንቲ ጀሚሩ ዝነበረ ብርሃን ንዓለም ዝፈጠረ እዩ ናብ ሂወት ዝመርሕ ዘይሓልፍ ሓጎስ ዝህብ ካብ መዐንቀፊ ጸልማት ዘውፃእኻና ዘይርከብ ብርሃንካ ፀግኻና ነቶም በኣኻ ንኣምን ካብ ማእሰርቲ ፈቲሕኻ ብእምነት ከለልካና ኩሉ ሳዕ ካብ ባሮቱ ዘይርሕቕ ምስኣቶም ዝነብር ነታ ብምፍርሃን ብምርዓድን እትልምኖ ነፍሲ ዘይጥነን ቅድሚ ሓሳብ ኩሉ ዝፈለጥ ቅድሚ ሕልናኻ ዝምምር ከይለመናዮ ዘድልየና ፈሊጡ ብፍቓድ ሂበና በዘይ ምጥርጣር ክንፅውዖ ከለና ሰምዓና ንጉስ ሰራዊት ሰማያታይ ተመሓዲርዎም ዝነብር ሊቃነ መላእኽቲ ሰማዐ እዩ ናይ ተመሓዲርዎም ሰማዐ እዩ ምስጋ ማህልየ ሰማዐ እዩ ጎይታ ንልመነካ ኣለና ስምዓና ንዓኻ ነመስግንን ንዓኻ ነውድስን ንዓኻ ንባርኽን ኣለና ብእምነት ድማ ክንፀንዕ ዘይቋርፅ ጸሎት ሃበና ኦ ጎይታ ንሕና ባሮትካ ነውድስ ነመስግነካ ኣለና ንዓባሳት ቃል ንስውራት ምርኩስ ንዕውራት ብርሃን አንካሳት እግርን ለምጻማት መንጽሔ ብሕማም ተዛሕዝምሑ ወይ ንጸማማት ዝኾንካ እዮም ነዘለፎ ንጸልማት ከኣሰቐ ብርሃን ዝፈጠረ ዘይዓርብ ፀሓይ ዘይጠፍ መብራህቲ ኩሉ ሰዓብለለ ቅዱሳኑ ሰብሪ ፀሓይ ብምድፍታው ንኩሉ ስልማት ዓለም ዝፈጠረ ሰብ ንምድሓን ተወሊድካ ንኩሉ ተገለጽካ ነፍሲ ዝመለስካ ንስኻኻ ንኩሉ ድማ በብዘለ ቀዲምካ ሓለኻ ንመላእኽቲ ዝፈጠርካ ኣቦ ኩሉ ገጽ ዓለም ንምድሪ ዝፈጠርካ ንስኻኻ ካብ ጥንቲ ጥበብን ኣእምሮን ካብ ኣብ ናብ ዝዓለም ተላቕአ ዘላዊ እዚ ዘይበርስን ዘይምርመርን ዘይርአ መንፈስ ነዘበሰርካና ንስኻ ምስጉን ኢኻ ስምካ እውን መስተንክሪ ኦ ጎይታ ምእንቲ ዝንሕና ባሮትካ ንውድሰካ ቅዱስ ምስጋና ንሳል ዘ ጊዜ ናባኻ ነቕርብ ኣለና ዘይልወጥ ናትካ እምነት ሃብካና ብኡኻ ማእሰርቲ ሞት ክንስዕር ገበርካና ካብ ሰብ መራሕቲ ኮኑ ነቶም በኣኻ ዝኣምኑ ቆልዑ ሕሊና ዝሃብካ ንስኻ ኢኻ ንኹሉ ሓይሊ ጸላይ ብመንፈስ ክንደቂ ዝሃብካና ዘይፍታሕ ክንፈትሕ ድማ ምስ ኣቦኻ ፍቅሪ ገበርካልና ማእኸልና ኮንካ ድማዕረካና ኦ ጎይታ ነቶም ዝልምንኻ ስምዓዮም ኦ ጎይታ እዞም ንልምነካ እውን ኣይንከሰስ ኣብ ግዜ ክስሳብ ልዕሊ ጸላኢና ዳዕወት ሃበና ካብ ምጥላል ጸላ ክንሕሎ ዘይቋርፅ ጸሎት ሃበና ኦ ዘለዓለማዊ ንጉስ ስማዕኒ መበለታት ጸናንዕ ንዘኽታማትካ ትቐበል ብሓጢኣት ንዝረኸሱ ብምሕረትካ ንጽህን ዓያሽዋ ልብም ንጥፋኣት ምለስ ኣብ ቤት ማእሰርትን ዘለዉ ናይ ድሕን ጎይታና ንኣምላኽና ብረኽ መንግስትናትካ ይመን ኩልና ፀጋ ሁነና እስመለክ እግዚኦ አምላክነ መንግስት ብሩክ አሜን በሎ መላእክተ ሰማይ በችና ለቃሉ በስሉስ አካሉ አማኑኤል ስሙ ማርያም ወላዲቱ መሐር አምላክ ይመሐረና ይቅረብሃል አምላክ ይቅረ ይበለልና ሰላም ዝሕደረ ሰላም ይውለና ጸሎትናን መስዋዕትናን ይቀበለልና እግዚአብሔር አምላክና ንጽድቅሉ አእምሮ ያዕድለና ከም ቃሉ ክንመላለስ ድማ መንፈሱ ይደግፈና እግዚአብሔር አምላክና መዓትካና ምሕረት ቁጣዓኻና ብትዕግስት መለሰልና ዝን ዓለምና እንጸላሊዋ ዘሎ ለበድ ሕማም ከተልዕለልና ድማ ንልምነካ ኣለና ፈውሰ ምሕረትካ ከዓወልና ነቶም ዝሓመሙ ፈውሶም ተኣስሩ ፍትሓዮም ፋሒሎም ዘለዉ ኣክቦም ተጨኒቆም ዘለዉ ድማ ርወሎም ጠሚዮም ዘለዉ ኢድካ ኢድ በረኸት ዘርግሓሎም ጎይታ ኦ ጎይታ ንሃገርና ንህዝብና ሰላምካን ረድኤትካን በረኸትካን ኣውሪድ ዝናም ጠልን ዝናም በረኸትክን ከዓወላ ሰላምካ ወሰናስና ከክዑ እግዚአብሔር ኣምላኽ ንልምነካ ኣለና ኩሎም ስጋውያንን መንፈሳውያንን መራሕትና ምስተውዓልካን ጠበብካን ክትዕድሎም ንልምነካ ኣለና ነፍሳ ቦታትና ናዴታትና ናሕዋትና ናሓትናን ወልደ ገብርኤል ገብረ ሚካኤል ሃይለ ስላሴ ወልደ ትንሳኤ ዳንኤል
بص أملاك كدانا مريم استيفانوس هايل سلاسي أمد برهان نفس كلهم سمعتها تيرترا جنة منكسة سمع عرفلنا نزحزون مثلا نعم فسكا سددلنا صادقة ونارقة وبرخت كفلنا كم تنهوار يا زمهر كايم صلوت أب سمايات تنبر ربنا نبلنا نتوعك لنا بسمايات تنبر ربنا سمكاي قدس منكستها تمتع فقادك غمتع بسماي كم ودما مدريخون على تنجرانا لهم آمنا نحن نزودنا ودلوكم تحدثنا لهم بدلنا بسنا أحد قلنا وكل غباد حنا نبرا فتنا يجدون منقستين حايل زلالمنا وادينا غرسل انقر مريم من كل جبريل ملاك سلام دا سلام لك اللخو عندنا خدين قلخي سقهم من قلخي أدك زيابير قويتا سراوي سلام لك اللخو طيخة من السبرغ طيخي رماتنكم برغيو وملت تقاس زيابير مساقيو وبستي دسبلكي حياتنا حد قلنا غفور والدخي يسوس كريستوس بنتنا محرت لمن لنا سلوس بقازة ملاخي ودنقل مريم دسي بلكي دسي بلكي يا بير مساقيو فقر ودخي يذكر صوت تلينا حياتنا من تقحات قلنا نابن ولدن منفس قدسن كبر مسكانا نقبال من كل ساعة نزل عالم عالم آمين انسيو لصلاة سلام لكلكم وقويتانا እግዚአብሔር ኢየሱስ ክርስቶስ አምላኽና ንቅዱሳን ደቀ መዛሙርትኻ ንጹሃን ሐዋርያትካ እነዚህ ንስኻትኩም እትርእይዎ ዘለኹም ክርእዩ ብዙሓት ነቢያትን ጻድቃንን እንደለዩ ግና ኸይረአዩን ነዚህ ንስኻትኩም ዝሰምዑ ዘለኹም ክሰምዑ እንደለዩ ግና ኣይሰምዑ እናታትኩም ግና ዝርያ ዘለዋ ዓይንትኹም ዝሰምዓ ዘለዋ ኣይዛንኩም ብፅኣትየን ዝበልካ የምናና እውን ከማታቶም ቃል ቅዱስ ወንጌልካ ብጥባት ክንሰምዕን ክንሰርሕን ብጸሎት ቅዱሳን ብቕዓት ግበረና ቅዱስ ኦ ጎይታ ካባኻ ንደልዮ ክንረክብ ኣብ ንጽልየሉን እንልምነሉን ጊዜ ክንዝክሮም ዘኩርና ነዝበሉና ዘክር እግዚአብሔር አምላኽና ብሞት ንዝቀደሙና ኣዕርፎም ንዝሓመሞም ብቁልጥፍ ሓውዮም ናይ ኩልና ህይወት ናይ ኩልና ተስፋ ናይ ኩልና መድሃኒት ናይ ኩልና መተንሲ ንስኻ ስለ ዝኾንካ ንዓኻ ምስጋና ክሳብ ኣርያም ነቕርብ ኣለና ንዘለኣለም ዓለም ኣሜን። አርገ እግዚአብሔር በይባቤ ወእግዚእነ በቃለ ቀርን ዘምሩ ለአምላክነ ዘምሩ። አርገ
ወእግዚእነ በቃለከ ዘምሩ ለአምላክነ ዘምሩ ዘምሩ ለአምላክነ ዘምሩ አርገ ወእግዚእነ በቃለከ ዘምሩ ለአምላክነ ዘምሩ አርገ ለአምላክነ ዘምሩ ሁሉ እግዚአብሔር አምና ሁሉና በሁሉ መንፈሳዊ በረከት ንኹልና ባርከና ቀድሰና ናብ ቅዱስ ቤተ ክርስቲያን ምእታውና ኩሉ ሰዓት ብምብርሃን ምንቅጥቃጥን ምዘገልግልዎ በብግዚኡን በብሰዓቱን ምዘመስግንዎ መላእክት ሕብረት ዘለዎ ይግበረልና ሎምን ኩሉ ሰዓት ንዘለዓለም ዓለም አሜን። ኦ እግዚአብሔር አምላኽና መድኃኒና መፍቀር ሰብ ንቅዱሳን ደቀ መዛሙርትኻን አገልገልትኻ ንጽሕና ሐዋርያትካ ክሳዕ ወሰን ዓለም ሰደድካዮም ንስኻኻ ናይ መንግስትኻ ወንጌል ክምህሩን ክሰብኩን ኣብ ውሽጢ ህዝብኻ ዘሎ ኩሉ ደውየን ኩሉ ሕማምን ክሕቡን ካብ ዓለም ኣቐዲሙ ዝነበሩ ሕቡእ ምስጢርካ ክምህሩን ዝለኣኻዮም ንስኻኻ ሕጂኻ ጎይታናን ኣምላኽናን ብርሃንካን ጽድቅኻን ለኣኸልና ናይ ልብናን ናይ ሕልናና ንዓይንታ ብርሃልና ቃል ቅዱስ ወንጌልካ ብጥባት ክንሰምዕን ዝበቕዓና ግበረልና ከም ሰማዕናዮ ክንሰርሕ እምበር ክንሰምዕ ጥራያ ይኹን ኣብ ክንዲ 1 30 60 ሚእቲ ሰናይ ፍረ ኣብ ሂወትና ክፈሪ ናይ ህዝብኻ በሳ ከተሓድግ ንመንግስተ ሰማያት እውን ዝተዳለና ክንከውን ኩሉ ዝሓዘ እግዚአብሔር ኣብ ብርኽዩ ወልድ ዋሕድ ጎይታና መድኃኒና ኢየሱስ ክርስቶስ እውን ብርኽዩ ንኩልና መፀናዒ ዝኾነ መንፈስ ቅዱስ እውን ብርኽዩ ቅዱስ አመስግንዎ ሃሌሉያ ቁሙ ወአስምዑ ወንጌለ ቅዱስ ዜናሁ ለእግዚእነ ወመድኃኒነ
መድኃኒነ ኢየሱስ ክርስቶስ እግዚአብሔር ምስለ ኩልክሙ ምስለ አረና ሁሉ ጊዜ ድማ ቅረበለልና በወንጌልካ ምርሐና በኃይልካ ደግፈና ግብርና ሐዲካ ተዓረቀና ከም ምሕረትካ እምበር ከም በደልና ይትኺደና ካብ ኣቦና ኣቡነ ኣረጋዊ ጻድቕ በረኸት ረድኤት ክፈለና ቆምና ባርከልና ቀድሰልና ንሐዋርያት ከም ተቐበልካሎም ንዓና ድማ ተቐበለልና ነፍሳት ኣግብርቲ ከማቲከ ወልደ ገብርኤል ገብረ ሚካኤል ኃይለ ሥላሴ ወልደ ትንሣኤ ዳንኤል ብፁዕ ኣምላክ ኪዳነ ማርያም እስጢፋኖስ ኃይለ ሥላሴ ዓምደ ብርሃን ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ሕዙና ናጻና ንዓልና ንበል ኣቡነ ዘበሰማያት ወንጌል መንግስተ ሰማያት መንግስቶ ወጽድቆ ዘአወፈን አወፈይኩከ መንግስተ ሰማያት ንስሑ ወእመኑስ መቀርበት መንግስተ ሰማያት ቀሪባ ኣላ እሞ ተነስሑን እመኑን። እዚ ቃል ናይ ጎይታና መድኃኒናን ኢየሱስ ክርስቶስ እዩ። ንክብሪ መንግስቱ ክብሪ ምስጋና ንግባን ዘለዓለም ዓለም አሜን። ወንጌል ዮሐንስ ምዕራፍ 15 ከፍቅዲ 7 ክሳብ 16 ኣባይንተ ነበርኩም ቃለይ እውን ኣባኻትኩም እንተሓደረ እትደልይዎ ዘበለ ትልሙንሞ ይኾነልኩም። ብዙሕ ፍረ እንተፈሪኹም ኣቦይ በዚ ክኸብር እዩ። ንስኻትኩም ከዓ ደቂ መዛሙርተይ ክትኮኑ ኢኹም። ከምቲ ኣቦ ዘፍቀረኒ ኣነ እውን ኣፍቂረኩም እየ። ኣብ ፍቕረይ ንበሩ። ከምቲ ኣነ ትእዛዛት ኣቦይ ሓልየ ኣብ ፍቕሪ እውን ጸኒዐ ዝነብር ዘለኹ ከምኡ ከዓ ንስኻትኩም ትእዛዛተይ እንተሓለኹም ኣብ ፍቕረይ ጸኒዕኹም ክትነብሩ ኢኹም። ሓጎሰይ ኣባኻትኩም እንቲ ክነብር ሓጎስኩም እውን ምሉእ ምእንቲ ክኸውንሲ ነዚ ነገርኩኹም። ከምቲ ኣነ ዘፍቀርኩኹም ንስኻትኩም እውን ንሓድሕድኩም ክትፈቐሩ ትእዛዘይ እዚ እዩ። ሰብ ከምቲ ኣብ ካብቲ ኣብ ክንዲ ኣዕርኹ ንህይወቱ በጃ ኣሓሊፉ ዝህብ ዝዓቢ ፍቕሪ የብሉን። ንስኻትኩም እዚ ዝኣዘዝኩኹም ዘበለ እንተፈጸምኩም ዓርኸይኹም። ደጊም ግላወት ኣይኮንኩምን ኣይክብለኩምን እየ። ግልያስ ጎይትኡ ዝገብሮ ኣይፈልጥን እዩ። ኣነ ግና እቲ ካብ ኣቦይ ዝሰማዕኽዎ ዘበለ ንኣኻትኩም ስለ ዘፍለጥኩኹም ዓርኸይ ኢኹም እብለኩም ኣለኹ። ኣነ እየ ዝሓረኹኹም እምበር ንስኻትኩም ኣይሓረኹምንን። ከድኩም ፍረ ምእንቲ ክትፈርዩ ፍሬኹም እውን ምእንቲ ነባሪ ክኸውን ሸምኩኹም። ስለዚ እውን ነቲ ነቦ ብስመይ ዝለመንዎ ዘበለ
ክህበኩም እዩ ንሕድሕድኩም ክትፈቐሩ እዚ እዝዘኩም ኣለኹ ብወዲ ዝኣምን ናይ ዘለኣለም ህይወት ኣላቶ ናምን ቃል ቅዱስ ወንጌል ቀዳም ቃለ እግዚአብሔር ውእቱ ቃል ሥጋ ወኀደረ ላዕሌነ ርኢነ ስብሐቲሁ ከመ ስብሐተ አሐዱ ዋሕድ ለአቡሁ ቃለ ሕያው ወቃል ማሕየው ቃለ እግዚአብሔር ተንሥአ ወሥጋ ሆነ ማሰነ ክርስቲያን እግዚአብሔር አምላኽና ብዘይትምርመር ሰብ ምፍቃርካ ንሓደ ወድኻ ዝጠፈ በጊዕና ባኻ ክመልስ ናብ ዓለም ዝለኣካዮ ኦ መምህርና ናብዚ መፍርሒ ቁርባን ኣብ እንቐርበሉ ግዜ ብሓጢኣት ንድሕሪት ከይንምለስ ናባኻ ንልምን ኣሎና ብምሕረትካ እምበር ብፅድቅና ንምካሕ ኣይኮንናን ኦ ነዛ ባህርና ዝፈተኻዮ መፍቀር ሰብ ደጊምና ካብ ርህራይኻ ንልምን እንደልና ኣለና ንዓና ንምድሓን ዝገበርካዮ እዚ ምስጢር እዚ ስግኡን ደምና ንኣገልገልትኻ ንህሉ ህዝብኻ ንመፈራረዲ ከይኮነና ንምድሓንና ንመደምሰስ በደልናን ብምንዝላል ንሰርሓናዮ መስተስረይ እንተዳለወ ይኹን ኦ ኣብ ወልዲ መንፈስ ቅዱስ ንቅዱስ ስምካ ክብርን ምስጋናን ይኹሎም ኩሉ ሰዓት ንዘለዓለም ዓለም ኣሜን እንስኡ ለጸሎት ተሳለነ ሰላም ለኩልክሙ ምስለ መንፈስከ ጅኻ ኩሉ ነዝሓዝካ እግዚአብሔር ኣቦ ጎይታና መድሓኒና ኢየሱስ ክርስቶስ ካብ ርህራይኻን ልምን እንደልና ኣለና ጎይታ ካብ ወሰን ክሳብ ወሰን ዓለም ዘላ ናይ ሃዋርያት ጉባኤ ዝኾነት ሰላም ሓንቲ ቅድስት ቤተ ክርስቲያን ዘክር ጸልዮ በእንተ ሰላም እዝየ ክርስቲያን አቲ ቅድስት ጉባኤ እንተ ሐዋርያት ርትዕት በሃበ እግዚአብሔር ክሪያ ላይቶ ተንሥኡ ለጸሎት እግዚኦ ተሳሃለነ ለኩል ከሞ ምስለ መንፈስከ እግዚአብሔር አብ ጎይታናን አምላክናን መድኃኒናን ኢየሱስ ክርስቶስ ምእንቲ ርእሰ ሊቃነ ጳጳሳትና አባ አንጦንዮስ ልምናለና ስመተ ክህነት ካብኡ ተዓመኖ ክሳዕ ዝፍጽም ንብዙሕ ዓመታትን ናይ ሰላም መዋዕለ ሓላዋ ክሕልወና ብዙሕ ጸጋ ዝህብ እግዚአብሔር አምላክና እዩ። ጸልዩ በእንተ ርእሰ ሊቃነ ጳጳሳት አባ እንጦንዮስ እግዚእነ ርእሰ ሊቃነ ጳጳሳት ዘሃገር አባይ ኤርትራ ወዲበ ርእሰ ሀገረ አበዊነ ብፁዕ ሊቀ ጳጳሳት አባ መቃርዮስ ወኩሎሙ ኤጲስቆጶሳት
ቀሳውስት ወዲያቆናት ርቱዓነ ሃይማኖት ተንሥኡ ለጸሎት ተሳለነ ሰላም ለኩልክሙ መንፈስከ እጅኻ ኩለን ዝሓዘ እግዚአብሔር አብ ጎይታና መድኃኒና ኢየሱስ ክርስቶስ ንልምለለና ኦ መፍቀር ሰብ ካብ ደራይኻ ንልምን እንደልና ኣለና ኦ ጎይታ ንማሕበርና ዘክር እሞ ባርኮ ጸልዩ በእንተ ዛቲ ቤተ ክርስቲያን ቅድስት ወማኅበርነ በውስቴታ በሰላም ብዘይ ምቁራጥን ብዘይ ምክልኻልን ቅድስን ንእትን ፍቃድካ ክገብሩ ናትካ ክኾኑን ጠጋኻ ኣቦም ቤት ጸሎትን ቤት ንጽናን ቤት በረኸትን ድማ ግበሮም ንኣና ንባሮትካ ካባና ንድሓር ንዝመጽእ ንዘለኣለም ሰናይ መዋዕል ሃብ ኦ ጎይታ ኣምላኸይትን ስእሞ ጸላእትኻ ይበተኑ ብርኹን ቅዱስን ስምካ ዝጸሉ ኩሎም ካብ ቅድሚ ገጽካ ይረሓቑ ህዝብኻ ግና ኩሉ ግዜ ፍቃድካ ብዝገብሩ በረኸት እልፍን ኣእላፋትን ትእልፈት ኣእላፋትን ብሩኻት ይኹኑ ብሓደ ወድኻ ምስኡ ምስ መንፈስ ቅዱስን ብኡ ዘለካ ክብርን ስልጣንን ንዘለኣለም ዓለም ኣሜን ንበል ኩልነ በጥበበ እግዚአብሔር ጸሎተ ሃይማኖት ናምን ባዶ አምላክ እግዚአብሔር አብ አዝየ ኩሉ ገባሬ ሰማያት ወምድር ዘያስተሪ ወዘያስተሪ ኩሉ ብዝሓዘ ሰማይን ምድርን ዝርአን ዘይርአን ብዝፈጠረ ብሓደ ኣምላኽ ብእግዚአብሔር ኣብ ንኣምን ብሓደ ጎይታ ብኢየሱስ ክርስቶስ ዓለም ከይተፈጥረ ምስኡ ህሉ ብዝኾነ ወልዲ ኣብ ዋህድ እውን ንኣምን ካብ ብርሃን ዝተረኽበ ብርሃን ካብ ሓቀኛ ኣምላኽ ዝተረኽበ ኣምላኽ ዝተወልደ እምበር ፍጡር ዘይኮነ ብመለኮቱ ምስ ኣብ ማዕረ ዝኾነ ኩሉ ብኡ ዝተፈጥረ ብዘይክኡ ግና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጥረ የልቦን ምእንታና ምእንቲ ሰብ ምእንቲ ምድሓና ካብ ሰማያት ዝወረደ ብመንፈስ ቅዱስ ኣብ ቅድስቲ ድንግል ማርያም ስጋ ለበሰ ሰብ ኮነ ሰብ ኮይኑ ድማ ብዘመን ጴንጤናዊ ጲላጦስ ምእንታና ተሰቕለ መከራ መስቀል ተቐበለ ሞተ ተቐብረ ኣብ ቅዱሳት መጽሓፍቲ ከም ተጻሕፈ ኣብ ሳልሳይ መዓልቲ ካብ ሙታት ተፈልዩ ተንስአ ብኽብሪ ናብ ሰማይ ዓረገ ኣብ የማን ኣቦ ተቐመጠ ከም ብሓድሽ ንሕያዋንን ሙታንን ክፈርድ ብኽብሪ ክመጽእ እዩ ንመንግስቱ መወዳእታ የብሉን ጎይታን መሕወይን ብዝኾነ ካብ ኣብ ዝሰረጸ መንፈስ ቅዱስ ንኣምን ምስ ኣብን ወልድን ንሰግደሉን ነመስግኖን ብነቢያት ዝተናገረ እዩ ልዕሊ ኩሉ ናይ ሃዋርያት ጉባኤ ብዝኾነት ብሓንቲ ቅድስቲ ቤተ ክርስቲያን ንኣምን ሓጢኣት ንምስስራይ ብሓንቲ ጥምቀት ንኣምን ትንሣኤ ሙታን ሕይወተ ዘይመጽእ ወዘልፈኒ ወለዓለም ዓለም ንጹህ ዝኾነ ካብ ቁርባን ይቀበል ንጹህ ዘይኮነ ግና ይቕረብ ንሰይጣንን ሰራዊትን ተላለወ መለኮታዊ ሓዊ ከይነድድ ኣብ ልቡ ቂምን በቐልን ኣብ ሕልንኡ ዝሙትን ካልእ ሓሳብን ዘለዎ ኣይቕረብ ኢደይ ካብ ስጋ ወርሳሓት ከም ዘንጻኽኹም ድማ ካብ ናይ ኩሎም ሓጢኣት ንጽሕዮ ደፊርኩም ኣብ ናይ ክርስቶስ ስጋ እንደምን ተቐረብኩም ካብኡ ብምቕባልኩም ሓላፍነት የብለየን ሓጢኣትኩም ኣብ ገዛ ርእስኹም እዩ ዝምለስ እምበር ብንጽህና ኾንኩም እንተዘይቀረብኩም ኣነ ካብ ሓጢኣትኩም ንጹሕ
ኢየሱስ ክርስቶስ ከም ዘቆጥዖ ናብ ልዕሊኡ ከም ዘሽካዕለለን ይረዳእ። ኣብ ክንዲ በረኸት መርገም ኣብ ክንዲ ሕድገት ኃጢአት ወይን ካብ እግዚኣብሔር ገሃነመ እሳት ክቕበል እዩ። ኦ ጎይታይን አምላኸይን ገባር ስርዓትን ወሃብ ሰላምን ፍቅርን ክፉእ ሕሊናን ቂምን ቅንኣትን ስጋዊ ፍትወትን ኣርሕቐለይ ፍቅርን ሰላምን ብዘለዎ ዘመን ብሰናይ ናብሮኦም ዘስመሩኻ ቅዱሳን ኣገልገልትኻ ክጽምበር እውን ክፈለኒ ካብ ሰማይ ዝወረድካ ምስ ሰማያውያንን ምድራውያንን ሰላም ዝገበርካ ንስኻ ኢኻ። ምስጋና ንዘለኣለም ናትካ እሞ ንዓኻ ከመስግኑ ንኹሉ ህዝብኻ ሓደ ዝገበርካዮም ንስኻ ኢኻ። ተንሥኡ ለጸሎት ተሳለነ ሰላም ለኩልክሙ እግዚአብሔር አበየ ዘላለም መልአኮ ለሰብ እንበለ ሙስና ዘላለም ዓብ እግዚአብሔር ንሰብ ዘይጥፋእ ዝፈጠርካዮ ቀደም ብቕንዓት ሰይጣን ናብ ዓለም ዝኣተወ ሞት ብምምጻእ ሕያው ወድኻ ብጎይታናን መድሓኒናን ኢየሱስ ክርስቶስ ተጥፋእኻ ካብ ሰማያት ዝተረኽበ ሰላምካ ንኹላ ምድሪ ዝመልእኻ እያ። ናይ ሰማያት ሰራዊት ንእግዚአብሔር ኣብ ሰማያት ምስጋና ይኹን ኣብ ምድሪ ንሰብ ፍቅርን ሰላምን እናበሉ በኣ ዘመስግኑኻ እግዚአብሔር በሰማያት ሰላም በምድር ስምረቱ ወሰላም በምድር ስምረቱ ለሰብ ጎይታ ኣብ ልቢ ኩላትና ስምረትካ መላእ ካብ ኩሉ ርክሰትን ዕብዳንና አንጽሃና ካብ ኩሉ ቂምን ቅንኣትን ካብ ኩሉ ሕሱም ምግባርን ሞት ካብ እተምጽእ ምዝካር ከይውን አንጽሃና ንኹልና እውን ብመንፈሳዊ ምስዓም ነንሕድሕድና ክንሰዓም ድልዋት ግበረና። ሰላም ፍጽምት ወፍቅር አምዎ በበይናቲክሙ በአምሃ ቅድሳት ክርስቶስ አምላክነ በነናማ በበይናቲነ ቅድሳት ይቅረበሉልና ይቅረቀረ እናተባሃልና ምስጢር ሀብትና ሰላምታ ንለዋወጥ። ወንትመጦ እንበለ ኮነኔ እምሃብትከ ቅድስት እንተ እንበለሞ ሰማያዊት ብዘይ ፍርዲ ካብ ስጋኻን ደምካን ውህበትካ ክንቅበል ሃበና ንሳውን ሞት ዘይብላ ሰማያዊት እያ። ብጎይታና ብኢየሱስ ክርስቶስ ምስ መንፈስ ቅዱስን ክብርን ስልጣንን ብዘለካ ለመን ኩሉ ሰዓን ንዘላለም ዓለም አሜን። ቅዱስ ዲዮስቆሮስ ዝደረሰው ናይ ቁርባን ምስጋና ጸሎቱን በረኸቱን ምስለ ሊቃነ ጳጳሳት አባ አንጦንዮስ ምስለ ጳጳስና አባ መቃርዮስ ምስ ኩልና ህዝበ ክርስቲያን ይኹን ሃገርና ኤርትራውን በረድኤት ንዘለዓለም ዓለም ይሓልወልና ምስለ ነብሳት አግብርቲሁ ዋይማቲሁ ወልደ ገብርኤል ገብረ ሚካኤል ኃይለ ሥላሴ ወልደ ትንሣኤ ዳንኤል ብጣ አምላክ ኪዳነ ማርያም እስጢፋኖስ ኃይለ ሥላሴ አምደ ብርሃን ምስለ ኩሎም ሰማዕታት ኤርትራ ለዓለም ዓለም አሜን።
እግዚአብሔር ምስለ ኩልክሙ መንፈስከ አቁትዎ ለአምላክነ ይደሉ ሃሌሉ አልባቢክሙ ሀበ እግዚአብሔር አምላክነ ኣብ እግዚአብሔር አምላክና በረኸትን ረድኤትን እምፃና ቅዳሴና ቅዳሴ መላእክት ከም ተቐበልካ መስዋዕትና ድማ መስዋዕት ቀዳሞት ከም ዝሰመርካ ስመረልና ነብሳት ኣግብርቲካ ማቲከ ወልደ ገብርኤል ገብረ ሚካኤል ሃይለ ስላሴ ወልደ ትንሣኤ ዳንኤል ብፁዕ አምላክ ኪዳነ ማርያም እስጢፋኖስ ሃይለ ስላሴ አምደ ብርሃን ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ሕዙና ናጻና ንዓልና ንበል አቡነ ዘበሰማያት ኣብ ሰማያት ትነብር ኣቦና ስምካ ይቀደስ መንግሥትካ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ዕለት እንጀራና ሎሚ ሃበና ንሕና ዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና ካብ ክፉኣት ሕነና እምበር ኣብ ፈተና ኣይተእትወና መንግስትን ሓይልን ክብርን ንዘለዓለም ናትካ እማ ኦ ኣዴና ቅድስት ድንግል ማርያም ናይ ቅዱስ ገብርኤል መልኣኽ ሰላምታ ሰላም ለክለኹ ብዕልና ኸይደኝ ስጋኹን ድንግል ኢኺ ኣደ እግዚአብሔር ጎይታ ሰራዊት ሰላም ለክለኹ ስኺ በንስቲ ብርኽቲ ኢኺ ፍረኸርስኹም ብሩኽ እዩ ኦ ምልዕቲ ጸጋ እግዚአብሔር ምሳኺ ኦ ፍስሕት ደስ ይበልኪ ሓጢኣትና ሓድገልና ኣብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና እምቅድመ ዓለም ወእስከ ለዓለም ሃሎ እግዚአብሔር በመንግሥቱ እግዚአብሔር በትስልቱ እግዚአብሔር በመለኮቱ እግዚአብሔር ቅድመ ዓለምን ክሳዕ ዘለዓለምን መንግሥት ሎ እግዚአብሔር ብሰለስነት ሎ እግዚአብሔር ብመለኮት ሎ ቅድመ ወጋሕታን ጽባሕን ቅድመ መዓልትን ለይትን መላእኽቱን ከይተፈጥሩ እግዚአብሔር ኣብ መንግሥት ሎ ሰማያት ከይተረበገጽ ምድሪ ከይተራእየ ሓመል ማላት ከይበቐሉ እግዚአብሔር ኣብ መንግሥት ሎ ቅድሚ ፀሓይን ወርሕን ከዋኽብትን ቅድሚ ምምላስ ብርሃናትን እግዚአብሔር ኣብ መንግሥት ሎ ቅድሚ ዝንቀሳቐስ እንስሳን ቅድሚ ዝነፍሩ ኣዕዋፍን ቅድሚ ኣራዊት ባሕርን እግዚአብሔር ኣብ መንግሥት ሎ ንኣዳም በርአዩን በምሳሉን ከይፈጠሮን ትእዛዙን ከይፍረሰን እግዚአብሔር ኣብ መንግሥት ሎ ንኣብን ወልድን መንፈስ ቅዱስን ክብርን ምስጋናን ይኹን ሎምን ኩሉ ሰዓት ንዘለዓለም ዓለም አሜን። ሳት አባ አንቶኒዮስ ወብፁዕ ጳጳስ አባ መካርዮስ እንዘ ያብክቱከ በጸሎቶሙ ወበስእለቶሙ እስጢፋኖስ ቀዳሜ ሰማዕት ዘካርያስ ካህን ወዮሐንስ መጥምቅ ኦ ስሉስ ቅዱስ አብ ወልድ መንፈስ ቅዱስ ፍቅራት ክርስቲያን ዝኾኑ ህዝብኻ ብበረኸት ሰማያውያንን ምድራውያንን ባርኽ ጸጋ መንፈስ ቅዱስ ናባና ለኣኽ ናይ ቅዱስ ቤተ ክርስቲያን ኣብ ደገታት ምሕረትን ብሃይማኖትን ከም ዝረኸቡ ግበረልና እምነት ቅዱሳት ሥላሴ ይኸውን ክሳዕ መወዳእታ ሰዓት ስንፋት ትፈጽመልና ኣብ ጎይታ ኢየሱስ ክርስቶስ ንዝሓመሙ ህዝብኻ ብፀሓዮም መፈዊሶም መገሻን ዝኸዱ ቦታትናን ኣዴታትናን ኣሕዋትናን ኣሓትናን ብቁን መገዲ ምርሓዮሞ ብሰላም ብጥዕና ነናቦቶኦም መለሶም ንፋሳት ሰማይን ዝናማትን ባርኽ
መጠን ጸጋኻ ናይ ዝዓመት እዚኣ ፍረ ምድሩ ምባርኽ ኣብ ገጽ ምድርኻ ዘወትር ሓጎስን ተድላን ግበረልና ሰላምካ ኣጽናዓልና ኩሉ ግዜ ንዓና ሰናይ ነገር ክሓዙ ልቢ ጽናዓት ሓያላት ዝኾኑ መለስ ኩሉ ሰዓት ኣብ ቅዱስ ቤተ ክርስቲያን ንዝእከቡ ሊቃውንቲ ቤተ ክርስቲያን ሰላም ሃብ ኣምላኽና ንነፍሲ ወከፍ በብስሞም ኣብ ቅድሚ ሓያላት ዝኾኑ ሰላም ኣብዝሓሎም ብቁኑዕ ሃይማኖት ኮይኖም ዝመቱን ዝዓረፉን ነብሳት ኣቦታትና ነዴታትና ኣሕዋትና ናሓትና ንዓርፍ ነብሳት ኣጉርቲካ እመትከ ወልደ ሚካኤል ወልደ ገብርኤል ገብረ ሚካኤል ሃይለ ስላሴ ወልደ ትንሣኤ ዳንኤል ብፁዕ አምላክ ኪዳነ ማርያም እስጢፋኖስ ሃይለ ስላሴ አምደ ብርሃን ነፍሲ ኩሎም ሰማዕታት ኤርትራ ዓርፍ ክርስቶስ አምላኽና ኣብ ኢየሩሳሌም ሰማያዊት ዋግኦም ከፍሎም ብዕጣን ብቁርባን ብወይኒ ብመረም ብመብራቲ ብመጋረጃ ብመጽሓፍቲ ምንባባት ብኣቑሑ ቤተ መቕደስን ዝሓሉ ይባርኽ ኦ ክርስቶስ አምላኽና ምሕረት ንምርካብ ኣብ ዝምሳና ተኣኪቦም ዘለዉ ኩሎም ራህርሃሎም ኣብ ቅድመ ፍርን መደንገፅን መንበርካ ምጽዋት ንዘቕረብልካ ኩሎም ተቐበለሎም ንተጨነቐት ሰብነት ኩሉ ሓጉስ ብጽኑዕ ማእሰርቲ ተኣስሩን ስደትን ኣብ ምርኮን ንዘለውን በመሪር መግዛእት ተተሓዙን ኦ አምላኽና ኦ መምህርና ኦ አምላኽና ብምሕረትካ ድሕኖም ኦ መምህርና ኢየሱስ ክርስቶስ ናባኻ ኣብ እንጽልየሉ ግዜ ክንዝክሮም ንዝኣዘዙና ሁሎም ኣብ ሰማያዊት መንግስትኻ ዘክሮም ንዓይኒ ሓጢአተኛ ባሪኸን ዘክረኒ ኦ ጎይታ ህዝብኻ ኣድሕን ርስኻ እውን ባርኽ ክሳዕ ዘለኣለም ሓልዎም ንዕብዮም መሃሮሙ እግዚኦ ወተሳዕሎሙ ለሊቃነ ጳጳሳት ኤጲስቆጶሳት ቀሳውስት ወዲያቆናት ወኩሎሙ ህዝበ ክርስቲያን ሰማይ የስማዕ ምድሩን ጽንት በል መሰረታት ሕንዚ ይደንግጾ ዝተቐመጥኩም ተንሱ ብቓዳብ ወረደ ማርያም ተአንገደ ብንጽህና በንጹህ ድንግልና እግዚአብሔር ተወልደ ኣብ ምብራቅ ተመልከቱ ኣብ ደንበ እንስሳ ተነብረ ገጽ በረኸት ንግስነቱ ተቐበለ ካብ ኣጥባሕት ኣድዩ መግብና ደለየ ከም ህፃናት በኸየ በብግሃድ ተመላለሰ ከም ሰብ ተረአየ በብንእሽቶ ዓበየ ኣብ 30 ዓመት ኣብ ዮርዳኖስ ተጠምቀ ከም ሰብ ኮይኑ ጾም ክጾሙ ኣብ በረኻ ሓደረ ብዲያብሎስ ተፈተነ ብሓይሊ መለኮትን ገዛት ጸልማት ሰዓረ ቅዱስ ቅዱስ እግዚአብሔር ጸባኦት ሰማያት ወምድረ ቅድሳተ ስብሐቲከ እግዚአብሔር በሰለስትነቱ ቅዱስ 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 የሆነ ባዕሉ ንጉሥ ክነሱ ከም ግዝኡ ትሕትንዶ አርአየ ዘከረነ ውስተ መንግሥትከ እቲ ንሰብ ዝፈጠረና ኣዳም ካብ ዕለት ሓጢኣት ምንዝናጣ ኸውፅእ ዕዳውን መከራ መስቀል ዘርግሐ ቀሳውስት ኣእዳውኩም ኣልዕሉ በየተ ሌሊት እንተ ባቲ አመ ያገብዎ ሳህብሰ በእዳዊሁ ቅዱሳት ወብፁዓት ለእንብል ነውረ
ንሰማይና ባኻ ናበቦ ጠመተ አመስገነ ባሪኹ ቆረሰ ሞነቶም ናቱ ቅዱሳን ደቀ መዛሙርቱን ንጽሐን ሐዋርያቱን አቦም ዝሕበሰዝን ሕድገት ኃጢአት ምንተኻትኩም ዝቁረስ ሥጋ ይሁንኩም ብልዑ በሎ አሜን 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 ከመዝንቱ ውእቱ አማን አሜን ማይን ወይንን ሓዊስኻ አመስገነ ባረኸሞ ነቶም ናቱ ቅዱሳን ደቀ መዛሙርቱን ንጽሐን ሐዋርያቱን እዚ ጽዋ እዚ ንበጃ ብዙሓት ምንተኻትኩም ዝፈስስ ደመ እዩ ኢልሃቦ አሜን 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 ወነዳመን ንሴብሐከ ኦዚነ ወአምላክነ ከመ ዝንቱ ውእቱ አማን አሜን አይሁድ ሓዝዎ ነቲ ሰራዊት መላእኽቲ መምፍራህን መመርዓድን ዝቆምሉ ንዑ ኣብ መጋባእያ የቆምዎ ኣብ ዕንፀይቲ ሰቐልዎ ብመስማር ሸንከርዎ ርእሱ በትሪ ወቕዕዎ ጎኒ ብኹናት ወግእዎ ነቲ ንእስራኤል ንሰብዓይን ካብ ሓደ እምኒ ማያንቲዑ ዘስተዮም ንጽሙዕ ሓሞትን ከርበን ዝተሓወሱ ኣስተይዎ ዘይመውት ሞተ ንሞት ክስዕሮ ሞተ ከምቲ ብቓል ኪዳን ነቦታት ዘተስፎም ንምዉታት ከተንስኦም ሞተ ንዚአኑ ወተግዚኦ ወትንሣኤ ቅድስተ ናምን እርገተከ ወዳግመ ምጽአተከ ንሴብሐከ ታምነከ ምስለከ ወናዘበቁአከ ኦይነ ወአምላክነ ኣብ ዕንፀይቲ መስቀል ኣውረድዎ ብወብታ ከነዝዎ ብሓድሽ መቓብር ቀበርዎ ኣብ ሳልሳይቲ መዓልቲ ካብ ምዉታት ተፈልዩ ተንስአ ናብቲ ደቀ መዛሙርቲ ተኣኪቦምሉ ዘለዉ ኣተወ ኣብ ጥርሃ ጽዮን ከዓ ተራእዮም በ40 መዓልቲ ንሰማይ ኣብ ዝዓርገሉ ግዜ ናይ ኣብ ተስፋ ተጸበይሉ ኣዘዞም ኣብ 50 መዓልቲ መንፈስ ቅዱስ ከመሃላል ተሓዊሰ ተዘሎም ብናይ ኩሉ ሃገራት ቋንቋታት እውን ተዛረቡ ናብዚ ሕብስቲ እዝን ናብዚ ጽዋዕ እዝን እውን ከማታቶም እቲ ቅዱስ መንፈስካ ሰስደድ ናይ ጐይታናን መድሓኒናን ኢየሱስ ክርስቶስ ሥጋን ደምን ክገብሮ ንዘለዓለም ዓለም ባዕልኻ ሥጋይ ዝበልዐ ደመይ እውን ዝሰተየ ምሳይ ክነብር እዩ ኣነ እውን ምሱ ክነብር እየ ኢልካ ከምዚ ተዛረብካ አሜን እግዚኦ መሐረነ እግዚኦ መሐረነ እግዚኦ ተሳለነ እግዚአብሔር አምላክነ ኅብረተ መንፈስ ቅዱስ ሰናየ ከመ ይጸግወነ በከመ ሀሎ ህልወ ወይሄሉ
ንኩሉ ህዝብኻ ንዘለዓለም ንህይወትን ካብ ርስሓት ሓጢኣት ንምፅሓን ክኾኖም ሓደ ጌርካ ሃቦም ሃበነ ይበረ በዘዚያከ መንፈስ ቅዱስ ስሙ ለእግዚአብሔር ስሙ ለእግዚአብሔር ወብሩክ በስመ እግዚአብሔር በስመ እግዚአብሔር ወይትባረክ ስብሐቲሁ ስብሐቲሁ ለይኩን መንፈስ ቅዱስ ላዕሌነ ጸጋ መንፈስ ቅዱስ ላዕሌነ እግዚኦ ተሳለነ ሰላም አላ ኩልክሙ ንጥበብ ሃገራ በዩ ምሕደርያ ኸበዩ ወሰና ኸበዩ ኣሰር መገዳ ኸበይ ተረኽበ ባሕሪ ተሳጊሩ ብቀይሕ ወርቂ መንተሻየጣ ልዕሊ ደመና ደይቡ ዘውረዳ ኸመን እዩ ሞዋቲ ሰብ መገዳ ኣይፈልጣን እዩ ኣብ ባሕሪ ሰብ እውን የላን ካብ ኩሉ ሰብ ተረስዐት ካብ ኩሉ ዓዋፍ ሰማይ እውን ተሓበት ንዓ ዘጥሪ ምስ እግዚኣብሔር ተዓራረኹ ንዓ ዝፀሉ ከዓ ሞት ይፈትዉ ካብ ፀሓይን ካብ ኩሉ ንብረት ከዋኽብትን ትደምቕ ምስ ብርሃን እናተነፃፀረት ከዓ ንሳ ከም ቀዳመይቲ ኮይና ትርከብ ኣብ እርጋን ከላ ንኩሉ ትሕደስ በብትውልድ ናብ ነፍሲ ጻድቃን ትመሓላለ ንሳ ካብ ክቡር ዕንቂ ትበልጥ ኩሉ ክብሪ ኣይመዛዘናን እዩ ምኽርን ትእዛዝን ናታ እዩ ፅንዓትን ኣእምሮን እውን ናታ እዩ ነገስታት በኣ ይነግሱ ሓያላት እውን በኣ ጽድቂ ይፅሕፉ ዓበይቲ በኣ ይኸብሩ መንግስተ መኳንንቲ በኣ ርእሲ መንግስተ ሰማያት ይወርሱ
ንዘፍቅርዋ ተፈቅር ንዝሕልውዋ ትሕሉ ዝደልይዋ ከዓ መጎስ ይረኽቡ ብመገዲ ሓቂ ትኸይድ ኣብ ሓቀኛ ሰብ ተሓድር ንዘፍቅርዋ ጥሪት ምንቲ ክትቦምን ንመዛግብቶም ተድላ ክትመልእን ብኣሰር ጽድቂ ትመላለስ እቲ ንኹሉ ዝፈልጥ ንሱ ይፈልጣ እቲ ንኹሉ ዝምርምር ንሱ መገዲ ኣቕንዒ ንሱን ያዕቆብ ፈታዊዩን ንእስራኤል ቅዱስን ሃቦ ብድሕሪ እዚ ኣብ ምድሪ ተረኣየት ከም ሰብ እውን ተመላለሰት እነሆ ገዛ ርእሳ ቤታ ነፀት ሸውዓተ ኣዕኑዳ ከዓ ኣቆመት ትብሕታ ሓረደት ናይ ገዛ ርእሳ ወይኒ ኣብ ገንኣ ዘለለት ማዕዳውን ኣሰናደት ኣገልገልታ ብነዊሕ ስብከት ፍልጠት ዘይብሉ ናባይ የልግስ እናበለት ለኣኸት ነቶም ኣእምሮ ዝጐደሎም ከዓ ሕብስተይ ብልዑ ወይነይ እውን ስተዩ ድንቁርና ሓዲኩም ብህይወት ንበሩ እናበለት ፀውዐት ጥበብ ዝተባህለ ግና ብጥብሓት ስጉኡ ዝተበጀወና ብምፍሳስ ደሙ ዝተሻየጠና ንዘለዓለም መንግስቱ እውን ዝሓረየና መድሓኒና ወሃረየና ለመንግስቱ ለዓለመ ዓለም አሜን። አቡነ ዘበሰማያት ይትቀደስ ስምከ መንግሥትከ ወይኩን ፈቃድከ ከመ በሰማይ ከማሁ በምድር ሲሳየነ ዘለለ ዕለትነ ከነ አበሳነ ወጌጋየነ ከመ ንሕነኒ ለዘአበሰለነ ኢታብአነ እግዚኦ ውስተ መንሱት አላ አድኅነነ ወባልዓነ ኩሉ እስመ ዚአከ ይእቲ መንግሥት ኃይል ወስብሐት ለዓለመ በከመ ምሕረትከ ለኪነ ወኮበኪነ አብሳነ በከመ ምሕረትከ አምላክነ ወኮበከመ አብሳነ በከመ ምሕረትከ አምላክነ ወኮበከመ መላእክተ ለመድኃኔዓለም ይቀውሙከ ወይቸልልዎ ለመድኃኔዓለም ሥጋሁ ወደሙ ለመድኃኔዓለም እድመገቱ ለመድኃኔዓለም አሚነዚአሁ ለክርስቶስ አርኅዉ ኃተ መኳንንት
ንሕክሙ በጊዕ ዕምፃ ብኡኽን ሕጐስ ብዓይንትና ንርአዮ ብእዳውና ነጥባሓዮ ስጉም ዝሕብስ እዚ ሓደ ይኹን ደሙ እውን ኣብዚ ጽዋ እዚ ይፍሰስ ካባና ንሓደ እኳ ነዚ ዝሕብስ እዚ ክበልዕ እንከሎ ብዘይ ስጋን ደምን መንፈስ ጥራሕ ከም ዝቕበላ ይምሰሎ ነዚ ጽዋ እዚ እውን ክሰቲ ከሎ ካባና ንሓደ እኳ ብዘይ ስጋን መንፈስን ደም ጥራሕ ከም ዝሰታ ይምሰሎ እንታይ ዳ ስጋን ደምን መንፈስን ሓደ እዩ መለኮቱ ምስ ሰብነቱ ሓደ ከም ዝኾነ ንዘለዓለመ ዓለም ኣሜን በጌታ ለእግዚአብሔር በፍርሃት ቅድሜከ እግዚኦ ንሰግድ ወንሴብሐከ ኩሎም በብት ይኹኑ ሓጥን በደለኛም ዝኾንኩ ብዓይ ብቓል ባሪኻም ብፍልጠትን ዘይፍልጠትን ተበደሉ ጎይታ ንዘማገልገልትኻ ኣቦታተይን ኣዴታተይን ኣሕዋተይን ሓተይን ኣጽኒዕካ ሓልዎምን ተማሕፀኖምን ከምኡ ከዓ ኃጢአተኛን በደለኛን ዝኾንኩ ንዓይነት ቁት ባሪኻ ፍታን በአብ ስሉስ ኣብ ወልድ ወመንፈስ ቅዱስ ተፈትሖና ጻል ዝወፅን ይኹኑ ሓጥን በደለኛም ዝኾንኩ ብዓይ ብቓል ባሪኻ እውን ተፈትሑ ይኹኑ ኦ መሓሪ በዓል ዘህረት መፍቀር ሰብ ዝኾንካ እግዚአብሔር ኣምላኽና ናይ ዓለም ኃጢአት ተርቕ ናይ ሰቡትና ንስንባረትካ ንስኾም ተቐበል ናይ ዘለዓለም ህይወት ብርሃን ካውን ኣብርሃሎም ኦ ጎይታ ኩሉ ኃጢአቶም ንሕደገሎም ንስኻ ልዋህ መፍቀር ሰብ ኢኻ እሞ ኦ እግዚአብሔር ኣምላኽና በዓሉ ዘምሕረት መዓትካ ዝረኸቐ ምሕረትካ ዝበዝሖ ጻድቕ ንዓይኒ ባሪኻ ኃጢአተይ ይስረየለይ ንኹሎም ሰቡትና ንስንባረትካ እውን ካብ በደልን ካብ መርገምና ድሕኖም ኦ ጎይታ በእንዛረቦን በእንሰርሖም በእንሓስቦን ኩሉ ንዓኻ እንተበደልናካ ዕደገልና ስረየልና ኣናዕስየልና ይቕረበለልና እግዚአብሔር ኣምላኽና ንስኻ ልዋህ መፍቀር ሰብ ኢኻ ኦ ጎይታ ተፈትሐና ናጻ ዝወፃና እንግበረና ንኹሉ ዝኻን ፍትሓዮም ኃጢአተኛ ንዝኾንኩ ንዓይኒ ኣገልጋሊኻውን ፍትሓኒ ኦ ጎይታ ንሰሊቃና ጳጳሳትና ኣባ አንጦንዮስ ዘክሮም ኦ ኣምላኽና ንብዙሕ ዓመታት ንብፁዕ ጳጳስና ኣባ መቃርዮስ ዘክሮም ኣምላኽና ንብዙሕ ዓመታትን ነዊሕ ዘመናትን ብጽድቅን ብሰላምን ሓልወልና ኦ ጎይታ ንኹሎም መራሕትን ሰበ ስልጣንን ብጽድቅን ብሰላምን ሓልዎም ኦ ጎይታ ንሊቃነ ጳጳሳትን ንኤጲስቆጶሳትን ቀሳውስትን ዲያቆናትን ኣናጉንስጢስን ኣንበብትን መዘምራንን ደናግልን መነኮሳትን ረዳእን ጠዋርን ንዘይብልን ዘኽታማትን ሰብኡትን ኣንስን ኣረገውትን ህፃናትን ኣብዛ ቅዱስ ቤተ ክርስቲያንካ ሃይማኖት ንዘለዉ ህዝብኻን ኩሎም ዘክር ብእምነት ክርስቶስ ኣጽንዓዮም ኦ ጎይታ ብቑኑዕ ሃይማኖት ጸኒዖም ንዝመቱ ቦታትና ነዴታትና ንኣሕዋትና ንሓትና ንዘክሮም ነብሶምን ምስ ኣብርሃምን ይስሐቅን ያዕቆብን ኣንብር ኦ ጎይታ ነብሳተ ኣግብርቲካ ኣማቲከ ወልደ ገብርኤል ገብረ ሚካኤል ሃይለ ስላሴ ወልደ ትንሳኤ ዳንኤል ብፁዕ ኣምላክ ኪዳነ ማርያም እስጢፋኖስ ሃይለ ስላሴ ኣምደ ብርሃን ነብሲ ኩሎም ሰማዕታት ኤርትራ ምስ ኣብርሃምን ይስሐቅን ያዕቆብን ኣንብር ኦ ጎይታ ንኣና እውን ካብ ኩሉ በደልን መርገምን ካብ ክሕደትን ካብ ሓሲኻ ምምሓልን ምውጋዝና ድሕነና ብክሕደትን ብርክሰትን ምስ ክዓጥን ንወፅ ሃይማኖቶምን ምስ ኣረማውያንን ካብ ምፅንባራ ድሕነና ኦ ጎይታ ጥበብን ሓይልን ልብን ምስትውዓልን ኣእምሮን ሃበና ኩሉ ሰዕ ካብ ዝፋታተነና ኩሉ ግብሪ ሰይጣን ካብ ሕጂ ሳዕ ንዘለዓለም ፈፂምና ከም እንርሕቕ ግበረና ኦ ጎይታ ጻድካን ድሌትካን ኩሉ ሰዕ ክንፍፅም ሃበና ስምናዊ ምስ ኩሎም ቅዱሳንን ሰማዕታትን ኣብ መንግስተ ሰማያት ኣብ መፅሓፈይ ወፅሓፈልና ብጎይታና ኢየሱስ ክርስቶስ ምስኡን ምስ መንፈስ ቅዱስን ምስጋናን ስልጣንን ብኡ ዘለካ ለምን ኩሉ ሰዓን ዘለዓለም ዓለም ግዝና በዝሊ ብዝተለወጠ ቀለም ብዝጎደለ ግዜ ብዝሓለፈ ብዓይኒ ምሕረትካ ነፅረኒ ነጽረ ቅድሳት ለቅዱሳን ቅዱስ አሐዱ ቅዱስ አሐዱ ውእቱ መንፈስ ቅዱስ እግዚአብሔር ምስለ ኩልክሙ
Maria
እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ እግዚአብሔር አምላኽና ኣብ ንስሓኒ ዘለዉ ህዝብኻ ተመልከት ከም መጠን ዕብየት ለዋትካ ይቐረበለሎም ከም በዝሕ ምሕረትካውን በደሎም ደምሰሎም ካብ ኩሉ ኪካ ኣሰውሮምን ሓለዎምን ዝቐደመ ኣበሳዎም ሰላም ይቕረልካ ነብሶም በጃኹኖም ናብ ቅዱስ ቤተ ክርስቲያን ካፀምሮም ብሓደ ወድኻ ብጎይታናን መድሓኒናን ኢየሱስ ክርስቶስ ብመጎስን ብምሕረቱን ምስኡን መንፈስ ቅዱስን ምስጋና ጽንዓት ምኡ ዘለካ ሎምን ኩሉ ሰዕ ንዘለኣለም ዓለም ኣሜን። እግዚኦ ተሳለነ ሰላም ለኩልክሙ እዚ ናይ ብሓቂ ስጋ ጎይታና መድሓኒናን ኢየሱስ ክርስቶስ እዩ። ኣሚኖም ካብ ንዝቕበሉ ንህይወትን ንመድሓኒትን ንስርየት ሓጢኣትን ዝውሃብ እዩ። እዚ ናይ ብሓቂ ናይ ጎይታና መድሓኒናን ኢየሱስ ክርስቶስ ክቡር ደሙ እዩ። ኣሚኖም ካብ ንዝቕበሉ ንህይወትን መድሓኒትን ንስርየት ሓጢኣትን ዝውሃብ እዩ። እዚ ናይ ኣማኑኤል ኣምላኽና ናይ ብሓቂ ስጉኡን ደሙን እዩ። ኣሜን ኣሜን ኣሜን። ክሳዕ ድሕረይቲ እስትንፋስ እዚ ናይ ጎይታናን ኣምላኽና መድሓኒና ኢየሱስ ክርስቶስ ብክልተ ወገን ድንግል ዝኾነት ካብ ቅድስት እግዝእትነ ማርያም ዝወሰዶ ምስ መለኮት ሓደ ዝገበሮ ስጉኡን ደሙን ከም ዝኾነ እመን ብዘይ ምትሕዋስን ምድብላቕን ብዘይ ምፍልላይ ምልዋጥን ብዘመን ጴንጤናዊ ጲላጦስ ብሰናይ መለክነት ሰማይ ዝኾነ ምንታና ምንቲ ህይወት ኩልና ሓሊፉ ዝሃቦ እዩ። አሜን ኣሜን ኣሜን ኣሜን። መለኮቱ ካብ ትስብእቱ ኸቶ ሓንቲ ሰዓት ወይ ከም ቅጽበት ዓይን ከም ዘይተበልዕ እመን ካብኡ ብእምነት ንዝቕበሉ ንህይወትን መድሓኒትን ሕድጋት ሓጢኣትን ክኸውን ምንታና ሓሊፉ ሃቦ። አሜን ኣሜን ኣሜን ኣሜን። እመን እውን እዚ ናይ ጎይታና ኣምላኽና መድሓኒናን ኢየሱስ ክርስቶስ ስጉኡን ደሙን ከም ዝኾነ እመን ንዑ ምስጋናን ክብርን ስግደትን ዝግብኦ እዩ። ምስ ለዋ ሰማያዊ ብኡ ምስ ማሕወይ መንፈስ ቅዱስን ለመን ኩሉ ሰዕ ንዘለኣለም ዓለም ኣሜን አሜን። ባዘብለካ መስዋዕትካ ወድኻ እነሆ ሓደ ወድኻ ምእንታይ በይቱ እዩ እሞ በዚ ኩሉ ሓጢኣተ ንሓስየለይ እንሆ ኣብ ቀራንዮ ዝፈሰሰ ንጹህ ደም ወድኻ ምእንታይ ይጠርዕ ኣሎ ዝዛረብ ደም ናይ ባርያኻ ሓጢኣት ዘስተስሪ ይኹን ምእንቲ ደሙ ተቐበለለይ ከመይ ፍቕሪ ወድኻ ምእንቲ ኸስምረካ ኩናትን ሽንካርን ተቐቢሉ እዩ ምስ ድሓንኩ እውን ሰይጣን ኣብ ውሽጢ ልበይ ኣትዩ ብመንትጉ ሓጢኣት ወጊእኒ እዩ እሞ ኦ ጎይታ ንሱ ጽንቐሳ ስለ ዝኾነ ምሕረት ካሃበኒ ብምኽንያት ሓጢኣት ቀቲልኒ እዩ ካብ ህይወተይ ካብኻ ክፈልእ ንዓይኒ ምስሓት ካብ ዘይጸግብ ዘየቋርድ ደፋር ሰይጣን ኣድሕነኒ ኦ ጎይታ ንስኻ ንጉሰይን ኣምላኸይን መድሓንየን ኢኻ እሞ ንዓይኒ ባርያኻ ቁስል ነፍሰይን ስጋይን አንቅጸለይ። ሰላም ለኪ
እንዘ ንሰግድ ንብለኪ ማርያም እምነ ናሰበኳኪ ማርያማዊ ተማይፀን ብቺ በደህናነች ያጀማቦች ማይበረነ ዮም ድንግል ባርች ማርያም አምላክ አብ የነገለ እግዚአብሔር ታሰይ መንፈስ የባምላክ መድኃኒት መርያም አማላሞቱን አሚዘሰት ወጥን ትውልድ መገብረ ታያቢያተ ወቅድስ ሙሳነት ለትውልድ ለፈርሞ ግብራ ለመዝራይ ወዘረው ለላቢህና በመነሰተም ለሃያላን መናብቴም አይ በየእምነት ታን ዋጥቀበው በረከቱ ለርባን ወነም ወራቆም ለቦላን ወለ እስራኤል ይሁን ተዘከረ ሳይሎ ዘይበለው ለአቡን ለአብርሃም ወለዘሩ ስብሐት ለአብ ወወልድ ወመንፈስ ቅዱስ ለዓለም ወለዓለመ ዓለም። ሰላም ሰላም ለመልካሃና ወያጨም ዘወለድ ጓለ ማርያም ሰላም ጥሉል ማጠናን መልኮም ፍጹም ወታቀ በመልክ ቀዳማርያም ለዓለም ዓለም ከማይጸንዕ ድንግል ስጋችን ንጹሕን ተለብሶ ነች ዳንች ዘእየት ያሰው ፍቅር አምላክ ወጉርቺ ዛውፈሺ ታስረ ነፍሶ ሀቤች እና ስጋውን ነፍሶ ማርያም ተስፋ ለቀበዛን በጊዜ ጸሎት ወህታ እጀንጹራነ ለዘዝሞካ ወላዲተ አምላክ ማርያም በለሰብሳብ ወሩካቤ በነዛ አቅረብ ኩልሽን እዘቃለ ይባቤ ለነዳሲ ወለዘረከቦ ምንዳቤ ብስተ ከፈትት ኢሳያስ ይወርህድ መንፈስ ቅዱስ በላይ ለህብስቱ ወይኑ ሰበይብ ካልጸጋ መንፈስ ቅዱስ ክርስቲያኑ ይወልጠው ከመቅጽበት አባላተ ክርስቶስ ይኩኑ በኃይለ ስልጣኑ እጹብ ወመንክር ሰላም ለክሙ ጻድቃን ወሰማዕት ላረኩ መዛቴ ዕለት ወናለማንቱ በብዙ ትዕግስት ሳሉ ቅድመ ፈጣሪ በኩሉ ሰዓት እንበለ ንስሐ ኪያነ ይንሳነሙ ሰላም ለክሙ ጻድቃነ ዛቴ ዕለት ኩልክሙ ዳንሰ በአስማትክሙ ቅዱሳነ ሰማይ ወምድር ማኅበረ ሥላሴ አንትሙ ትዝክሩነ በጸሎትክሙ በእንተ ማርያም እሙ ተማኅፀነ ለክርስቶስ በሥጋው ወደሙ ኮነኔከ ሀባ ለሀገር ወጽድቀከነ ለወልደ ሀገር ሰራ ታይተ ገሪ እቅብ ንግሳ ወሰራዊታ ለሀገሪትን ኤርትራ መሐረነ እግዚኦ መሐረነ በእንተ ማርያም መሐረነ ክርስቶስ በእንተ ማርያም መሐረነ ክርስቶስ በእንተ ማርያም መሐረነ ክርስቶስ ሳሊለነ ማርያም ምሕረተ ወልድኪ ሳይሎ ይክፈለነ ኦ ጐይታ ኢየሱስ ክርስቶስ በኃጢአት ተጸጽዐ ሰብነ ዘይተሐድር ዝግበአና ይሁን
أنا قدعك قدمها وخزرع سرحي يمو وريخان بأمثال كان زبتر كايو سقاين نفسين تذكر مرات الشحيق تغنان عايم افتار كام انت مدحان يسب سلزخون كام انت خبور مسكال كام حوي سلزخون نموت كام سالسي معلم تنساخا وقويتام كاب كله بدل مركم كاب كل حاجة نقصة تستهني لمن كان مشانا كان اللغو يخان دم كام صفل كل مقسم مبرد اوي وتعلم بوسريت حاجة دهنت نفسينا بني خلطة لنقل بزخنة ولاديتك بناي قدس تقدرنا مريم لمانو بناي وان اسمت مقلمانو صلت كلهم قدسان ملاقتم بكلهم نسانا إذا كنتي سمايتات صادقان نسان العالم آمين በስመ አብ ወወልድ ወመንፈስ ቅዱስ አሐዱ አምላክ። ሃይማኖተ አበው ዘሰለስቱ ምዕት ምዕራፍ 10 ክፍሊ 3 ካብ ቁፅሪ 21 ብመዓልቲ ቀዳመ ሰንበት ግና ጾም ኣይግባእን እዩ። ብመዓልቲ ቀዳም ክሳዕ ዕርበተ ፀሓይ መጻም ሰናይ ግብሪ ኣይኮነን። ግና ዝግባእ ነገር ኣሎ። ክሳዕ ፍርቂ መዓልቲ ወይ ከዓ ክሳብ ሰዓት 7 ድሕሪ ቀትሪ ደኣ ይኹን። ሰንበት ወጋሕታ ግና አንጊህካ ናብ ቅድስት ቤተ ክርስቲያን ክትከይድ ከለኻ ድማ ሕሊናኻ ኣባኺንካ ናብዝን ናብትን ቀባሕባሕ ኣይትበል። ኣብ ግዜ ቅዳሴ ድማ ብዓብይ ፍርሃትን ብቕጥቁጥ ልብን ብምስትውዓልን ቀጥ ኢልካ ደው በል። ናይ ረቡዕን ዓርብን ጾም ግና ክሳዕ 9 ሰዓት መዓልቲ ይኹን። ካብዚ ዝበዝሐ ከዓ ንነብስኻ ረብሓ ኣለዎ። ኣብ ግዜ ቅዳሴ ጸሎተ ሕትመት ከይተዋህበ ብዘይ ምኽንያት ጽኑዕ ሕማም ወይ ሃንደበታዊ መገዲ እንደዘይኮይኑ ካብ ቤተ ክርስቲያን ኣይትውፃእ። በብኽልተ መዓልቲ ክትጸውም ተኻልካ በዚ ምእንቲ ክትጸንዕ ጾምካ ብትሕትና ይኹን፣ ልብኻ ኣይተዓበ። ከመይ ትዕቢት ካብ ዘርኢ ሰይጣን እዩ፣ ሰይጣን ከዓ ካብ ሰማይ ዝወደቐ ብትዕቢቱ እዩ። በቲ ንሱ ዝወደቐሉ መጻወድያ ገይሩ ድማ ንኹሎም ደቂ ሰብ የፈንጥሮም እዩ። ንስኡ ከዓ ናብ ገሃነም ክስሕቦም እዩ ዝደሊ እሞ ኣዝኻ ጥንቁቕ ኩን። በታ መዓልቲ ቅድስቲ ሰንበት ክትጸውም ዝኾነ ሰብ ከቶ ኣየስሕትካ። በኣ እውን ኣይትስገድ ወይ ብድሮ ኣይትስገድ። ኣብ መዓልቲ ሓምሳ እውን ኣይትስገድ። ኩሉ ሳዕ ቅዳሴ ኣብ ዝተቐደሰሉ ግዜ ቅዱስ ቁርባን ምስ ተቐበልካ እውን ኣይትስገድ። ከመይ እዚ ግብሪ እዚ ካብ ስርዓት ቤተ ክርስቲያን ኣይኮነን። ብመዓልቲ ቀዳም እውን ብዘይ ሓንቲ መዓልቲ ንሳ ድማ ድሮ ፋሲካ ምድሓን ዘላ ጎይታናን መድሓኒናን ኢየሱስ ክርስቶስ ኣብ መቃብር ዝወዓለላ እንደዘይኮይኑ ኮንኩለን መዓልታት ኣይትጹም። ከምቲ ብዕልወቱ ቀዳምን ሰንበትን ዝጸውም ዝነበረ መርቅያን ልብኻ ኣየስሕትካ። ኣብ ግዜ ቅዳሴ ከዓ ኣይትተሃከ፣ ገዛእ ርእስኻ ቅዱስ ቁርባን ንምቕባል ድልው ግበር። ድልው ከይኮንካ ግና ዓብይ ፍርዲ ከየስዕበልካ ካብኡ ኣይትቀበል። መንፈሳውያን ኣሕዋት እንተመጹኻ ኣእጋሮም ምሕጻብ ኣይትተሃከ። ከመይ ነዚ ተግባር እዚ ሸለል ንዝብልዋ በዛ ትእዛዝ እዚኣ ኣምላኽ ክሓቶም እዩ። ኤጲስቆጶሳቱን እንተኾኑ ጎይታ ኣቐዲሙ ኣእጋር ደቀ መዛሙርቱ ሓጺቡ ከምኡ ክገብሩ ኣዚዝዎም እሞ ከምኡ ይግበሩ ኢሉ። ፈታዊ ጥሪትን ብሩርን ኣይትኹን። ንኽዳንካን ንምግብኻን ንህይወትካን ብመጠን ዘድሊ እንደዘይኮይኑ ብሩርን ወርቅን ከተእትሪ ኣይትፍቶ። ከመይ መፍቀርቲ ንዋይ ንእግዚኣብሔር ክሕግስዎ ኣይከኣሎምን እዩ። ኣስተውዕል እሞ ነጋዳይ ከይትኸውን ተጠንቀቕ። ግና ብዙሓት ሃገራት ዘርኢ ግራት ወይ ምድሪ ዘይብለን ኣለዋ። እቶም ኣብኣተን ዝነብሩ ንኽነብሩ ክነግዱ ዝድርኾም ኣለዉ። መነኮሳት እንተኾይኖም ነውሪ የብሎምን፣ እንተኾነ ውሉድ ኣይቀበሉ። መነኮሳት እንተኾይኖም እሞ እንተ ደኣ ዝነግዱ ኮይኖም በቲ ዝተቐበልዎ ረብሓ ሓሳር ነቲ ቅዱስ ኣርኣያ የሕስርዎ ኣለዉ። ዕዮ ንግዲ ንዓለማውያን ዘነውሮም ካብ ኮነ ደኣ ንመነኮሳት ከመይ ዘየነውሮም።
ኣብቲ ግራትን ዘርእን ዘይብሉ ቦታ ንዓለማውያን ክነግዱ ዘገድዶም ተደኣ ኮይኑ ሰናይ እሞ ከምቲ ኣቐዲማ ዝተዛረብናዮን ዝበልናዮን ግና ወለድ ኣይቀበሉ ዝኾነ ነገር ኣበር ዘምፃልካ ምዃኑ እንተደኣ ፈሊጥካ ኣይትግበሮ ንኩሉ ሰብ ኣፍቅር ንኩሎም ሰባት ካብ ገዛእ ርእስኻ ኣብሊፅካ ኣኽብሮም ምስ ኩሉ ሰብ ድማ ሰላማዊ ይኩን ጸሎቶምን በረኸቶምን ነዞም ቅዱሳን ምስ ኩላህና ይኹን ኣሜን አሜን ጸልዩ በእንቲአነ ወበእንተ ኩሎም ክርስቲያን እለ ይቤሉነ ግበሩ ተስካሮሙ በሰላም ወበፍቅረ ኢየሱስ ክርስቶስ ሰብኡ ወዘምሩ ለጠዋይከ ወለ ቀደስከ ቅዱስ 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 ስሉስ ዘይትነገር አበኒ ከመንሳለ ሕይወት ዘንተ ሥጋ ወደም አበኒ ግበር ፍሬ ዘያሰምረከ ከማስተሪ ለዘዋዚገ ወየወለከ ዘገብእ ዘዚአከ ተአምኖ ጤዋ ወጤውህ ይትቀደስ እግዚኦ ስምከ ማያላንተ ኮነ ወስቡህ ስብሐት ለዓለም ዓለም ማያላንተ ኩን ወስብ ወለከ ስብሐት ለዓለም ማያላንተ ኩን ወስቡህ ስብሐት ለዓለም ጌታና መድኃኒታችን ኢየሱስ ክርስቶስ ማያላንተ ኩን ወስቡህ ወለከ ስብሐት ለዓለም ማያላንተ ኩን ወስቡህ ስብሐት ለዓለም ማያላንተ ኩን ወስቡህ ስብሐት ለዓለም ማያላንተ ኩን ወስቡህ ወለከ ስብሐት ለዓለም ማያላንተ ኩን ወስቡህ ወለከ ስብሐት ለዓለም ማያላንተ ኩን ወስቡህ ወለከ ለዓለም ማያላንተ ኩን ወስቡህ
ወስቡህ ወለ ስብሐት ለዓለመ ዓለም አንተ ኩት ወስቡህ ወለከ ስብሐት ለዓለመ ዓለም ኩት ወስቡህ ወለከ ስብሐት ለዓለመ እስማያላንተ ኩት ወስቡህ ወለከ ስብሐት ለዓለመ عندما قلت أنا مرحنا لجوز مقدس كانت نفتن توهابي كوت وسبوه ولك سبحان عالم عالم ما يا أنت كوت وسبوه ولك سبحان عالم عندما قلت أنا مرحنا لجوز مقدس كانت نفتن توهابي كوت وسبوه ولك لا أعلم علم يا كوت وسبوه عندما قلت أنا مرحنا لجوز مقدس كانت نفتن سبحان عالم كوت وسبوه ولك سبحان عالم كوت وسبوه ولك سبحات لعالم كوت وسبوه ولك سبحات ما يعلم كوت وسبوه ولا سبحان لعالم على عند كوت وسبوه ولك لعالم معيا كوت وسبوه وانا سبحان لعالم أنت كوت وسبوه ولك سبحان كتب لأجزيابير ቅዱሳት ነስያነ ከመላይ ወደ ነፍስ ይኩነነ ፈውሰ ዘተመጠነ
ተማጸንንዘ ንሴቦ ለእግዚአብሔር አምላክነ አበይ ምስጋና እግዚአብሔር ዛረብ ስጋ ዝለበሰ ኩሉ ንቅዱስም የመስግሎምን ኩሉ ሰዓት ንዘላለም ዓለም አቡነ በሰማያት ያባነ ዚኦ ውስተ መንሱር ተመጠነ እምስጋው ቅዱስ ወእምደሙ ክቡር ለክርስቶስ አበይ ምስጋና እግዚአብሔር ዛረብ ስጋ ዝለበሰ ኩሉ ንቅዱስም የመስግሎምን ኩሉ ሰዓት ንዘላለም ዓለም አቡነ ዘበሰማያት አቡነ ውስተ መንሱር ወናይኩቶ ይዳልዋነ ከመ ንሳተፍ ምስጢረ ክብርተ ወቅድስተ አበይ ምስጋና እግዚአብሔር ዛረብ ስጋ ዝለበሰ ኩሉ ድማ ንቅዱስም የመስግሎምን ኩሉ ሰዓት ንዘላለም ዓለም አቡነ ዘበሰማያት ይዛባነ ውስተ መንሱር ከም ብሓደስ ኩለነ ዝሓዘ እግዚአብሔር አቦ ጎይታና መድሓኒናን ኢየሱስ ክርስቶስ ንልምነለና ልማናና ይንዓቐና ይተቆጣዓናን ምሕረቱን ካባና የርሓቐን ሞስ መማረ ወቶ እግዚአብሔር አምላክነ ኣብ ሰማያት ነብር ኣቦና ስምካ ይቀደስ መንግስትኻ ትምጻእ ፈቃድካ ከምታ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደናሎም በደልና ውሳነ ሕደገልና ካብ ኩሉ ክባድሕነና እምበር ኣብ ፈተና ይተትወና መንግስትን ሓይልን ክብርን ንዘለኣለም ናትካ እሞ ዋዴና ቅድስት ድንግል ማርያም ብና ቅዱስ ገብርኤል መልኣክ ሰላምታ ሰላም ለክለኹ ድሕና ድንግል ኢኸ ብስጋውን ድንግል ኢኸ ኣደ እግዚአብሔር ጎይታ ሰራዊት ሰላም ለክለኹ ንስኺ ካብ ነስብ ርቕቲ ኢኸ ፍረ ማህፀንኩም ብሩኽ እዩ ኦ ምልዕተ ጸጋ እግዚአብሔር ምሳኺ እዩ ወብስቲ ደስ በልኪ ሓጢአትና ንሓድገና ነፈር ወዲየስ ክርስቶስ ምንታና ምሕረት ለምንልና አሜን ወጎይታ ናይ ኩሉ ኣምላኽ ኢኻ ወጎይታ ናይ ኩሉ ንጉስ ኢኻ ወጎይታ ኩሉ ዝሓዝካ ኢኻ ወጎይታ ንኩሉ መላኽ ኢኻ ወጎይታ ናይ ኩሉ መድሓኒ ኢኻ ወጎይታ ናይ ኩሉ ፈራዲ ኢኻ ወጎይታ ናይ ኩሉ መሕወይ ኢኻ ወጎይታ ንኩሉ መጋቢ ኢኻ ወጎይታ ንኩሉ ሰሳይ ኢኻ ስጋ ወድኻ ምስ ስጋና ሓደ ከም ዝገበርካ ደም ቅቡኻ ምስ ደምና እውን ከም ዝሓወስካ ከምኡ ንዓኻ ምብራህ ብልብና ሰናይ ኣምልኾትካ እውን ኣብ ሕልና ናሕድር ንሕና ስጋውያን ኢና እሞ ሕጊ ስጋ ንሓስብ ግብሪ ስጋውን ኢና እንገብር ብመገዲ ስጋውን ኢና እንነብር ንስኻ ዳ መንፈሳዊ ግብሪ መሃረና መንፈሳዊ ሕጊ እውን ኣለብመና ንስኻ ንዓና መንገዲ መንፈስ ምርሓና ንዓና ንሓጣን እንተ ዳ ምሒርካና ሽዑ ኢኻ መሓረ ትበሃል ንጻድቃን ሰብ ምግባሮም ኢኻ ትምሕሮም ከም ጽድቆምን ትፈድዮም ዝቐደመ በደልና ይትዘክር ወጎይታ ምሕረትካ ቀልጢፉ ይምጻእና ናባኻ ንጠርዕ ናባኻ ንደዊ ናባኻ ንምህለል ኣለና ሃቤከ ንጸርዕ ሃቤከ ናወዩ ሃቤከ ንስመሃለል ለዓለመ ዓለም አሜን በልዎ መላእክተ ሰማይ እግዚአብሔር አምላኽና ዝበልዓናዮ ስጋኻ ዘጠናዮ ደምካ ከም ቃልካ ምሳኻ ዘንብር ግበረልና ቁስሊ ነብስና ስጋና ንፈውሰልና ዝሓመሙ ፈውሰልና ዝደኸሙ በርታዓልና ፋሒሎም ዘለዋ ክበልና
كاسيروم زلوا بخون العز ما سرت مقاوحسن سلوتن بتك حرا وطالنا እግዚአብሔር አምላክና ኦ ጎይታ ዝናም በረኸትን ዝናም ጠልና ብዘድል ስብራ بعقن በዳት ከተውርድን ልምነካልና ናገርና ክልል ትብግር ማሕፅርት መንፈስ ቅዱስ በላ ዝሓለፈ መከራ አክልካ بعين ምሕረትካ ጠምተና ሰላምካ ከዓወልና እግዚአብሔር አምላክና መዓትካና ምሕረት ቁጣዕካና ብትዕግስ ምለሰልና ነብስ ኩሎም ዝዓረፉ አቦታትና ናዴታትና ናሕዋትና ናሓትና ንብነፍሰ ገብሪ ከወልደ ገብርኤል ገብረ ሚካኤል ሃይለ ስላሴ ወልደ ትንሣኤ ዳንኤል ብፃ አምላክ ኪዳነ ማርያም እስጢፋኖስ ሃይለ ስላሴ አምደ ብርሃን ነብስ ኩሎም ሰማዕታት ኤርትራ ገነት መንግስተ ሰማይ ዓረፈልና ንበል አቡነ ዘበሰማያት ኣብ ሰማያት ትነብር አቦና ስምካ ይቀደስ መንግሥትኻ ትምጻእ ፍቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ዕለት እንጀራና ሎም ሃበና ንሕና ንዝበደሉና በደሎም ከም ዝሓርስና በደልና ናበሳና ሕደገልና ካብ ኩሉ ክፋድ ሕንና እምበረ ፈተና ይተትወና መንግስትን ሓይልን ክብርን ንዘለዓለም ናትካ ይሟን ኦ ኣዴና ቅድስት ድንግል ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብዕናኸ ድንግል ብፅጋኸ ድንግል ኢኺ ኣደ እግዚኣብሔር ጎይታ ሰራዊት ሰላም ለክለኹ ንስኺ ካብ ነስ ብርኽቲ ኢኺ ፍረ ማኅፀንኩም ብሩኽ እዩ ኦ ምልዕተ ጸጋ እግዚኣብሔር ምሳኺ ኦ ፍስሕቲ ደስ ይበልካ ኃጢአትና ንኻርገልና ነፈር ወዲ ክርስቶስ ምንታና ምሕረት ለምንልና አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ ናይ ሓዲርኩም ናይ እግዚአብሔር ቤተሰብ ድሓን ሓዲርኩም ርሕሩሕ ፈጣሪና ክሳብ ዚ ሰዓት እዚ ብድሓነ ሰላም ብጥዕና ዓቂቡ ኣብ ዙርያ መቕደሱ መፂና ንኣምልኾ ንቅዳሴ ንውዳሴ ንንስሓ ቁርባን ክንጋባእ ቅዱስ ፈቃዱ ስለ ዝኾነልና ናይ ባህር ምስጋና ይብፅሓዮ። ዝኸበርኩም ህዝበ እግዚአብሔር ኣብ ዙርያ መቕደሱ መፂኹም መፂኽን ከተምልኹ ክትሰግዱ እናባሃኩም እቲ ዘሎ ሕማም ምኽንያት ክትመፁ ዘይከኣልኩም እንተኾነ ነቲ ቅድስቲ ቤተ ክርስቲያን ትህቦ ቅዱስ አገልግሎት ኣብ ገዛቤትኩም ኮንኩም ብጥብዓት ብኣንቃድዎ ትከታተልዎ ዘለኹም ቅድስቲ ቤተ ክርስቲያን እሴተ ጻድቃን ኣስበ ትሑታን ይኽፈልኩም ትብል። በዚ ሰዓት እዚ ንኩሎም ብሕማም ምኽንያት ተደኒሶም ኣብ ገዛውቶም ኣብ ሆስፒታላት ኣብ ቤት ማእሰርቲ ንዘለዉ ሕሙማት ፈዋስ የድውያን ፈጣሪና ፈውሰ ምሕረት የውርደሎም። ንኩሎም በዚ ሰዓት እዚ ኣብ ፀበባ ኣብ ፀገም ኣብ ሽግር ንዘለዉ ረህዋ ሰላም ቅሳነት ዕረፍቲ ይሃቦም። ኣብ ቤት ማእሰርቲ ንዘለዉ ምውፃእ ሓራ ይፍጠረሎም። ብሞት ስጋ ንዝተፈልዩና ገነት መንግስተ ሰማያት ሃገረ ቅዱሳን የዋርሶም። ኣብ መሪር ሓዘን ንዝርከቡ ንቅዱሳን ንኢዮብ ንኩሎም ዝቅዱሳን ዘጽንዐ እግዚአብሔር መንፈስ ምጽንናዕ መንፈስ ኑዛዜ ይልኣኸሎም። ንዓና ከዓ ዘስተውዕል ኣእምሮ ሂቡ መወዳእታና የጸብቐልና። ሰብ ካብ ኣፍ እግዚአብሔር ብዝወፅእ ኩሉ ቃል እምበር ሰብ ብንጌራ ጥራይ ኣይነብርን እዩ። ከምቲ ስጋና መጽለሊ መዕቀሊ መዕረፊ ማይ መግቢ እንጌራ ዘድልዮ ከምኡ ከዓ ነብስና መግቢ የድልያ። መግቢ ስጋ ከዓ ቃል እግዚአብሔር እዩ። ስሲታ ለነብስ ቃል እግዚአብሔር ንሎሚ ክንሰምዖ ሰሚዕና ከነጽንዖ አጽኒዕና ክንገብሮሞ ንህይወት ክኾነና ቅድስት ቤተ ክርስቲያን ሰሪዓቶ ኣቦና መራሕ ቅዳሴ ካብ ዘንበብዎ ወንጌላዊ ቅዱስ ዮሐንስ ኣብ ጽሓፎ ምዕራፍ 15 ካብ 7 ክሳብ 16 እዩ። ኣብ ቅጽሪ 9 ከምታ ኣቦ ዘፍቅረኒ ዘሎ ኣነ እውን ከምኡ ኣፍቂረኩም ኣለኹሞ
ኣብ ፍቕረይ ጽንዑ ለቃላቱ እግዚአብሔር ዝተመስገነ ይኹን ኣብ ፍቕረይ ጽንዑ ኣብዘን ሰለስተ ጥቕስታት ጥራይ ዝኾና ብሓንሳብ ክንሰምዖ ብሓንሳብ ከነንብቦ ኢና ልዕሊ 11 ግዜ ዝኾነ ጽንዑ ዝብል ቃል ኣቐሚጡሎ ስለዚ ጎይታናን መድሓኒናን ኢየሱስ ክርስቶስ ኣብ ፍቕረይ ጽንዑ ጽንዑ ክብሎም ከሎ እንታይ እዩ ካብቲ ትደልዮ ካብቲ ዝባሃካዮ ካብቲ ደው ክትብለሉ ትኽእል ካብኡ ከልቅቕ ዝኽእል ሓይሊ ንገለ ብትዕቢት ንገለ ብፍርሒ ንገለ ብድፍረት ንገለ ብዘይ ምፍላጥ ንገለ ብፍቕሪ ገንዘብ ንገለ ብፍቕሪ ሽመት ንገለ ብትህኪት ብዝተፈላለየ ምኽንያት ካብቲ ዝሓስካዮ ምጽናዕ ምዝንባል ስለ ዘሎ ጎይታናን መድሓኒናን ኢየሱስ ክርስቶስ ንደቀ መዛሙርቱ ኣብ ፍቕረይ ጽንዑ ሎሚ እውን ንዓና ኣብ ፍቕረይ ጽንዑ ካብ 7 ጀሚሩ ኣባይ እንተጸናዕኹም ቃለይ እውን ኣባኻትኩም እንተሓደረ እትደልይዎ ዘበለ ኩሉ ትልምኑ እሞ ይኾነልኩም ኣባይ እንተጸናዕኹም ቃለይ ከዓ ኣባኻትኩም እንተሓደረ ብዙሕ ግዜ ከነስተብህለሉ ኣብ ግራት ስርናይ ስገም ወይኒ ባዕሉ ኣይበቁልን እሾኽ ተኾርባ ዳንዴር ግን ባዕሉ እዩ ዝበቁል ጎይታናን መድሓኒናን ኢየሱስ ክርስቶስ ኣባይ እንተጸናዕኹም ቃለይ እውን ኣባኻትኩም ተሓደረ ቃል እግዚአብሔር ምስ ሰማዕናዮ ቀልጢፉ ይጠፍእ ቃል እግዚአብሔር ምስ አንበብናዮ ቀልጢፉ ይጠፍእ እቲ ናይ ቀልድን ናይ ዋዛን ቃላት ግን ዋላ ከይደለናዮ ኮለና ከይተፈለጠና ኣብ ልብና ሱር ይበቁል ስለዚ ደጊሙ ጎይታ ኢየሱስ ክርስቶስ ኣባይ እንተጸናዕኹም ቃለይ ከዓ ኣባኻትኩም ተሓደረ ኣዚና ነስተውዕለሉ ምክንያቱ ጠላኢኹም ዲያብሎስ ዝውሕጦ ደልዩ ከም ዝጓዝም አንበሳ ይዘውር ኣሎ እሞ ተጠንቀቑ ኣብ እምነት ጸኒዕኩም ከዓ ተቃወምዎ እዩ ስለዚ ካብ ዝቐጽሪ ውፅእ ምስ በልና ከይተፈለጠና ሓምየት ይመጽእ ከይተፈለጠና ንኽብሪ እግዚአብሔር ዘይከውን ቃላት ካብ ኣፍና ይወጽእ ስለዚ ኣባይ እንተጸናዕኹም ቃለይ እውን ኣባኻትኩም ተሓደረ እትደልይዎ ዘበለ ኩሉ ትልምኑ እሞ ይኾነልኩም እዚ ምዕራፍ እዚ ናይ በረኸት ምዕራፍ ናይ ተስፋ ምዕራፍ ናይ ጸጋ ምዕራፍ እዩ ኣነ ጉንዲ ወይኒ እስኻትኩም ከዓ ጨናፍር ጉንዲ ወይኒ ኢኹም እዩ ዝብለና ዘሎ ምስ ድኻምና ምስ ኩሉ ትህኪትና ምስ ኩሉ ርስሓትና ምስ ኩሉ ክፍኣትና ናፈለጠ ማለት ኣነ ጉንዲ ወይኒ እሞ እስኻትኩም ከዓ ጨናፍር ጉንዲ ወይኒ ኢኹም እዩ ኣባይ ጽንዑ ኣነ ከዓ ኣባኻትኩም ጨንፈር ኣብ ጉንዲ እንደ ዘይጸንዐ ካብ ባዕሉ ክፈሪ ኣይክእልን እዩ ስለዚ ኣባይ እንተጸናዕኹም ቃለይ እውን ኣባኻትኩም እንተሓደረ እትድልይዎ ዘበለ ኩሉ ትልምኑ እሞ ይኾነልኩም እዘን ክልተ ኢልና ዘሎ እንተገርናየን ቃል ኣምላኽ ስለ ዘይልወጥ ብግዲ ከም ቃሉ ይኾነልና እዩ ብዙሕ ፍረ እንተፈረኹም ኣቦይ በዚ ይኸብር ደቀ መዛሙርተይ ከዓ ትኾኑ ብዙሕ ፍረ እንተፈረኹም ገረብ ብፍሩኡ ዝፍለጥ ኢሉ ስርናይ ዝፈሪ ወይኒ ከዓ ወይኒ ዝፈሪ ንስኻትኩም ከዓ ፍረ መንፈስ ቅዱስ እንተፈሪኹም ፍረ ፍቕሪ ፍቕረ ትሕትና ፍቕረ ኣኽለኒ ምባል ፍረ ዓቕሊ ፍረ ቅድስና ፍረ ዝኹሉ እንተፈሪኹም ደቀ መዛሙርተይ ክትኮኑ ኢኹም መንፈስ እግዚአብሔርን መንፈስ ሰይጣንን በበይኑ እዩ ናይ እግዚአብሔር ፍቕሪ ጽልኢ ግን ናይ ሰይጣን ናይ እግዚአብሔር ምሕረት ጭካነ ግን ናይ ሰይጣን ሕድገት ናይ እግዚአብሔር ቂም ግን ናይ ሰይጣን ስለዚ ብዙሕ ፍረ እንተፈረኹም ፍረ መንፈስ ቅዱስ እንተፈረኹም እቲ ናይ እግዚአብሔር ባህሪ እንተፈረኹም ደቀ መዛሙርተይ ክትኮኑ ኢኹም ኣነ ቅዱስ እሞ ንስኻትኩም ከዓ ብኩሉ ንብረትኩም ቅዱሳን ኩኑለይ ከምቲ ሰማያዊ ብኹም ፍጹም ዝኾነ ንስኻትኩም ከዓ ፍጹማን ኩኑ ብዙሕ ፍረ እንተፈረኹም ኣቦይ በዚ ክኸብር እዩ ደቀ መዛሙርተይ ከዓ ክትኮኑ ኢኹም ከምቲ ኣቦ ኣፍቂርኒ ዘሎ ኣነ እውን ከምኡ ኣፍቂረኩም ኣለኹ
أفقري صنعو أتي ባህርየ መለኮት ኣብ መንጎ እግዚአብሔር አብን እግዚአብሔር ወልድን ዘሎ صنعات ፍቅሪ ልክዕ ከምቲ ኣቦ ንዓይ ዘፍቅረኒ ኣነ እውን ነቦ ዘፍቅሮ ዝእዘዞ ንስኻትኩም ከዓ ኣብ ፍቅረይ ጽንዑ ናይ ሎሚ መልእኽቲ ቅድስት ቤተ ክርስቲያንና ኣብ ፍቅረይ ጽንዑ ኣብ ፍቅሪ ኣምላኽ ኣብ ፍቅሪ ሓቂ ኣብ ፍቅሪ ቅድስና ኣብ ፍቅሪ ትሕትና ኣብ ፍቅሪ ምሕረት ኣብ ፍቅሪ ሕድገት ክንጸንዕ ኣብ ፍቅረይ ጽንዑ ከምታ ኣነ ትእዛዛት ኣቦይ ዝሓለኹ ኣብ ፍቅሪ እውን ጸኒዐ ዘለኹ ከምኡ ከዓ ንስኻትኩም ትእዛዛተይ እንተሓለኹም ኣብ ፍቅረይ ክትጸንዑ ኢኹም ስለዚ ትእዛዛተይ እንተሓለኹም እቲ ትሕልዎ ትእዛዘይ እሱ ከጽንዓኩም እዩ ነቶም ቅዱሳን እቶም ኩሎም ናይ እምነት ጀጋኑ ኢላ ቤተ ክርስቲያን ትጽውዖም ንበዓል ዳንኤል ኣብ ኣፍ ኣንበሳ ዘጽንዖም ነቶም ሰለስተ መንእሰያት ኣብ ጉሁር ሓዊ ዘጽንዖም ንበዓል ሶስና ንበዓል ኣስቴር ኣብ ተኸቢድ እዋን ዘጽንዖም እቲ ቃል ከም ቃሉ ስለ ዝተመላለሱ ከም ቃሉ ስለ ዝተመላለሳ ንእግዚአብሔር በውሽጥን ብልብን ስለ ዝተኣዘዝኦ እግዚአብሔር ነቲ ብሰብ ክግበር ዘይከኣል ንኽገብራ ሓይሊ ሂብዎን ሓይሊ ሂብዎም ከምኡ ንዓና ሎሚ እዚ ጸጋ ዝኽህበና ቅዱስ ፍቓድ ይኹነልና እዩ ሓጎሰይ ኣባኻትኩም ምእንቲ ክጸንዕ ሓጎስኩምን ክፍጸምሲ እዚ ነገርክኹም ብዙሕ ፍረ እንተፈረኹም ደቀ መዛሙርተይ ክትኮኑ ኢኹም ትእዛዛተይ እንተሓሊኹም ኣብ ፍቕረይ ክትጸንዑ ኢኹም ሓጎሰይ ኣባኻትኩም ምእንቲ ክጸንዕ ሓጎስኩምን ክፍጸምሲ እዚ ነገርክኹም ሓደ ሓጥእ ክንሳሕ ከሎ እግዚአብሔር ይሕጎስ ጉባኤ መላእኽቲ ኣብ ሰማያት ዓብዪ ሓጎስ ይኸውን ሓጎሰይ ሙሉእ ምእንቲ ክኸውን እዚ ነገርክኹም ከምቲ ኣነ ዘፍቀርክኹም ንሓድሕድኩም ክትፋቐሩ ትእዛዛተይ እዩ ከምቲ ኣነ ዘፍቀርክኹም ልቢ ንበል እግዚአብሔር ዘስተውዕሎ እምሮ ይሃበና ሰባት ከምቲ ዘፍቅሩና ከነፍቅሮም እንተደኣ ፈቲና ብመጠን ዝጸልኡና ከዓ ክንጸልኦም ኢና ሰባት ንእሽተይ ጽቡቕ ነገር ገይሮምልና እንድሕር ነፍቅሮም ኮይንና ንእሽተይ እንተበዲሎምና ከዓ ክንቅየም ኢና ስለዚ ንኹላህና ግልጽ ክትኮነልና ምእንቲ ከምቲ ኣነ ዘፍቀርክኹም ጎይታናን መድሓኒትናን ኢየሱስ ክርስቶስ ንሕና ሓጥኣን ኮለና ንሕና ጸላእቱ ኮለና እዩ ኣብ መስቀል ምእንታና ተሰቂሉ ብደሙ ተበጂና ብደሙ ዓዲጉና ስለዚ ከምቲ ኣነ ዘፍቀርክኹም ነንሕድሕድኩም ክትፋቐሩ ትእዛዘ እዩ ስለዚ ረጊጽኒ ስለ ዝኸደ ረጊጸዮ ኸይደ ሓንደውዒልካ ስለ ዝበለኒ ስለ ዝኸልአትኒ ኣነ ከዓ ሓንደውዒልኪ ኸይበልክዋ ረጊጸየ ሓሊፈ ዓገብ እዚ ናይ እግዚአብሔር ኣይኮነን እዚ ናይ ጽድቂ ኣይኮነን እዚ ናይ በረኸት ኣይኮነን ምክንያቱ ጎይታና ኢየሱስ ክርስቶስ ከምቲ ኣነ ዘፍቀርክኹም ስለ ዘፍቀርናዮ ይኮነን ተበጅና ስለ ዘፍቀርናዮ ይኮነን ብደሙ ዓዲጉና ገና ጸላእቱ ኮለና ገና ሓጥኣን ኮለና ጎይታ ኢየሱስ ክርስቶስ ብደሙ ተበጅና እዩ ስለዚ ከምቲ ኣነ ዘፍቀርክኹም ገይርኩም ነንሕድሕድኩም ክትፋቐሩ እዚ ትእዛዛተይ እዩ ትእዛዛተይ እንተሓሊኹም ከዓ ኣብ ፍቕረይ ክትጸንዑ ኢኹም ኣርእስትና እንታይ እያ ትብል ዘላ ኣብ ፍቕረይ ጽንዑ ከምቲ ኣነ ትእዛዛት ኣቦይ ሓልየ ኣብ ፍቕሩ ጸኒዐ ዘለኹ ንስኻትኩም ከዓ ኣብ ፍቕረይ ጽንዑ ሰብ ንህይወቱ ኣብ ክንዲ ዕሩኹ በጃ ክሕልፍ ካብዚ ዝዓቢ ፍቕሪ የልቦን ስለዚ እቲ ንሰባት ነፍቅሮም ንፈተውትና ጥራይ ዘይኮነ ንጸላእትና ነፍቅሮም ክሳብ ክንደዩ ዝበጽሕ ከምቲ ጎይታ ዘፍቀረና ከነፍቅር እንተደኣ ኮይንና ትጸጋ ክጸንዓልና ሰብ ኣብ ክንዲ ብጻዩ ህይወቱ ክሕልፍ ካብዚ ዝዓቢ ጸጋ የለን ካብዚ ዝዓቢ ፍቕሪ የለን ቅዱሳን ኣቦታትና ነቲ ቃል እግዚአብሔር ልክዕ ከምቲ ዘለዎ ኣተግቢሮሞ እዮም ኣብዚ ቁጽሪ 13 በፂሕና ኣለና ኣብ ትርጓሜ ወንጌል ቅዱሳን ኣቦታትና ቀሚጦሞ ዘለው ኣብ ሓደ ገዳም ሓደ ኣበምኔት ማለት ናይቲ ገዳም ሓላፊ ተላኣኺ ክቅድስ ከሎ ዝኽደና ካባ ወይ ባርኖስ ፍልይቲ ክዳን ነይራ እዩ ሰይጣን ሕሱም እዩ ሓደ መነኮስ ደስ ስለ ዝበለቶ ኣልዒሉ ንገዝኡ ወሲድዋ እዩ ግዜ ቅዳሴ ኣኺሉ እቲ ቀሸ ገበዝ
تحز نبرت عقاب نبرت مالتي نأب منيت كقدس الله خوصو خابتي ناي نبرت بوتا انت دليا ابت بوتا يصنحتون ስለዚህ ኣብቲ ቦታ ኣይጸንሐቶን እቲ ነታ ካባ ወይ ባርኖስ ዝወሰዳኻ ኣብ ገዝኡ ኣቐሚጡ ናብቶም መምህሩ ክመሃር ኢሉ ይኸይድ እቲ ዓቃቢ ንብረት ምስኣና እንታይ ገሩ ደወል ደው ኢሉ እቲ ደወል ፃዋዒት ናብ ማሕበር እዩ ከምዚኣ ዝመሰለት ክዳን ወይ ካባ ሎሚ ነይራ ሕጂ ግን ሲኢነያ እዩ ልክዕታ ደወል ክትድወል ኮላ እቲ ነታ ንብረት ኣብ ገዝኡ ዘቐመጣ ፈላሲ ምስቲ መምህሩ እንዳተማሃረ ከሎ ልቡ ፈግ ይብል እሞ ካኹምካ ዝወደይ ይብልዎ እዚ ደወል ዝድወል ዘሎ ብሰንከይ እዩ ኣነ ነቲ ካባ ወይ ባርኖስ ወሲዶ ገዛይ ኣቐሚጠ ኣለኹ እዩ ድሓን ዝወደይ ግዲ ይብልካን ኬድካ ናብ ዝምፃዮ ኢሎም እልክዕ እቲ ትሕትና እቲ ለውሃት ናይ ጎይታ ኢየሱስ ክርስቶስ ኣብ ልቦም ስለ ዝገበሩ ስለምንታይ ከም ዝትገብር ኣይበልዎን ክጎድእዎ ኣይደለዩን ኬድካ ኣምፃዮ ኢሎሞ ኣምፂ ምሶምፆ ኣብቲ ምድሪ ቤት ናይ ገዝኦም ኣብዚ ገዲፍካዮ ኪድ ናብቲ ኣኼባ ኢሎም ኣብቲ ኣኼባ ምስ ከደ ሎም መዓንቲ ስለ ዝነበረት ካብዚ ገዳም ስለ ዘይወፀት እዚ ገዳም ብምሉእ ይፈተሽ ተባሂሉ ክፍትሹ ጀሚሮም ኩሉ ምስ ፈተሹ ብባሕታዊ ብቅዱስ ስለ ዝፍለጡ ኣቦ ንስኹም በዛ ኣይትጥርጠሩን ኢኹም ግን ኩሉ ይፈተሽ ስለ ዝተባህለ ደሊና ከዓ ስለ ዝሰኣና ኣብዚ ገዛኹም ኣቴና ክንፍትሽ ፍቀዱልና ኢሎም ማለት ምስኣተው ኣብቲ ምድሪ ቤት ተዘርጊሑ ፀኒሕዎም ኣንታ ቀጣፊ ብደገ ቅዱስ ብውሽጢ ሌባ እዚ እንዳገበርካ ኢኻ ቅዱስ መሲልካ ትነብር ኢሎም ንድሕሪት ኣሲሮም እናገረፉ ናብ ጉባኤ ወሲዶም ስለዚ ስለምንታይ ከምኡ ጌርካ ምስ ተባህሉ ወሲሒተ ተጋጊየ ሕማቕ መዓልቲ ውዒለ ኢሎም ተኣሚኖም ሱባኤ ተዋሂቦም ከምቲ ሕጊ ናይቲ ገዳም ጾምን ጸሎትን ተዋሂቦም ገንዘብ እግዚአብሔር ዘይናቱ ገንዘብ ዝሰርቕ ተባሂሎም ተበይንሎም ንሶም ናብቲ ዝተበየነሎም ቦታ ኸይዶም ነቲ ባርኖስ ከልዕልዎ እንተደለዩ ግን ክለዓል ኣይከኣለን ምክንያቱ መንክር እግዚአብሔር በላይ ለቅዱሳን እዩ በዚ ተኣምር እዚ ክሰርሖ ዝደለየ እግዚአብሔር ስለ ዘሎ ተኣኪቦም ነታ ካባ ከልዕልዋ እንተደለዩ ክትለዓል ኣይደለየትን እታ ካባ ምልዓል ምስ ኣብየት ግን እቲ ምልዓል ኣብይ ዝነበረ ጽኑዕ ልቢ ናይቲ ገንዘብ ዘለዓለ ናቱ ክነቓነቕ ጀሚሩ እዩ ክብሪ ንዝኽሪ ስሙ ይኹን ኣቦይ ንጹህ ኣነ ርኹስ ኣቦይ ንጹህ ኣነ ሌባ ኣቦይ ንጹህ ኣነ ሰራቂ ኣነ ነዚ ንብረት ዝሰረቕክዎ እምበር ኣቦይ ኣይኮነን ኢሉ ብጋህዲ ክምስክር ጀሚሩ እዩ ስለዚ ከምኡ ኢሉ ምስ ተናዘዘ እቲ ካባ ተላዒሉ ነቶም ኣቦ ይቕሬታ ግበሩልና ንጹህ ኮለኹም ከምዚ ጌርና በዲልናኩም ከምዚ ጌርና ፈሪድናኩም ክብልዎም ምስ ኮዱ ግን ተወድሶ ከንቱ ከይኮኖም ምእንቲ ብኡ ቢሎም ተሰዊሮም ስለምንታይ እዮም በጃ ሓሊፎምሉ ንሱ ኣብቲ ግዜቲ ገበነኛ ተባሂሉ እንተደኣ ተሰጊጉ ነቲ ክፃውሮ ስለ ዘይክእል ብኡ ገይሩ ሰይጣን ከየጥፍኦ ምእንቲ እዩ ስለዚ እቲ ቅዱስ ጽሑፍ ሰብ ህይወቱ ኣብ ክንዳ ኣዕሩኹ በጃ ክሕልፍ ካብዚ ዝዓቢ ፍቕሪ ክብረቶም ማዓርጎም ክህነቶም ንኩሉ እዮም ደርቢዮም ነቲ ሓደ ዝጠፍአ ንኽመልሱ በዚ ከዓ ንጎይታ ኢየሱስ ክርስቶስ መሲሎም እዩ ስለዚ ሰብ ህይወቱ ኣብ ክንዲ ኣዕሩኹ ክሕልፍ ካብዚ ዝዓቢ ፍቕሪ የልቦን ስለዚ ነዚ ቃል እዚ ሐዋርያ ቅዱስ ጳውሎስ ካብቲ ናይ ሎም መዓንቲ ትምህርቲ ኣብ ኤፌሶን ምዕራፍ 1 ካብ 17 ጀሚሩ ኣምላኽ ጎይታና ኢየሱስ ክርስቶስ ኣቦ ክብሪ ብፍልጠቱ መንፈስ ጥበብን መንፈስ ምግላፅን ምእንቲ ክህበኩም ነቲ ዝንበብ ነቲ ንሰምዖ ነቲ ንሪኦ ነቲ ዝተምሃርናዮ መንፈስ ጥበብን መንፈስ ምግላፅን ንሎም መዓንቲ ክንብገቦ ተሰሪዑስ ዲያቆናትና ኣብ ቅዳሴ ዘንበብዎ መልእኽቲ እዩ ማለት እዩ ኣምላኽ ጎይታና ኢየሱስ ክርስቶስ ኣቦ ክብሪ ብፍልጠቱ መንፈስ ጥበብን መንፈስ ምግላፅን ክህበኩም እሞ ኣዒንቲ ልብኹም በሪሁ ተስፋ ጽውዕኡ እንታይ ምዃኑ ሃብቲ ርስቱ ኣብ ክብሪ ቅዱሳን ምእንቲ ክትፈልጡ ይጽሊ ኣለኹ ሐዋርያ ቅዱስ ጳውሎስ ምምሃር ምንጋር ጥራይ ዘይኮነ እግዚአብሔር መንፈስ ጥበብን መንፈስ ምግላፅን ክህበኩም እሞ ሃብቲ ክብሩ ኣብ ቅዱሳን እንታይ ምዃኑ ምእንቲ ክትፈልጡ ይጽሊ ኣለኹ መንፈስ ጥበብ
መንፈስ ምግላጽ ክህበክም እሞ ሃብቲ ክብሩ ኣብ ቅዱሳን እንታይ ምዃኑ ምእንቲ ክትፈልጡ ምክንያቱ ንዕኡ ስለ ዝፈለጥዎ እመ በጃ ሓሊፎም ዘይሰረቁ ሰረቕቲ ዘይበደሉ በደልቲ ኮይኖም ዝመፁ እቲ እግዚአብሔር ዝህቦም ጸጋ እግዚአብሔር ዝህቦም ክብሪ እግዚአብሔር ዝህቦም እሴት ስለ ዝረአዩ እዩ ኣብቲ ብድሕሪኡ ዝተነበልና ዲያቆን ኣብ ቅዳሴ ዘንበቦ ቀዳማይ ዮሐንስ ምዕራፍ 2 ኣብ ቁጽሪ 28 ሕጂ ድማ ደቀየ ኢሉ ንሱ ክግለጽ ከሎ ትብዓት ምእንቲ ክንረክብ ብምጽኣቱ ናብ ቅድሚኡ ከይነሓፍርሲ ብኡኡ ንበሩ እዩ ንሱ ጻድቕ ምዃኑ ትፈልጡ እንትኾንኩምሲ ጽድቂ ዝገብር ዘበለ ካብኡ ከም ተወልደ ንፈልጥ ኢና ንሱ ክግለጽ ከሎ ምእንቲ ከይነሓፍር ኣብ ቅድሚኡ ከዓ ትብዓት ምእንቲ ክንረክብ ሓደ መዓልቲ ኣብ መንበር ፍርዲ ጠጠው ክንብል ኢና ኣቦ ኣብ ክንዲ ወዱ ኣደ ኣብ ክንዲ ጓላ መርዓት ኣብ ክንዲ ሓማታ ዘይሓልፈሉ ሰዓት ብውልቅና ደው ንብለሉ ሰዓት ግዜ ኣሎ ብቅድሚኡ ከይነሓፍር ምእንቲ ኣብ ቅድሚኡ ምእንቲ ሞገስ ክንረክብ ከምቲ ንሱ ዝነበሮ ከነብር ይግባአና እዩ እግዚአብሔር መንፈስ ጥበብን መንፈስ ምግላጽን ምእንቲ ክበኩም ካብቲ ክብሩ ኣብ ቅዱሳን እንታይ ምዃኑ ምእንቲ ክትፈልጡ ይጽሊ ኣለኹ እዩ ስለዚ ከምቲ ንሱ ዘፍቀረኩም ነንሕድሕድኩም ክትፋቀሩ ከምቲ ኣነ ዘፍቀርክኹም ነንሕድሕድኩም ክትፋቀሩ እዚ ትእዛዘይ እዩ ሰብ ኣብ ክንዲ ብጻዩ ህይወቱ ክሕልፍ ካብዚ ዝዓቢ ፍቅሪ የለን ስለዚ ኣብ ፍቅረይ ጽንዑ ኣብ ፍቅረይ እንተጸናዕኹም ኣባይ እንተጸናዕኹም ቃለይ ከኣባኻትኩም ተሓደረ እትድልምንዎ ዘበለ ኩሉ ትደልይዎ ዘበለ ትልምኑ እሞ ይኾነልኩም ብዙሕ ፍረ እንተፈረኹም ኣቦይ በዚ ክከብር እዩ ደቀ መዛሙርተይ ከዓ ክትኮኑ ኢኹም ከይድኩም ምእንቲ ክትፈርዩ ፍሬኹም ከዓ ነባሪ ምእንቲ ኸውን ኣነ እየ ዝሓረኽኹም ኣነ እየ ዝፀዋዕኹም ኢልና እሞ ገድሊ ስለ ዝኾነ ክንጋደል ኣብ ሕሊናና ቂም ክመጽእ ከሎ ቂም ናይ እግዚአብሔር ኣይኮነን ኣብ ቅድሚ ኣብ ኣፍና ከይተፈለጠና መንፈስ ሓምየት ክመጽእ ከሎ ሓምየት ንእግዚአብሔር ኣይኮነን ሓምየት ተደሪሩ ሓምየት ተመሲሑ ዝወዓለ ስጋ የለን ስለዚ እግዚአብሔር ይግናሕኻ ሓምየት ናይ እግዚአብሔር ኣይኮነን ቂም ናይ እግዚአብሔር ኣይኮነን ትህኪት ናይ እግዚአብሔር ኣይኮነን ትዕቢት ናይ እግዚአብሔር ኣይኮነን ጃህራ ናይ እግዚአብሔር ኣይኮነን ኩሉት ናይ እግዚአብሔር ዘይኮነ ከዓ ዋና ኣለዎ ዋንኡ ከዓ ሰይጣን እዩ ገንዘብ ሰይጣን ንኸይንዕልዕል ከዓ ንሰይጣን እምብበልዎ ወእም ቅድመ ይእርብ ፀሓይ ኣቁሩሩ ማዕተክሙ ወኢተሃብዎ ፍኖተ ለሰይጣን ፀሓይ ከይዓረበ መዓትኩም ኣቁሩሩ ንሰይጣን መገዲ ኣይተሃብዎ እዩ ስለዚ ኣብ ፍቅረይ ጽንዑ ይብለና ኣሎ እግዚአብሔር እሞ ኣብ ፍቅረይ ጽንዑ ጽናዕ ዝበሃል ምንቕናቕ ስለ ዘለዎ እዩ ዘነቓንቕ ነገር ስለ ዘለዎ እዩ እቶም ቀዳሞት እዚ ትእዛዝ ተዋሂቦም እቶም ዝተረድእዎ እቶም ዘተግብርዎ ሞገስ ረኺቦም እዮም ሙሴ ነቶም 12 ክልእኮም ከሎ ሓደ ቃል ኢልዎም ጽንዑ ትብዑ ካብቲ ቦታ ከዓ ፍረ ተማሉ እዩ ኣብ ዘህልቅ ምዕራፍ 13 ቁጽሪ 20 ትብዑ ጽንዑ ካብቲ ቦታ ከዓ ፍረ ተማሉ እዩ 12 እዮም እቶም ዝተላኹ ን12 ነገድ ወኪሎም ከይዶም እቶም ንክልተ ወገድ ወኪሎም ዝኸዱ ኢያሱን ካሌብን ብመሰላ ገይሮም ዘለላወይኒ ካብ ምድሪ ተስፋ ሒዞም ክመፁ ከለዉ እቶም 10 ግን እዚ መሬት እዚ ኣይከውኒ ናኡ ኣይንኸይድኒና ነቶም ዝነብርዎ ዝውሕጥ መሬት እዩ ንዓና ኣይኮነን ንግብፂ ኢና ንምለስ ኢሎም ነቲ ዝተለኣኽሉ ኣንጻልቲ ዝተለኣኽሉ ዕላማ ከይዶም ስለዚ ነቲ በረኸት ኣይረኸብዎን ምድሪ ተስፋ ኣተውን ኣብቲ ምድሪ በዳ ተሪፎም ስለዚ ናብ ምድሪ ተስፋ ክንሰጋገር ነዚ ዘሎ ሽግር ነዚ ኩሉ ዘሎ ፀገም ናብቲ ምድራዊ ምድሪ ተስፋ ናብቲ ሰማያዊ ምድሪ ተስፋ ክልተ ምድሪ ይጽበየና ዘሎ ክንሰጋገር ምእንቲ ሎሚ ኣብ ፍቅረይ ጽንዑ እዩ ናቱ ኩሉ ሰብ እንዳደለየ ከሎ ምስ ኣምላኽ ክነብር ኣብ ኣምላኽ ክነብር እንዳደለየ ከሎ ካብኡ ዘልቅቐና ሓይሊ ኣሎ ከምታ መጀመርያ ዝጠቐስናዮ ከይተፈለጠና ዘልቅቐና ንገሌና ፍርሒ ክኸውን ንኽእል ንገሌና ትዕቢት ክኸውን ንኽእል ንገሌና ስስዕቲ ክኸውን ንኽእል ንገሌና ቅንኢ ክኸውን ንኽእል ንገሌና ፍቅሪ ገንዘብ ክኸውን ንኽእል ንገሌና ፍቅሪ ስልጣን ክኸውን ንኽእል ስለዚ ኣብ ፍቅረይ ጽንዑ ይብለና ኣሎ ኣብ ፍቅሩ ክንጸንዕ እግዚአብሔር ጸጉኡ የብዝሓልና ጸጋ ጎይታናን መድሓኒናን ኢየሱስ ክርስቶስን ፍቅሪ ኣምላኽን ሕብረት መንፈስ ቅዱስን ኣብ ጽርሐ ጽዮን ኣብ ልዕሊ ቅዱሳን ኣቦታትና ሐዋርያት ከም ዝወረደ ሕጂ እውን ኣብ ልዕለይን ኣብ ልዕሊ ኩልኹምን ዕፅፍን ድርብን ኮይኑ ይረድ ስለ ቃላቱ እግዚአብሔር ዝተመስገነ ይኹን
ወመንፈስ ቅዱስ መንፈስ መድኃኔ ክርስቶስ መድኃኔ ክርስቶስ እስም ቅዱስ ስምካ ብንጹሕ ሕሊና ብንጹሕ ሕሊና ኣብ ዙርያ መቕደስካ ንርከባሎና ንርከባሎና ቤተልሔም ጥምቀት ዮርዳኖስ ጥምቀት ዮርዳኖስ ሃይማኖት ተዋህዶ ድሕነት ሥጋ ነፍስ ድሕነት ሥጋ ነፍስ ያኹሉ ዓለም መስዋዕቲ ድሕነትና መስዋዕቲ ድሕነትና ክርስቶስ ቃል አምላኽ በጊዕ ፋሲካና በጊዕ ፋሲካና ቶድዕዮ ክርስቶስ ፈጣሪ ክርስቶስ ፈጣሪ ምስጋና የዋጋ ብሰማይ ብምድሪ ብሰማይ ብምድሪ እምነትና ንምስና ባዕልኻ ርዳና ባዕልኻ ርዳና ተስፋ ምምላኽ ባርክ ጉባኤና ባርክ ጉባኤና ሕይወት ጸጋ ዘእምጸጋ ጸጋ ዘእምጸጋ አሜን ሃሌሉያ አልፋ ወኦሜጋ አልፋ ወኦሜጋ እግዚአብሔር ዓቢይ ግብሪ ገበረልና ገበረልና እግዚአብሔር ዓቢይ ግብሪ ገበረልና ገበረልና ንሕና እውን ተሓጒስና ንሕና እውን ተሓጒስና ተሓጒስና እግዚአብሔር ዓቢይ ግብሪ ገበረልና ገበረልና እግዚአብሔር ዓቢይ ግብሪ ገበረልና ገበረልና ንሕና እውን ተሓጒስና ንሕና እውን ተሓጒስና ተሓጒስና ንሕና እውን ተሓጒስና ንሕና እውን ተሓጒስና ተሓጒስና እግዚአብሔር ዓቢይ ግብሪ ገበረልና ገበረልና እግዚአብሔር ዓቢይ ግብሪ ገበረልና ገበረልና ንሕና እውን ተሓጒስና ንሕና እውን ተሓጒስና ተሓጒስና ንሕና እውን ተሓጒስና ንሕና እውን ተሓጒስና ተሓጒስና ኦ እግዚአብሔር ኃይለይ የፍቅረካ እየ እግዚአብሔር ሲጸግዐይ ዕርደይ መናገብየይ አምላኸይ ላሃድመሉ ጽግዐይ ቆንታይ ቀርኒ ምድሓነ ኦ እግዚአብሔር ኃይለይ የፍቅረካ እየ እግዚአብሔር ሲከውሐይ ዕርደይ መናገብየይ አምላኸይ ዳሃድመሉ ጸግዐይ ዋልታይ ቀርኒ ምድሓነይ ኦ እግዚአብሔር
ሓይለይ የፍቅርካየ እግዚአብሔር ሲከውሐይ ዕርደይ መናገርይ አምላኸይ ዛሃድመሉ ጸግዐይ ዋልታይ ቀርኒ ምድሓነይ ኦ እግዚአብሔር ሓይለይ የፍቅርካየ እግዚአብሔር ሲከውሐይ ዕርደይ መናገርይ አምላኸይ ዛሃድመሉ ጸግዐይ ዋልታይ ቀርኒ ምድሓነይ ወገዳሙኒ ገዳሙኒ አንትሙ ወገዳሙኒ ገዳሙኒ አንትሙ ለዓለም ብርሃኑ ለዓለም ብርሃኑ አንትሙ ለዓለም ብርሃኑ ለዓለም ብርሃኑ ለዓለም ብርሃኑ አንትሙ ለዓለም ብርሃኑ ወገዳሙኒ ገዳሙኒ አንትሙ ወገዳሙኒ ገዳሙኒ አንትሙ ለዓለም ብርሃኑ ለዓለም ብርሃኑ አንትሙ ለዓለም ብርሃኑ ለዓለም ብርሃኑ ለዓለም ብርሃኑ አንትሙ ለዓለም ብርሃኑ ወገዳሙኒ ገዳሙኒ አንትሙ ወገዳሙኒ ገዳሙኒ አንትሙ ለዓለም ብርሃኑ ለዓለም ብርሃኑ አንትሙ ለዓለም ብርሃኑ ለዓለም ብርሃኑ ለዓለም ብርሃኑ አንትሙ ለዓለም ብርሃኑ ነፍሰይ ናብ አምላክ አዳወየ ልዕል ናባኻ ከምር ማልገንሲኤ ኣብ ቅድሜኻ ተደፊኤ ኣምላኺኻሞ ከምልኸካ ንጉዚኻሞ የንግሰካ ነፍሰይ ናብ ኣምላኽ ኣዳወየ ልዕል ናባኻ ከምልቕማለይ ተንሲኤ ኣብ ቅድሜኻ ተደፊኤ ኣምላኺኻሞ ከምልኸካ ንጉሲኻሞ የንግሰካ ነፍሰይ ናብ ኣምላኽ ማዕቁባ ኣዳወየ ልዕል ናባኻ ከምልቕማለይ ተንሲኤ ቅድሜኻ ተደፊኤ ኣምላኺኻሞ ከምልኸካ ንጉሲኻሞ የንግሰካ ከመይ ሓዲርኩም ከመይ ቀኒኹም እግዚአብሔር አምላክና ዝተመስገነ ይኹን። እግዚአብሔር ሰናይ ፍቃዱ ኮይኑ ቶም በአካል ኣብ ቤቱ ድመፃና ከምኡውን ቶም ኣብ ርሑቕ ኣብ ተፈላለየ ቦታ ኮይና ነዚ
ስርዓተ ኣምልኾ ተኻፈልቲ ኮይና ዘርፈድና ኩልና ምስ መን ኢና ርፊድና ምስ እግዚኣብሔር ኢና ርፊድና ቤትና ቤተ ክርስቲያን እያ ንሕና ድማ ቤተ ክርስቲያን ኢና እሞ ኩሉ ዝበፅሐ ጸሎት ድማ እግዚኣብሔር ይቀበሎ እግዚኣብሔር ድማ ነዚ ዘሎ ሕማም ኣብ ዓለምና ኣርሒቑ ምሕረቱ ኣውሪዱ ኣብ ቤቱ ኩልና ብሓባር መፂና ንኣምልኾ እንእከበሉ ግዜ ድማ እግዚኣብሔር ይሕፅረልና እግዚኣብሔር መቸም እታ መዓልቲ ሕጅዋ ኣሎ ንሕና ግና ሳእክታ መዓልቲ እቲኣ እንታ ክንገብር ግባኣና ዓቕሊ ክንገብር ትዕግስቲ ክንገብር ንጸሎት ክንነቅሕ ቃሉ ኸነንብብ ጎደለ ተሎ ድማ ሃሰስ ኢልና እግዚኣብሔር ክምላኣልና ምስ እግዚኣብሔር ክንዛረብ ነዚ ግዜ ክንጥቀመሉ እግዚኣብሔር ይሓግዘና እግዚኣብሔር ዓብ ግብሪ ገበረልና ንሕና እውን ተሓጐስና ኢልና ክንዝምር ጸኒሕና እግዚኣብሔር ኣምላኽና ሰናይ ፍቓዱ ኮይኑ ኣድሓውና እዚ ዕለት እዚ ናብ ቅዱስ ቁርባን ስለ ዝቐረበ ዝዓበ ግብሪ እዚ ድማ እግዚኣብሔር እዩ ገርልና እሞ ክብሪ ንእግዚኣብሔር ኣምላኽ ይኹን ኣሜን ነዚ በዚ ሎመዓልቲ ክስግኡን ፍርዶምን ቀበለ ውና ድማ ንሓጢኣቱ መደምሰሲ መንግስተ ሰማይ ድማ መውረሲ ድማ ይግበረልካ ምክንያቱ ብሓደ ትንሳሕ ሓጥእሲ እግዚኣብሔር ድማ ኣብ ሰማይ ምስ መላእኽቲ እንታይ ይገብር ኢሉ ይሕጐስ ግደፍ ሰብ ናብ እግዚኣብሔር ክምለስ ከሎስ ንብረት ጠፊኡ ነሩ ተረኸብካዮ እውን ይሕጉሰካ እዩ እሞ እግዚኣብሔር ዓብ ግብሪ ገበረልና ንሕና እውን ተሓጐስና ከምኡውን እዚ ዕለት እዚ መዓልቲ ኣቦታት ወይ ድማ ፋዘርስ ደይ ኢሎም ድማ እዞም ዓዲ ይፅውዕዎ ኩልኹም ኣቦታት ኣብ ርሑቕን ኣብ ቀረባን ዘለኹም ኩልኹም ትካታተሉ ዘለኹም ኣብዘዝ ዘለኹሞ ድማ ብሽም ደብረ ሰላም ቤተ ክርስቲያን መድሃኒ ዓለም ርሑስ በዓል ኣቦታት ይግበረልኩም ኣሜን ናይ ጥዕና ናይ ሰላም ናይ ሓጎስ ናይ ረድኤት ናይ በረኸት መዓልቲ ይግበረልኩም ኣሜን መቸም ፍልይ ዝበለት መዓልቲ ክትከውን እምበር ኣብ ሓንቲ መዓልቲ ጥራሕ ኣይኮነን ኣብ ዓመት ዝኸብር ኩሉ መዓልቲ እዩ ክኸብር ዘለዎ ዕድሜኻ ምእንቲ ክነውሕሲ ኣቦኻን ኣዴኻን ኣኽብር ሓደ ሰብኣይሲ እንታይ ይገብር ነይሩ በዚ የማኑ ኣቡኡ በዚ ጸጋሙ ድማ ወዱ ኮፍ ኢሎም ንሱ ድማ ኣብ ማእኸል ኮይኑ ሓደ ኹላሶ ነቡኡ የኾልስ ሓደ ኹላሶ ድማ ንወዱ የኾልስ ኣንታ እንታ ኾንካ ንዓኻ ኸዘይትበልዕ ነቦይ ናይ ዝሓለፈ እየ ዝኸፍል ዘለኹ ንወደይ ድማ የቐምጥ እየ ዘለኹ የለቅሕ እየ ዘለኹ ኢሎም ምበሃል እሞ ምኽንያቱ ወላዲ ኣብ ቁልዕነት ይሕንግር እሱ ከብዲ ብጎደልኡ ከብዲ ደቁ ይነስእ እሱ ዝባኑ ብዕሩቁ ዝባን ደቁ ድማ ይኸድን እሞ ኣቦኻን ኣዴኻን ኣኽብር ዕድሜኻ ምእንቲ ክነውሕ እሞ ነቦና ነዴና እንተኽበርና ንመን ይትበረኸት ንዓና እዩ እትበረኸት ንእግዚኣብሔር ነኽብር እንድሕር ኮይና ነቶም ዝረኣናዮም ወለድና ድማ ነቶም ምሳና ዘለዉ
كنخبرهم يزقبأنا أمو حس بعل أبوتات يقبرلنا نعمتا بخالق كلنا تأكبنا كنخبر دما إزي أبيهر إزي زمان حجي نعمتا عم خمزنرو أبقى جزانا خوينا وعلنا يوعلنا نعللو يقبرلنا زلوت أجزي أبيهري تغير دما أجزي أبيهري مو أجزي أبيهر يغير لنا لكله أجزي أبيهر مسكانا يتحيكم وين حدا حونا ولد أماني السمو زحمم الله بصلاة ذكروا إلى من الله مو بصلاة كنذكرنا أنتي والمدهاني ألم ناي قدوس ميكائيل سنة صلاة قبر لي إلان قالي إلان قالي صلاة قبر لن إلان مئة قرشي يا بيهر ملأخو لإخو يحلهم سدرا بيت مدهاني ألم رمي زفتحو هذا سدرا 5 قرشي فموين 5 قرشي تقلالا 100 قرشي فموين أنتو قال مدهاني ألم رمي زفتحو 5 قرشي كم زعرفو يا بيهر ناي نفس عرفتي هابهم حزنا عندما يجي أبيهر ناي صنعت منفس يعدلكم آمين أنتو قال مدهاني ألم الشر مبصعة إلى دما هذا شحن اشتمئتن السان 4 هبالا يا بيهر أب عندور حفلكم فموين سمام تقصو زي دولي قبرت سناي تك مدهاني ألم أبوستات سنحة 100 قرشي فموين سمام تقصو زي دولي قبرت سناي تك مدهاني ألم أبوستا خمود سنحة 5 قرشي لكله እግዚአብሔር አምላኽና ኣብ ዓንደ ወርቁ ይጽሓፈልኩም ናይ ብሓቂ ዋላኳ በአካል እንተ ዘይመጻእኹም ቤተ ክርስቲያን ወፃእ ኣለዎ ቤተ ክርስቲያን ወርሓዊ ክፍሊት ኣለዎ ኢልኩም ኩልኹም ገለ በአካል መጺኹም ይብኩም ትኸዱ ገለ ድማ ብፖስታት ትሰዱ ገሌኹም ድማ ብኦንላይን ትኸፍሉ ዘለኹም እግዚአብሔር ኩሉ ዘለዓልኩሞ ይተካኣልኩም آمين ኣብ ዓንዲ ወርቁ ድማ ይጽሓፈልኩም ኩሉ እቲ ትሰድዎ ዘለኹም ይመጽእ ኣለሞ እግዚአብሔር ዝስደድ ዝወሃብ ኣይኽላእኹም آمين ኩሉ እግዚአብሔር ኣምላኽና ምስጋና ይጽሓዮ ሓውና ዶክተር ካብ መልእኽቲ ኣለዎ መስለኒ ድሕሪኡ ጸሎትና ሰላም ከሚቀኒኹም ልዑል እግዚአብሔር ዝተመስገነ ይኹን ሕፅር ዝበላ የንሎም መዓንቲ ዘለዋኒ ኣብ ኦንላይን ኣቦና እኳ ናይ ብካሽ ብቼክን ዝመፀና ኣቦ ቅሺ ከንብቦ ፀኒሖም እዮም ኦንላይን ከዓ ሰደድኩምልና ኣብ ዝሓለፈ ሰሙን ሓደ ሓውና ንፈንድሬዚንግ ኢሉ 50 ቅርሺ ከምኡውን ሓደ ሓውና ንዶኔሽን ኢሉ 25 ቅርሺ ሓንቲ ሓፍትና 25 ቅርሺ ሓደ ሓውና ብዕለት 14 ማለት እዩ 100 ቅርሺ ሓንቲ ሓፍትና ዕለት 14 ሰዓት ሞባይላ 25 ሓንቲ ሓደ ሓውና ብዕለት 14 ሕጂውን ሞባ 50 ቅርሺ ዘግደልኩሞ ኣምላኽ ይመላኣልኩም يقنلي مشتر حبريتا نخلنا أنا ثم في أونلاين تلاين كتاتل زلنا بزعبا بيت مرت سنبتنا يدقنا قدام جميرنا لنا حساب حجي كاب زمت زلو سمون دما ثم حساب شادشاي كفلي حساب شاو مناي كفلو زلو قدام مرأة باب زيادة حبريتا خزرقو حيا سنبت دما دحر بيت خريستيان كاب ساعات حادي كساب ساعات 3 زخيد مدب حيزنا لهم لنا بأونلاين غيرنا مالتي حج انت اي قبل دليل زلو زيادة نتم ولدي حيزكمهم خف كتبلو كتاتلو بقبو ساعات تحبرهم ين ثم እግዚአብሔር ያቦም ተማገልገልትና ቤት ምርሰንበት
ተሰዓቶም ሒዞም ዝነበረ ክላሶም ከም ዝነበረ ኣገይሮም ይቕፅልዎን ኣለዉ እሞ ኩልና ክንቅፅለን ኢና ክትተሓጋገዙና ቀዳም ናይ ንግሆ ካብ ሰዓት 10 ክሳብ ፋዱስ ዘሎ ግዜ ሰንበት ድማ ድሕሪ ኣገልግሎት ኣብ ቤተ ክርስቲያን ካብ ሰዓት 1 ጀሚርና ክሳብ ሰዓት 3 ክንቅፅል ኢና እሞ ስድራ ሓደራኹም ነቶም ቆልዑ ሒዝኩሞም ኮፍ ክትብሉ ብግቡእ ክከታተሉ ክትተሓጋገዝዎም መፅሕፍቲ እንድሕር ዘይብልኩም ኮይኑ ክንሰደልኩም ዋላ ብባዕልኻትኩም ትሕትሞ ክንበኩም እሞ እቲ መፅሓፍቲ ሒዝኩም ኮፍ ኢልኩም ክትከታተሉ ክትሕግዙና ሓደራ ክብለኩም ዘልየ እዚኣ መመሊስና ክንሕብራ ኢና ሓደራ ተሓጋገዙና እሞ እቶም ኣገልገልቲ እቶም ቆልዑ ከም ዝከታተሉ ክገብሮም ክትሕግዞም ሓደራ ብለኩም አድንኖ አርስትክሙ ቅድመ እግዚአብሔር አምላክነ በደገብሮ ካህን ከመ ይባርከነ አሜን ወጎይታ ህዝብኻ ድሕን ርስትኻ ወንባረኽ ክሳብ ንዘለኣለም ጓስዮምን ልዕላ ብሎምን ወጎይታ ህዝብኻ ድሕን ርስትኻ ወንባረኽ ክሳብ ንዘለኣለም ጓስዮምን ልዕላ ብሎምን ወጎይታ ህዝብኻ ድሕን ርስትኻ ወንባረኽ ክሳብ ንዘለኣለም ጓስዮምን ልዕላ ብሎምን ብክቡር ደም ሓደ ወድኻ ጎይታናን ኣምላኽናን መድሓኒትናን ኢየሱስ ክርስቶስ ዘጥረኻያን በጃ ዝኾንካያን ቤተ ክርስቲያንካ ነገስታትን መኳንንትን ካህናትን ምእመናንን ንቅዱስ ህዝብን ንፁህ ዘበንን መዕቆበቶን ፀዋዕካ ቤተ ክርስቲያን ክሓልዋ እዛ ቅዱስ ቤተ ክርስቲያን እዚኣ ዝመፃኹምን ዝተኣከብኩምን ዝቆምኩምን ዝጠለኹምን ቅዱስ ስጉእ ዝበላዕኹም ክቡር ደሙ ካሰተኹም ፍልጠትን ብዘይፍልጠትን ሓጢኣትን ተገበርኩም እንት ስጉእ ስጋ መለኮት ምንቲ ደሙ ደም ሕግን ስርዓትን ኢየሱስ ክርስቶስ ወዲ እግዚአብሔር ፃወት ወዲ ማርያም ድንግል ብድንግልና ሕልና ንፅሕቲ ብድንግልና ስጋ ሓትምቲ ዝሓለፈ ይመሓርኩም ዝመፅኻ ይሓልኹም ብኣፉን መንፈስ ቅዱስ ካብ ማእሰር ሓጢኣት ትፍታሕኩም እግዚኦ መሐረና ክርስቶስ ንበል 12 እግዚኦ መሐረና ክርስቶስ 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 ዝሓለፈ ይመሓርኩም ብዝመፅኻ ይሓልኹም ብኣፉን መንፈስ ቅዱስ ካብ ማእሰር ሓጢኣት ትፍታሕኩም መንተ እግዝእትነ ማርያም መሐረና ክርስቶስ ንበል 12 መንተ እግዝእትነ ማርያም መሐረና ክርስቶስ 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 أنت مريم محلنا كرسي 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 እግዚአብሔር ያሉ ምስለ ኩልክሙ ምስለ መንፈስከ አሜን። እግዚአብሔር ባሮቱ ይባርከና ይኹንና ኩሉ ኃይል ጸላይ መንፈስ ንደቂ ስልጣን ሃበና ምሕረት ዝመልአት በረኸት ቅድሲትካ ንዓኹና ንፅበለና ካብ ኩሉ ምግባር ኣርሕቐና ናብ ኩሉ ምግባር ሰናይ ኢካ ፀንብረና ቅዱስ ስጉኡን ክቡር ደሙን ዝሃበና ብርኽዩ ጸጋ ነሳይነ ወሕይወተ እግነ ባይለ መስቀሎ ለኢየሱስ ክርስቶስ ያከጊኦ ናኩት ነዚአነ ጸጋ መንፈስ ቅዱስ በሰላም ምፃና ናብ ቅዱስ ፈተኻ ብሰላም ዝግበርካ ጎይታ መታውናነና ቤትና ድማ ብሰላም ግበረና ዝበላዕናዮ ስጋኻ ሰተናዮ ደምካ ከም ቃልካ ምሳኻ ዘንብር ግበረልና ኦ ጎይታ በቲ ንስኻ ትፈቕዶ በቲ ንስኻ ንዓኻ ዘኽብር መንገዲ ኣፍ ደገ ቤተ ክርስቲያንካ ንምሕረት ክረሓዋልና ድማ ንልምነካ ኣለና ንሕና ድማ ብመንፈስ ክንመላለስ እግዚኣብሔር ኣምላኽና ኣባኻ ኣብ ግንዲ ወይኒ ፀኒዕና ክንነብር ኣብ ፍቕርኻ ክንነብር እሞ ከምቲ ዝበልካና ዝደለናዮ ዝለመናዮ ክኾነልና ምስ ተባዓልካ ዓድለና ናባኻ ዝጥምታ ይዕንቲ ንዓኻ ዝሰምዓ የእዛን ናይ መንፈስ ዓድለና ኣባኻ ፀኒዕና ክንነብር ሓይልኻ ሃበና
زلالم أملاح كلهم تنبارت كابزحون وحدون حبون قدن مبؤهم نسدد دما زي حلف مزقب كاصحف لهم ببرخت كامل أيهم እግዚአብሔር أملاخنا زحمم باريخا ولد أماميل حاريخا مو بعين محرتك إلكايد محرت زرق حلو حجون هي وأملاخي خامو بسم قيتانا أملاخنا مدحينا يسوع كريستوس تسقط العالم تمحار بلو وقيتا እቶም ኩሎም ዝሓመሙ ኣፈቐዱ ንዘለዉ ድማ ንስኻ ትፈልጦም ብሓንሳብ ክትበፅሖም ትኽእል ንዓኻ እስኻ ኢኻ እሞ ካይድ ምሕረት ዘርግሓሎም ብነብስን ብስጋን ዝተኣስሩ መቃውሒትን ሰለተን በቲኻ ሓራውፃ እዮም ዝሞቱ መንግስትኻ ውርሶም እግዚኣብሔር ኣምላኽና ነቶም ዝሓዘኑ መጠናዕ መንፈስካ ሰደደሎም ሃገርና ክልል ብግርማ ሕፅርት መንፈስ ቅዱስ በላ ዝሓለፈ መከራ ክሊልካ ብዓይኒ ምሕረትካ ጥምተና ካብ ኩናትን መከራን ህውከትን ኣድሕነና እግዚኣብሔር ኣምላኽና የዳውን ኣጋርና ዓመፅ ተሓዘልና ጎይታ ንኩሎም ብስናይ ስጋን ናይ ነብስን መራሕቲ ድማ ናባኻ ኣብ ኣምላኽና ኣብ ጎይታ ዘቕርቡና ብፅድቅን ብርትዕን ብሓቅን ብእምነትን ክንመላለስ ዝመርሕና ክትገብረልና ድማ ንልምነካ ኣለና ጎይታ እዛ ዘለና ሃገሩን ሰላምካ ረድኤትካ ነብርና ዓለም ብምልእታ ኢድካ ኢድ ምሕረት ዘርግሕ ፈውሰ መረትካ ዝሰደደልና እግዚኣብሔር ኣምላኽና ነብሳታ ግብርቲ ገዋይ ማዛማቲከ ولد جبريل جبر ميكائيل هايل سلاسي ولد تنسى دانيال بز أملاك إدانا مريم استيفانوس هايل سلاسي حمد برهان نفس كلهم سماعات إرترا جنة منكسر ما عرفنا نبلا ونزل سماعات أب سماعات نبر ربنا تمكاي قدس من خادم تام خادم دار سماي على ذكرنا لهم هبنا ننزل بدلنا بدلهم كم حدقنا لهم فابكو فؤاد حنا نمبر أفتنا يتونا من جسدين حيلين كبرين زانا وقيت يا مريم نقدس قريم لا سلامتا حلنا خدين قدخي እግዚአብሔር በሰላም ሰላም ለክልኹን ንስብረት የኺም ረሱም ሩኺ ወምልተጠጋቢያን ሰኺዩ ወፈሰት ደስ ይበልኪ ኃጢአትና ሐርገና ወደ ኢየሱስ ምሕረት ለምንና አሜን